ተመስገን በሎ እስከ ነዚ ዓቢ ኣምላኽ። ምሕረቱን ሳህሉን ካብ ህይወትና ዘይተፈለየ። እመስግነካ ኣለኹ እስከ ንበሎ፣ እባርኸካ ኣለኹ እስከ ንበሎ ኣሕዋተይ። ተመስገን በሎ እስከ። ንስሙ ዝእመና ፍረ ከናፍር ነቕርብ ተባሂሉ እዩ ኣሕዋተይ። ንተኣመን ቃላትና ኣውፂና ተመስገን ጎይታ ንበሎ። ሃሌሉያ። ተመስገን ኣቦ። ኣታ ዓቢ ኣምላኽ። እግዚኣብሔር ኣቦ ነመስግነካ ኣሎና፣ ንባርኸካ ኣለና በዚ ረፍዲ እዚ ጎይታ። ክብሪ ንህበካ ኣለና እግዚኣብሔር፣ ክብሪ ነምጽኣልካ ኣለና እግዚኣብሔር፣ ስለ ዝግብኣካ ጎይታ ነመስግነካ ኣለና። ኣነን ኣሕዋተይን ብሓደ ኮይና ተባረኽ ንብለካ ኣለና። ክብርን ኣምልኾን ዕቤትን ስግደትን ንዓኻ ንበይንኻ ይኹን ጎይታ። ኣቦ፣ ከም ቃልካ ስኻ ኣብ ማእኸልና ኢኻ እሞ ነመስግነካ ኣለና። ጎይታ፣ ስኻ ስጋ መወዳእታ ዓለም ኣይሓድገኩምኒ፣ ኣይጥንጥነኩምኒ ስለ ዝበልካና ተመስገን። ሃሌሉያ። ሬፔደልያና ራባሲ ራባጋንዴሌ ፓላዳና ማሱ። ሬፓላዳና ማሳያ ተመስገን። ስለ ሳህልኻ ተመስገን፣ ስለ ምሕረትካ ተመስገን፣ ስለ ኣባትነትካ ተመስገን፣ ስለ ፍቕርኻ ተመስገን እግዚኣብሔር። ሃሌሉያ፣ ተባረኽ እግዚኣብሔር። ምሕረትካ ጸይረናኒ ኣብዚ በጺሐ ኣለኹ፣ ተመስገን በሉ ኣሕዋተይ። ብሰላም ምእታወይ ምውፀይ ካባኻ እሞ ተመስገን እግዚኣብሔር። ክንደይ ኣለዉ እኮ ነዛ መዓልቲ እዚኣ ክርእይዋ እናደለዩ ክርእይዋ ዘይከኣሉ። ኣሕዋተይ፣ ስለ ኩሉ ነገር ኣመስግኑ ተጻሒፉ እዩ፣ ነመስግኖ። ስለ ዝግብኦ ነገራት ይምላእ ኣይምላእ፣ ሕቶታትና ይመለስ ኣይመለስ፣ እሱ ግን ክምለኽ ክውደስ ዓቢ እዩ። ንሱ ይግብኦ እዩ። ንሱ በይኑ ክምለኽ፣ ንሱ በይኑ ክምስገን ይግብኦ እዩ ኣሕዋተይ። ሃሌሉያ። ተመስገን ንበሎ ስለዛ መዓልቲ እዚኣ። ሃሌሉያ። ሬፓዳዲያናና ማሶ ፔደዲያና ላባጋንዳ። ተመስገን ጎይታ። ኣቦ፣ ስለ ምድሓነይ የመስግነካ ኣለኹ። ሃሌሉያ። ስለ ወድኻ ኢየሱስ ክርስቶስ ኣመስግነካ ኣለኹ ንበሎ ኣሕዋተይ። ሬፓዳዲያናና ማሴ ካላባጋንደ ሬፓዳዲያናና ማሳያ ላባጋንደ ሬፓዳዲያናና ማሶ። ራፓደዲያና ላባሲ ያላባጋንደ ሌፓዳዲያና ላባሲ ያላባጋንደ ሌፖዶ። ተመስገን ጎይታ፣ ተመስገን ጎይታ፣ ተመስገን ጎይታ፣ ተመስገን ጎይታ። ላባዳዲያና ላባሲ ያላባጋንደ። እስኻ ብቑዕ ኢኻ እግዚኣብሔር። ኣምልኾ ክትወስድ እስኻ ብቑዕ ኢኻ እግዚኣብሔር። ስግደት ክትወስድ እስኻ ብቑዕ ኢኻ እግዚኣብሔር። ጎይታ፣ ኣነ መን እየ? ቤተይ ከ እንታይ እያ? ክሳዕ ክንድዚ ዝዘከርካያ ጎይታ። ምሕረትካ ግን እግዚኣብሔር ሰብ ገይሩኒ። ምሕረትካ ግን ካብ ሓመድ ኣልዒሉኒ ጎይታ። ሃሌሉያ። ምሕረትካ ግን ብህይወት የመላልሰኒ ኣሎ ጎይታ። ተባረኽ። ተመስገን ጎይታ። ስለ ዝግብኣካ ተመስገን። ኣሻሕ ግዜ ኣሻሕ፣ ኣእላፍ ግዜ ኣእላፍ፣ ቅዱስ፣ ቅዱስ፣ ቅዱስ ዝነበረን ዘሎን ዝመጽእን እንዳበሉ ፍግም ኢሎም ኣብ ቅድሚኻ ዝሰግዱ እግዚኣብሔር፣ ኣነ እውን ይሰግደልካ ኣለኹ በዚ ንጎ እዚ። ኣነ እውን ይሰግደልካ ኣለኹ ጎይታ። እስኻ ቅዱስ ኢኻ እግዚኣብሔር። ኣብ ዘይቅረብ ብርሃን ትነብር እግዚኣብሔር። ሃሌሉያ። ሰይ። ሰይ። ሃሌሉያ። ተመስገን፣ ተመስገን፣ ተባረክ፣ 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 ልዕል በል፣ ልዕል በል፣ ልዕል በል። ልደት እዩ ናትካ፣ ግና ልበይ ፈትዩ ዘንቀዶ፣ ማለተይ ኮይኑ የዕርጎ፣ ምላሽ ፍቕሪ ከም ጥዑም ሽቶ፣ ዝፋንካ ይእቶ፣ ዝፋንካ ይእቶ፣ ዝፋንካ ይእቶ፣ ዝፋንካ ይእቶ፣ ዝፋንካ ይምላእ፣ ዝፋንካ ይምላእ፣ ይምላእ። ተመስገን፣ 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 ተባረኽ፣ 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 ልዕል በል፣ ልዕል በል። ኣብዚ ጉባኤና ልዕል በል ጎይታ። ልዕል በል። ሃሌሉያ። እባርኸካ ኣንታ ፍትወይ፣ የመስግነካ ፍታ ፍትወይ፣ የመስግነካ ኣንታ ፍትወይ፣ የባርኸካ ፍትው የሱሰይ፣ የመስግነካ ፍትው የሱሰይ፣ የመስግነካ። ኣሜን። ኣንታ የሱሰይ፣ የመስግነካ ፍትው የሱሰይ፣ የመስግነካ ፍትው የሱሰይ፣ የመስግነካ። ሃሌሉያ። እባርኸካ ኣንታ የሱሰይ፣ እባርኸካ። ምስጋናይ ሒደት እዩ ምስቲ ናትካ፣ ግና ልበይ ፈትዩ ዘንቀዶ ማለተይ ኮይኑ የቕርቦ ምላሽ ፍቕሪ ከም ጥዑም ሽቶ። መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ። ተመስገን፣ ተመስገን፣ ተመስገን። ልዕል በል፣ ልዕል በል። ሃሌሉያ። ፍትው የሱሰይ እባርኸካ፣ ፍትው የሱሰይ እባርኸካ። ኣንታ የሱሰይ እመስግነካ፣ ኣንታ የሱሰይ እመስግነካ። ኣመስግንዎ እስከ። ሃሌሉያ። ኣብ ቅድሚ ገጹ ሃሌሉያ። ንምልኣዮ እስከ ምስጋና። ሃሌሉያ። ይግብኦ ስለ ዝኾነ። ሃሌሉያ። ዘለኩም መስዋዕቲ ኣቕርብሉ። ሃሌሉያ። ሪፓዳዳና መስዋዕትኹም ኣፍስሱ ኣሕዋተይ፣ መስዋዕትኹም ሰውእዎ። ዕልልታ ድዩ ኣምልኾ ድዩ ዘለኩም ምስጋና ኣፍስስሉ። ሃሌሉያ። ይግብኦ እዩ። ሃሌሉያ። ይግብኦ ስለ ዝኾነ። ሬፓዳዳና ማስያላ ማጋንዴሌ ፓዳዳና ማሶ። ስወካ። ሃሌሉያ። ተመስገን። ምስጋና ኣምጽኡ፣ ኣምጽእሉ። ምስጋና ኣምጽእሉ። መስዋዕቲ ምስጋና ዝስዋኣለይ እሱ የኽብረኒ ኢልዎ ጎይታ። እቲ ዝስዋኣሉ ምስጋና ንሱ የኽብሮ እዩ። ሃሌሉያ። ንሰዋኣሉ እስከ ኣሕዋተይ። ፈትወካ እየ፣ የፍቅረካ እየ የሱሰይ እስከ ንበሎ። ዘለኩም ኣምጽእሉ ኣብ ቅድሚኡ። ሃሌሉያ። ይግብኦ እዩ እሱ። ካብ ዘሎ ነገደትን ዓሌታትን ብደሙ። ሃሌሉያ። ሃሌሉያ። ሪፓራዳናማሳ። ሪቦሎሎሎሎሎሎሎዳዳባጋንዳ። ንእግዚኣብሔር ኣቦ መንግስትን ካህናትን ዝገበረና ኢየሱስ ካብ ዘሎ ነገደትን ዓሌታትን ተሓሪዱ ገንሸል ደሙ ኣፍሲሱ ዝዓደገና። ሃሌሉያ። ብኽቡር ደም የሱስ ክርስቶስ ዝዓደገና ኢየሱስ ይግብኦ እዩ እሱ። ንእግዚኣብሔር ኣቦ ዘስመረ ኢየሱስ ይግብኦ እዩ ምስጋና ክወስድ። ሃሌሉያ። ሬፓዳዲያናናማሳ። ንእግዚኣብሔር ኣቦስ መንግስትን ካህናትን ክንኮኖ ዝገበረና ኢየሱስ ይግብኦ እዩ ኣሕዋተይ። ይግብኦ ስለ ዝኾነ ሰውእሉ። ሃሌሉያ። ኣመስግንዎ ኣሕዋተይ። እዚ እኳ ክውሕዶ ኣሕዋተይ፣ እዚ እኳ ክውሕዶ። ሃሌሉያ። ራፓዳዳናናማሲ። ተመስገን እግዚኣብሔር። ምስጢር ብህይወት ደው ምባለይ ንስኻ ኢኻ ኢየሱስ። ምስጢር ብህይወት ምንባረይ ንስኻ ኢኻ ኢየሱስ ንበሎ ኣሕዋተይ። ራፓዳዳዳባጋንደሌ ፓዳዳናናማሲ ያላባጋንደሌ ፓዳዳዳዳ። ሪፓዳዳናናማሲ። ተባረኽ። ካብ ጥቕጥቕ ጸልማት ኣውፂኡ ናብ ዘደንቕ ብርሃን ዘእተወና ኢየሱስ፣ ሳላ ደሙ ኢና ኣሕዋተይ ብህይወት ደው ኢልና ዘለና። ሎማዓንቲ ናይ ኢየሱስ ክርስቶስ ደም ምኽፋል እዩ ብህይወት ደው ኣቢልና። ተመስገን እኳ ክውሕዶ ንኢየሱስ። ቃላተይ ኣይገልጸካን እዩ እስከ ንበሎ። ቃላተይ ይውሕደካ እዩ ኢየሱስ። ሃሌሉያ። ተመስገን። ልዕሊ ቃላተይ ኢኻ እግዚኣብሔር። ልዕሊ ቃላተይ ኢኻ ጎይታ። ቃላተይ ይውሕደካ እዩ እግዚኣብሔር። ሃሌሉያ። ሬፓዳዲያናዳማሲ። ዕልልልል ጎይታ ተመስገን። ጎይታ ተባረኽ። ጎይታ ተመስገን፣ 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 ተመስገን። እሰይ። ሰይ፣ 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 ሰይ። ንሕና መን ኢና ኣሕዋተይ? እቶም ቅዱሳን መላእኽቲ እኮ ኣሕዋተይ፣ በቃ ከየቋረጹ እኮ እዮም። ቅዱስ ኢኻ ንስኻ፣ ዝነበርካን ዘለኻ እናበሉ እኮ እዮም ለይቲ መዓልትን ከይደኸሙ ዝሰግዱሉ። ሃሌሉያ። ራፓዲያዳናናማሰይ። ኣምልኾ ይውሕደካ ኢየሱስ፣ ምስጋና ይውሕደካ ኢየሱስ። ሪፓዳዲያናናማስያ ላባጋንዴሌ ፓዳዲያናናማስያ ላባጋንዴሌ ፖሎዲያናናማሱ። ሪፓዳዲያናናማሳካያ ላባጋንዴሌ ፖሎዲያናናማሱ። ሃሌሉያ፣ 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 ሃሌሉያ። ኢየሱስ ክርስቶስ ጎይታ እዩ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ንሱ ህያው እዩ ኣሕዋተይ። ንሱ ሓቀኛ ኣምላኽ እዩ። እስኪ ሓደ ጥቕሲ ድማ ካብ መጽሓፍ ቅዱስ ከንብብ እየ፣ ብኡ መሰረት ክንጽሊ ኢና። ኣብ መጽሓፍ ራእይ፣ ኣብ ራእይስ እንታይ ይብል? ኣብ ምዕራፍ 2 ካብ 1 ጀሚረ። ናብ መልኣኽ ማሕበር ኤፌሶን ጽሓፍ። እቲ ኣብ የማናይ ኢዱ ሸውዓተ ከዋኽብቲ ዝሓዘ፣ ኣብ ማእከል እተን ሸውዓተ ቀወምቲ ቀንዴል ወርቂ እውን ዝመላለስ ከምዚ ይብል ኣሎ፣ ግብርኻን ጻዕርኻን ትዕግስትኻን ነቶም እኩያት ሰባት ክትጾሮም ከም ዘይከኣልካ፣ ነቶም ሃዋርያት ኢና ዝብሉ እሞ ዘይኮኑ፣ ተዓዚብካዮምስ ሓሰውቲ ኮይኖም ከም ዝረኸብካዮም እፈልጥ ኣለኹ። ትዕግስቲ ኸኣ ኣሎካ፣ ስለ ስመይ ኢልካ እውን ተጻወርካ፣ ኣይሰልከኻን። ግናኸ ነታ ቀዳመይቲ ፍቕርኻ ሓዲግካያ ኢኻ እሞ እዚ ረኺበልካ ኣለኹ። እምበኣርሲ ካበይ ከም ዝወደቕካ ዘክር እሞ ተነሳሕ፣ ነቲ ቀዳማይ ግብሪ እውን ግበሮ። እንተዘይኮይኑስ ክመጸካ፣ እንተዘይተነሳሕካ እውን ነቲ ቀዋሚ ቀንዴልካ ካብ ስፍርኡ ከዝብሎ እየ ኢልዎ። ሃሌሉያ። ሕጂ ካብዚኣ ክንጽልያ ደልየ ዘለኹ፣ ግናኸ ነታ ቀዳመይቲ ፍቕርኻ ሓዲግካያ ኢኻ እሞ እዚ ረኺበልካ ኣለኹ። ሃሌሉያ ኣሕዋተይ። እስከ ሎማዓንቲ ህይወትና ምስዚ ቃል ክነሰማምዖ ኢና። ቀዳመይቲ ፍቕርኻ ሓዲግካያ ኢኻ እሞ እዚ ረኺበልካ ኣለኹ ኢሉ። እንታይ ኢልዎ? ብዙሕ ኣለካ ኢልዎ። ትዕግስቲ ኣሎካ፣ እውን ተጻወርካ ኣይሰልከኻን፣ ግናኸ ነታ ቀዳመይቲ ፍቕርኻ ሓዲግካያ ኢኻ እሞ እዚ ረኺበልካ ኣለኹ። ሃሌሉያ። ቀዳመይቲ ፍቕርና ኣሕዋተይ፣ ቀዳመይቲ ፍቕርና እታ ንጎይታ የሱስ ከም ግሊ መድሓኒና ዝተቐበልና ዝነበረና ፍቕሪ፣ ንጎይታ ዝነበረና ጽምኣት፣ ንጎይታ ዝነበረና ለውሃት፣ እሙንነት። ሎማዓንቲ ቸክ ንግበሮ ኣሕዋተይ እስከ፣ ሎማዓንቲ እስከ ቸክ ንግበሮ ኣሕዋተይ ንሱ። ሃሌሉያ። እግዚኣብሔር ልዕሊ ማንም ፍቕርና እዩ ዘገድሶ። ንጎይታ ዘሎና ፍቕሪ፣ ንዕኡ ዘሎና እሙንነት፣ ንዕኡ ዘሎና ተወፋይነት። ሃሌሉያ። ንዑ እስከ ሎማዓንቲ ቸክ ንግበሮ ኣሕዋተይ። ናብ ድሕሪት ተመሊስና እስከ ንዑ ንዘክሮ። ከመይ ኢልና ኣለና ሕጂ ኸ? ከመይ ኢልና ኣለና ኣሕዋተይ ኣብ ቅድሚ ኣምላኽ? ሃሌሉያ። ቀዳመይቲ ፍቕርኻ ሓዲግካያ ኢኻ እሞ እዚ ረኺበልካ ኣለኹ ኢልዎ ንማሕበር ኤፌሶን። ኣነ ኸ ሎሚ ከመይ ኣለኹ? ረርእስና ንፈትሽ ብሩኻት፣ ረርእስና ንፈትሽ። ኣነ ከመይ ኢለ ኣለኹ ኣብዚ ግዜ እዚ? ንጎይታ ዘሎኒ ፍቕሪ፣ ንጎይታ ዘሎኒ እሙንነት፣ ንጎይታ ዘሎኒ ቀዳምነት ከመይ እዩ ዘሎ ኣብ ህይወትና? ሃሌሉያ። ሬ ፓዳዲያና ናማሶይ ካላባጋንዳ። ሪማ ለሌ ባዳዲያና። ቀዳመይቲ ፍቕርና፣ ቀዳመይቲ ፍቕርና። ኣሕዋተይ፣ ዝነበረና ንጎይታ ፍቕሪ ንዘክሮ እሞ ኣሕዋተይ፣ እስከ ሎማዓንቲ ብልብና መገድና ንሕሰብ እሞ ናብ ኣምላኽ ንመለስ። ብልብኹም መገድኹም ሕሰቡ። ዎ ያዕቆብ፣ ዎ እስራኤል፣ ተተመለስካስ ናባይ ደኣ ተመለስ ኢልዎ ቃል ኣምላኽ። ስለዚ ሎማዓንቲ ልብና ኣብ ቅድሚ እግዚኣብሔር ነንጽሕ። ዝነበረና ቅንኣት፣ ዝነበረና ፍቕሪ፣ ዝነበረና ቀዳምነት ንጎይታ ንህቦ ዘለና ዝነበርና፣ ጎይታ ጎይታ ዘብል ዝነበርና፣ ሕጂ ኸ እንታይ ሒዝና ኣሕዋተይ? እንታይ እዩ ንጎይታ ተኪእዎ ዘሎ ኣብ ልብና? እንታይ እዩ ተኪእዎ ዘሎ ናይ ፍቕሪ የሱስ እንታይ ተኪእዎ ኣሎ? ሎማዓንቲ ቸክ ንግበሮ እሞ ንጎይታ ቀዳማይ ገብረካ ኣለኹ ንበሎ እስከ። ንጎይታ ቀዳማይ ዝገብሮ ሎማዓንቲ ካብ ልብና ነውፅኣዮ። ንጎይታ ዝተክኦ፣ ንፍቕሪ ኣምላኽ ዝተክኦ ካብ ልብና እስከ ነውፅኣዮ ኣሕዋተይ። ቀዳማይ ናይ ህይወተይ ኢኻ ገብረካ ኣለኹ ንበሎ። ንስኻ ህይወተይ ኢኻ ጎይታ። ቀዳማይ ናይ ህይወተይ ይገብረካ ኣለኹ የሱስ። ንስኻ ኣምላኸይን ኢኻ፣ ጎይታይን ኣምላኸይን መድሓኒየይን ኢኻ። ሃሌሉያ። ሰይ ሪ ፓዳዲያናና ማሳላ ባጋንዴሌ ፓዳዲያናና ማሱ። ነተን ብዙሕ ጸበባ ተዓጊስኩም ምድሓን ተቐበልኩምለን መዓልታት ዘክርወን ኢሉ ቃል እግዚኣብሔር። ብብዙሕ ጸበባ፣ ብብዙሕ ጸበባ ተዓጊስና ንጎይታ ዝረኸብናሉ መዓልታት፣ ብብዙሕ ዋጋ ከፊልና ንጎይታ ዝጎየናሉ መዓልታት ንዘክረን ኣሕዋተይ። ሃሌሉያ። ሕጂ ኸ፣ ሕጂ ኸ እንታይ ሒዙካ? እንታይ ሒዙኒ ሕጂ ኸ? እንታይ ሒዙኪ ሕጂ ኸ? ሃሌሉያ። እንታይ እዩ ሓልዮት? ሓልዮት ድዩ ኣሕዋተይ? ሪፓዳዲያናና ማሳ። ንጎይታ ኣብ ልብና እንግሰካ ኣለኹ ሎማዓንቲ። ሪፓዳዳ፣ ንስኻ ቀዳማይ ይገብረካ ኣለኹ ጎይታ። ናይ ህይወተይ ጎይታ ኢኻ የሱስ። ቀዳማይ ይገብረካ ኣለኹ ጎይታ። ናይ ህይወተይ ጎይታ ኢኻ። ናይ ህይወተይ ንጉስ ኢኻ የሱስ። ሎማዓንቲ ርእስና ንፈትሽ፣ ርእስና ንፈትሽ ኣሕዋተይ። ንጎይታ ዝተክኦ ነገር ተሎ ሎማዓንቲ ነውፅኣዮ፣ ነውፅኣዮ። ንሓልን ኣሕዋተይ፣ ንሓልን። ሃሌሉያ። ሬፓራዲያና ራባስቲያ ራባጋንዴሌ ፓራዲያና ናማሳ። ንጎይታ ዝትክእ ነገር ሎማዓንቲ ካብ ልብና ንእለዮ፣ ካብ ልብና ናውፅኣዮ፣ ካብ ኣተሓሳስባና ንእለዮ ኣሕዋተይ። ሓልዮት ሓዳር ድዩ? እንታይ ፍትወት ዝዓለም ድዩ? ንጎይታ ዝትክእ ዝደሊ ነገር ኩሉ ብሽም የሱስ ካብ ልብና ይውፃእ። ሬፓራዲያና ራባስቲያ ራባጋንዴሌ ፓራዲያና ናማሳ። ነተን ብዙሕ ጸበባ ተዓጊስኩም ምድሓን ተቐበልኩምለን መዓልታት ዘክርወን ኢሉ። ንጎይታ ክንቅበል ከለና ዝነበረና ዝተሰደድናዮ ምስዳድ ብፍቕሪ ጎይታ ዋጋ ዘኽፈለና መዓልታት ንዘክረን ኣሕዋተይ። ንጉስ ከይሰትስ ብልቡ ሓሊኑ። ሎማዓንቲ እስከ ሓሊንና ንውፃእ። ንጎይታ ቀዳማይ ክገብረካ ኢልና እስከ ሓሊንና ንውፃእ ኣሕዋተይ። ሎማዓንቲ ኣብዚ ናይ እግዚኣብሔር መንፈስ ኮይና እስከ ንሓልን። ቀዳማይ ክገብረካ እየ፣ ቀዳማይ ናይ ህይወተይ ክገብረካ እየ። ሎማዓንቲ ናትና ፎካስ ዝሰርቕ እንታይ እዩ? ኣቴንሽን ናትና ዝሰርቕ እንታይ እዩ ኣሕዋተይ? ደቅና ድዮም? ስድራ ቤትና ድዮም? ንስኻ ግን፣ ንስኻ ህይወተይ ኢኻ ጎይታ። ህይወተይ ይህበካ ኣለኹ። ኣቴንሽን ክህበካ እየ ጎይታ። ፎካሰይ ገብረካ ኣለኹ ካብ ድሕሪ ሕጂ ንበሎ። ጎይታ ቀዳማይ ገብረካ ኣለኹ እግዚኣብሔር። ንመለስ ከ ናብ ጎይታ። ምሕረት ግበረለይ ጎይታ ንበሎ። ምሕረት ግበረለይ ጎይታ እስከ ንበሎ ጎይታ። ቀዳማይ ብዘይ ምግባረይ ምሕረት ግበረለይ ጎይታ። ከም ዝግብኣኒ ብዘይ ምዃነይ ምሕረት ግበረለይ ጎይታ። ይንሳሕ ኣለኹ ጎይታ ንበሎ። ብንስሓ ንቕረብ ኣብ ቅድሚኡ። ህይወትና ፈቲሽና ኣሕዋተይ ኣብ ቅድሚኡ ብንስሓ ንቕረብ። ንመለስ። ሃሌሉያ። ቀዳማይ ገብረካ ኣለኹ ጎይታ። ኣሕዋተይ ሎሚ ዘለናዮ መንፈሳዊ ምንቅስቓስ ኣየተዓሻሽወና። ስብከትና ኣየተዓሻሽወና። መዝሙራትና ኣይተዓሻሽወና። ኣገልግሎትና ኣይተዓሻሽወና። ንጎይታ ዘለና ፍቕሪ ግን ቸክ ንግበሮ። ንጎይታ ዘለና ቀዳምነት ግን ቸክ ንግበሮ ኣሕዋተይ። ንጎይታ ዘለና ለውሃት ቸክ ንግበሮ ኣሕዋተይ። እሞ ንመለስ ናብ ጎይታ። ኣቦ ምሕረት ግበረለይ እግዚኣብሔር፣ ምሕረት ግበረለይ ጎይታ። ኣቦ ምሕረት ግበረል እግዚኣብሔር፣ ምሕረት ግበረልና እግዚኣብሔር። ንዓኻ ብዘይ ምቕዳምና ምሕረት ግበር ጎይታ። ምሕረትካ እግዚኣብሔር፣ እታ ቀዳመይቲ ፍቕርኻ ሓዲግካያ ከምኡ ዝረኺበልካ ኣለኹ ይብለና ኣሎ ጎይታ። ሎማዓንቲ ቀዳመይቲ ፍቕርና ንፈልጣ ኢና። ጎይታ፣ ጎይታ፣ ጎይታ ክንብል ንውዕል ዝነበርና ኣሕዋት። ሃሌሉያ። ሎማዓንቲ ምለስ ኣለኹ ናባኻ ጎይታ ንበሎ። ሃሌሉያ። ፍቕርና ቸክ ንግበሮ። ሃሌሉያ። እግዚኣብሔር ኣይጥበርን ኣሕዋተይ። እግዚኣብሔር ልብን ኮላሊትን ዝምርምር እዩ። ንልብና እሱ ይፈልጦ እዩ። ድሌታትና ንሱ ይፈልጦ እዩ። ሎሚ ንብህጎ ዘለና ነገር እሱ ይፈልጦ እዩ። እንታይ እዩ? ክትህብትም፣ ገዛ ክትገዝእ፣ ማኪናታት ክትገዝእ ድዩ? እንታይ እዩ? ኣብ ዓድኻ ገዛ ክተስርሕ ድዩ? እሱ ድዩ ዘሎ ባህግኻ? ሎማዓንቲ ጎይታ ቀዳማይ ግበረኒ ይብለካ ኣሎ። ቀዳማይ ግበረኒ። ካብ ፍቕሪ ወዲቕካ ኢኻ፣ እታ ቀዳመይቲ ፍቕርኻ ሓዲግካያ ኢኻ ብለና ኣሎ ጎይታ ኣሕዋተይ። እታ ቀዳመይቲ ፍቕርኻ ሓዲግካያ ኢኻ እሞ እዚ ረኺበልካ ኣለኹ። ንጎይታ ዝናፍቕ ልቢ ኣለና ዶ ሎሚ? ጎይታ፣ ጎይታ ዝብል ልቢ ዶ ኣለና? ንጎይታ ዝኸውን ቀዳማይ ግዜ ዶ ኣለና ኣሕዋተይ? ቀዳማይ ግዜና ንጎይታ ዶ ንህቦ ኢና? ኣይትታለሉ ኣሕዋተይ። የፍቅረካ እየ ንብል ንኾን ብኸናፍርና፣ ግናኸ ኣብ ግብርና ይረአ እዩ። ኣብ ንገብሮ ኣክቲቪቲ ይረአ እዩ ንጎይታ ዘለና ቀዳምነት። ብንገብሮ ነገር ጎይታ ይዕዘበና እዩ ኣሕዋተይ፣ ኣይትታለሉ። እግዚኣብሔር ፈቃር ስለ ዝኾነ እዩ ብምሕረት ዘመላልሰና ዘሎ። ኣይንታለል ኣሕዋተይ፣ ኣይንታለል። እሱ ምሕረተኛ እዩ፣ ንሱ ኣይልወጥን እዩ። ስቕ ኢሉ ስለ ዝረኣየና ኣይንልመዶ ንእግዚኣብሔር፣ ኣይንልመዶ። እግዚኣብሔር ኣይልመድን እዩ። ሃሌሉያ። ንእግዚኣብሔር ዘለና ፍቕሪ፣ ንኣሕዋትና ዘለና ፍቕሪ ኣሕዋተይ፣ ሎማዓንቲ መገድና ንተዓዘብ ንመርምር ሞ ናብ እግዚኣብሔር ንመለስ ኢሉ። መገድና ንተዓዘብ ንመርምር ሞ ናብ እግዚኣብሔር ንመለስ። ሎማዓንቲ ብምውሳን ንውፃእ እስከ። ቀዳማይ ክገብረካ ኢየሱስ፣ ዝተረፈ ይትረፍ፣ ነገራተይ ይትረፍ። ጎይታ፣ ሃሌሉያ፣ ሃሌሉያ፣ ሃሌሉያ። ተነስሑ። ሬፓራሊያናና ተመለሱ ናብ ኣምላኽ። ቀዳማይ ይገብረካ ኣሎ። ልብና ከይተሸራረፈ ኣብዚ መወዳእታ ዘመን ገጹ ክንደሊ ልብና ከይሸራረፍ ኣሕዋተይ፣ ጎይታ የጠንቅቐና ኣሎ። ጎይታ ይዛረበና ኣሎ ብቓሉ። ቀዳማይ ኢኻ ጎይታ ንበሎ ኣሕዋተይ። ቀዳምነት ዘለና ንጎይታ ድማ ንቓሉ ዘለና ኣኽብሮት እዩ። ንቓሉ ዘለና ምእዛዝ እዩ ዘርኢ። ንቓሉ ንእዘዞ ዶ? ከምቲ ቃል ኣምላኽ ዝብለና ንመላለስ ዶ ኣለና? ንኣሕዋትና ነፍቅር ዶ ኣለና ኣሕዋተይ? ንሱ እዩ ኣዚዝና። ተፍቅሩኒ እንድሕር ደኣ ኮይንኩምሲ ትእዛዛተይ ሓልዉ ኢሉ። እተን ትእዛዛቱ ድማ ንእግዚኣብሔር ኣምላኽካ ብምሉእ ልብኻ፣ ብኹሉ ሓሳብካ፣ ብኹሉ ሓይልኻ፣ ብኹሉ ኣእምሮኻ ክተፍቅሮ። እታ ካልኣይቲ ትእዛዝ ድማ ንብጻይካ ከም ሓውኻ ክተፍቅሮ። እዚኣ ንእግዚኣብሔር ዘለና ፍቕሪ መግለጺ። ሎማዓንቲ ካብ ፍቕሪ ወዲቕና እንድሕር ደኣ ኮይና ተመለስ ሓወይ፣ ተመለሰ ሓፍተይ። ይምለስ ኣለኹ ጎይታ። ኣቦ ምሕረት ግበረለይ እግዚኣብሔር። ራፓዲያራራባሲያላባጋንዴሌ ፖሮዲያናናማሳካላባጋንዴ ራፓዲያራራባጋንዴሌ ፖሮዲያራራባጋንዳ ሪፓራ። እግዚኣብሔር ፍቕርና የገድሶ እዩ። ኣገልግሎትና ኣይኮነን፣ መስዋእትታትና ኣይኮነን። እግዚኣብሔር ልብና የገድሶ እዩ። ንእግዚኣብሔር ንዕኡ ዘለና ቀዳምነት፣ ንዕኡ ዘለና ፍቕሪ የገድሶ እዩ። ኣይንታለል ኣሕዋተይ፣ ኣይንጠበር። ሎማዓንቲ ብንገብሮ ዘበለ ምንቅስቓስ፣ መንፈሳዊ ምንቅስቓስ ኣይንታለል። ኣብ ፍቕሪ ክንጸንዕ ኣለና ኣሕዋተይ፣ ኣብ ፍቕሪ ክንጸንዕ ጎይታ ደልየና ኣሎ። ሃሌሉያ። ዳንኤል ድማ በቲ ብልዒ ንጉስ፣ በቲ ዝሰትዮ ወይንን ከይረክስ ብልቡ ሓለነ፣ ሓሊኑ ዳንኤል። ሃሌሉያ። ሎማዓንቲ እስከ ንሓልን። ቀዳማይ ገብረካ ኣለኹ ጎይታ ንበሉ። ቀዳማይ ገብረካ ኣለኹ ኣብ ህይወተይ፣ ኣብ ሓዳረይ ቀዳማይ ገብረካ ኣለኹ፣ ኣብ ኣገልግሎተይ ቀዳማይ ገብረካ ኣለኹ። ዘገልግሎ ዘበለ ካብ ፍቕሪ ተበጊሰ እየ ከገልግለካ። መስዋእቲ ከቕርበልካ ካብ ፍቕሪ ተበጊሰ እየ ጎይታ። ደስ ኢሉኒ፣ ባህ ኢሉኒ ጎይታ። ኣቦ፣ ንሓቂ ኣብ ውሽጢ ኢኻ ትደልያ ጎይታ። ኣቦ። ተመስገን ጎይታ። ምሕረትካ እግዚኣብሔር፣ ምሕረትካ እግዚኣብሔር። ኣቦ፣ ኣቦ፣ ካብ ፍቕሪ ወፃኢ ዝግበር ኩሉ ሓጢኣት እዩ፣ ሓጢኣት እዩ፣ ሓጢኣት እዩ። ንስለ ምዝማር፣ ንስለ ምስባኽ፣ ንስለ ምግልጋል ዘይኮነስ ካብ ፍቕሪ ተበጊስና በቃ ኣብ ፍቕሪ ምህላውና ነብስና ቸክ ንግበሮ ኣሕዋተይ። ኩሉ መዓልቲ፣ ኩሉ መዓልቲ ኣብ ፍቕሪ ኣለኹ ዶ? ንእግዚኣብሔር ኣቦ ከም ዝግባእ ኣፍቅር ኣለኹ ዶ? ንኣሕዋተይ የፍቅር ኣለኹ ዶ እንዳበልና ኣሕዋተይ ህይወትና ቸክ ክንገብሮ ይግብኣና። ቃል ኣምላኽ እንታይ ኢሉ? ብቋንቋ ሰብን መላእኽትን እንተ ዝዛረብ ፍቕሪ ካብ ዘይትህልወኒ ከም ዘድሂ ኣስራዚ ወይስ ጭልጭል ከም ዝብል ጸናጽን ምኾንኩ ነይረ ኢሉ። ካብ ፍቕሪ ወፃኢ ዝግበር ኩሉ ሓጢኣት ኣሕዋተይ ኣምላኽ ኣይጽብጽቦን እዩ ኣሕዋተይ። ትንቢት እንተ ዝህልወኒ፣ ኩሉ ምስጢራትን ኩሉ ፍልጠትን እንተ ዝፈልጥ፣ ኣኽራን ክሳዕ ዘግዕዝ ከኣ ኩሉ እምነት እንተ ዝህልወኒ፣ ፍቕሪ ካብ ዘይትህልወኒ ከንቱ ምኾንኩ ነይረ። ኣሕዋተይ፣ ምግልጋልና ዘይተረፈ ካብ ፍቕሪ ተበጊስና ንግበሮ። ካብ ፍቕሪ ተበጊስና፣ ንስለ ምግባር ዘይኮነ፣ ካብ ፍቕሪ ተበጊስና። ሃሌሉያ። እግዚኣብሔር ኣብቲ ፍቕሪ ዘሎ ኣብኡ ይኸብር እዩ ኣሕዋተይ። ተፍቅሩኒ እንተኾንኩም ትእዛዛተይ ሓልዉ። ጎይታ ሬፓራዲያዳዳ ባጋንዴሌ ፓራዳዳዳ። ካብቲ ሎማዓንቲ ንመንፈስናን ንስጋናን ንነብስናን ዘርክስ ነገር ጎይታ ክትረድኣና ንጽሊ ኣለና። ጎይታ ክንሕልን እግዚኣብሔር ኣቦ ካብቲ ንመንፈስናን ንስጋናን ነብስናን ዘርክስ ብልዒ ንሰምዖ ንሪኦ ዘበለ እግዚኣብሔር ርእስና ክንሕሉ ክትረድኣና ጎይታ ንጽሊ ኣለና። ጎይታ ካብ ፍቕሪ ከጉድለና ዝመጽእ ዘበለ ኩሉ፣ ካብ ፍቕሪ ኣሕዋት ከጉድለና ዝመጽእ ኩሉ ጎይታ ክትረድኣና፣ ኣብ ፍቕሪ ክንመላለስ። ኣምላኽ ፍቕሪ እዩ። እቲ ዘፍቅር ድማ ኣብ ኣምላኽ ኣሎ፣ ኣምላኽ ኣብኡ ኣሎ ኢሉ ኣሕዋተይ። እቲ ዘፍቅር ኣብ ኣምላኽ ይነብር። ሃሌሉያ። ጎይታ ብሽም የሱስ ካብቲ ንመንፈስና ንስጋና ዘርክስ ጎይታ ካብ ፍቕሪ ዘውፅኣና ዘበለ ኩሉ ክትሕልወና ጎይታ እጽሊ ኣለኹ። ክንጥንቀቕ ጎይታ ክትረድኣና እጽሊ ኣለኹ ጎይታ። ብልብና ሎማዓንቲ ሓሊና ጎይታ ክንወፅእ ርድኣና። ነፍሲ ወከፍና ክትድግፍ እጽሊ ኣለኹ እግዚኣብሔር። ሎማዓንቲ ምሕላን እዩ ኣሕዋተይ፣ ምሕላን ከምቲ ንጎይታ ክንቅበሎ ከለና ሓሊና ወሲና ብኣፍና ተቐበልና ሎማዓንቲ ብልብና ንሓልን። በቃ ካብ ፍቕሪ ዘጉድለና ዘበለ ንሪኦ ድዩ፣ ንሰምዖ ድዩ፣ ካብ ንዛረቦ ድዩ፣ ኩሉ በቃ ክንጥንቀቕ ንሓልን እስከ ሎማዓንቲ ክሕግዝ ጎይታ ክድግፈና ኣብዚ ምሳና ኣሎ። ጎይታ ክረድኣና እዩ፣ ኣብዚ ማእኸልና ኣሎ። ሃሌሉያ። ትዕግስቲ ኣሎካ፣ ስለ ስመይ ክትብል ተጻዊርካ ኢኻ፣ ግናኸ ኢሉ ነታ ቀዳመይቲ ፍቕርኻ ሓዲግካያ ኢኻ እሞ እዚ ረኺበልካ ኣለኹ። ሃሌሉያ። እንታይ ሎማዓንቲ ንጎይታ ተኪእዎ ዘሎ ኣሕዋተይ? ናይ ጎይታ ስፍራ ሎሚ ኣብ ልብና ሒዝዎ ዘሎ እንታይ እዩ? ኣይደለይካን እየ ንበሎ፣ ኣይደለይካን እየ። ኢየሱስ ኢኻ ቀዳማይ ኣብ ህይወተይ፣ ኢየሱስ ኢኻ ቀዳማይ ኣብ ህይወተይ፣ ኣብ ናብራይ እስከ ንበሎ ኣሕዋተይ። ነንግሶ፣ ንሽሞ፣ ብፍላጥ ኮነ ብደይ ፍላጥ ናይ ጎይታ ቦታ ዝሓዘ ኣብ ልብና ሎማዓንቲ ንእለዮ። ኣይደለይካን እየ፣ ይትረፈኒ ንበሎ። ይትረፈኒ፣ ካባኻ ዝፈለየኒ ይትረፈኒ። ናይዛ ዓለም ሃፍቲ፣ ናይዛ ዓለም ክብረት ይትረፈኒ። ንስኻ ህይወተይ ኢኻ ጎይታ፣ ብኽቡር ደምካ ዓዲግካ ውሉድካ ዝገበርካኒ። ሎማዓንቲ ይውስን ኣለኹ። ሎማዓንቲ ምርጫ ይገብረካ ኣለኹ የሱስ። ሎማዓንቲ ቀዳማይ ይገብረካ ኣለኹ የሱስ ንበሎ። ንስኻ ኢኻ ንጉስ ናይ ህይወተይ ንበሎ ኣሕዋተይ። ብኣፍና ንተኣመን፣ ንጸሊ። ሃሌሉያ። ሬፓዳዲያዳዳባስያላባጋንዳ። ንስኻ ንጉስ ናይ ህይወተይ ኢኻ ንበሎ። ንስኻ ኣምላኸይን መድሓንየይን ኢኻ። ንዓኻ ቀዳማይ ይገብረካ ኣለኹ ብህይወተይ። ነገራት ከም ዘለዎ ይኹን፣ ንስኻ ግን ንጉሰይ ኢኻ ንበሎ። ንዓኻ እየ ዝግዛእ፣ ንዓኻ እየ ዝፈርሕ ጎይታ፣ ንዓኻ እየ ዝንብርከኽ ንበሎ ኣሕዋተይ። ሃሌሉያ። ሬፓዳዲያናና ማሳ ካያላ ባጋንዴሌ ፖዶዲያናና ማሱ። ካብ ፍቕሪ ጎይታ ሎማዓንቲ ኣሕዋተይ፣ ሪፓዳዳ ዝፈለየና ነገር ይትረፈና፣ ይትረፈና በኢየሱስ ስም ይትረፈና። ካብ ጎይታ ዘትርፈና ነገራት ይትረፈና ብሽም የሱስ ይትረፈና። ኣይደለይካን እየ ንበሎ ኣሕዋተይ። ሪፓዳዲያናና ማሳ ጎይታ ሪፓዳዳዳባሳ ካላባጋንዴሌ ፖዶዲ ሓልዮት ድዩ ኣውፅዎ? ሓልዮትኩም ኣነ ይሓልየልኩም ንኹሉ ሓልዮትኩም ኣባይ ኣውድቕዎ ዝበለ ጎይታ ኣብኡ ንደርብዮ። ንጎይታ ግን ቀዳማይ ንግበሮ። ካብ ፍቕሪ ወፃኢ ዝግበር ኩሉ ኣምላኽ ኣይቅበሎን እዩ። እቲ ተስፋታት ኣምላኽ እስከ ክንዛረብ ኢና። ኣብዚ መንፈስ እዚ ከለና ብሽም የሱስ እቲ ብጎይታ የሱስ ክርስቶስ ዝረኸብናዮ መንነት ክንእውጅ ኢና ኣሕዋተይ። እቲ ብክርስቶስ የሱስ ዝተዋህበና መንነት፣ ሰማያዊ መንነት መሰልና ክንዛረብ ኢና ኣሕዋተይ። እስከ ሃሌሉያ። ራፓዲያና ራባሲያላባ ዳዲያና ራባሱ። ሃሌሉያ። ኣነ ብኽቡር ደም የሱስ ክርስቶስ ተዓዲገ እየ። ኣነ ብኽቡር ደም የሱስ ክርስቶስ ተዓዲገ። ኣነ ብኽቡር ደም የሱስ ክርስቶስ ተዓዲገ። ሃሌሉያ። ራፓዲያ ላላባሲያ ላባጋንዴሌ ፖሮዲያ ናናማሲያ ላባጋንዳ። ኣነ ብደም የሱስ ክርስቶስ ካብቲ ካብ ኣቦታተይ ተቐበልክዎ ኮንቱ ህይወት ነጺሀ ኣለኹ። ኣነ ብክርስቶስ የሱስ ካብቲ ካብ ኣቦታተይ ተቐበልክዎ ኮንቱ ህይወት ነጺሀ ኣለኹ። ንተኣመን እስከ ኣሕዋተይ፣ ሃሌሉያ። ንጸሊ፣ ንጸሊ፣ ኣፍኩም ኣውጽኡ፣ ተዛረቡ። ሪማን እቲ ብክርስቶስ ዝተዋሃበኩም መንነት፣ ብደም የሱስ ክርስቶስ ዝተዋሃበና መንነት፣ ሳላ ክርስቶስ ዝተዋሃበና መንነት ተዛረብዎ፣ ኣውጅዎ። ሃሌሉያ። ክትበጽሕዎ ትደልዩ ነገር ተለኩም ንዑ ተዛረብዎ፣ ንዑ ኣውጅዎ። ሃሌሉያ። ሬፓዳዲያናና ማስያ ላባጋንዴሌ ፖሮዲያናና ማሱ ሌፔጋንዴሌ። እቲ ብክርስቶስ የሱስ ዝተዋሃበኩም መንነት ኣውጅዎ። ሃሌሉያ። ራፓዲያናና ማስያ ላባጋንዳ ሬፔደዲያናና ማሳ ሪማንዴሌ ፖሮዲያናና። ኣነ ህይወተይ ኣብ የማን ኣምላኽ ምስ ክርስቶስ ኣብ ላዕሊ ተሰዊራ ኣላ። ሃሌሉያ። ሬፓዳዲ ኣነ ህይወተይ ምስ ክርስቶስ የሱስ ኣብ ላዕሊ ኣብ የማን ኣምላኽ ተሰዊራ ኣላ። ሬፓዳዲያናዳ። ኣሜን፣ ኣሜን። ሪፓዳዲያናዳ ባስያ ላባጋንዴሌ ፖሮዲያናዳ ባጋንዶ ሪፓዳዲያናዳ ባስያ ላባጋንዴሌ ፓዳዲያናና ማሶ ሬፔደዲያናዳ ባጋንዴ። ኣነ ብርሃን ዓለሜ፣ ኣነ ብርሃን ዓለሜ፣ ኣነ ብክርስቶስ የሱስ ኣነ ብርሃን ዓለሜ፣ ኣነ ብክርስቶስ የሱስ ኣነ ጨው ምድሪ እየ። ራፓዲያናዳ ባስ እቲ መንነትኩም ተዋህበኩም ተዛረብዎ። ሪፓዳዲያናዳ ዝበልካዮ ኢኻ ትኸውን። ስልጣን ሞትን ህይወትን ኣብ ስልጣን መልሓስ ኣሎ። ተዛረቡ ኣሕዋተይ፣ ኣውጅዎ። ሃሌሉያ። ሬፔደዲያናዳ ባስያ ላባጋንዴሌ ፖሮዲያ። ኣነ ደቂ ዓዶም ንቅዱሳን ስድራ ቤቱ ንኣምላኸ። ሬፓዳዲያናዳ ማስያ ላባጋንዳ ሬፔደዲያናዳ። ኣነ ብኽቡር ደም የሱስ ክርስቶስ ካብቲ ካብ ኣቦታተይ ተቐበልኮ ደም ነጺሄ። ሃሌሉያ። ኣሜን፣ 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 ኣሜን። ኣነ ሳላ ደም የሱስ ክርስቶስ ናብ ኣምላኽ ቀሪበ። ኣነ ብክርስቶስ መሊኤ ኣለኹ። ኣነ ብክርስቶስ የሱስ መሊኤ ኣለኹ። ሃሌሉያ። ሪማን ኣነ ሓሳብ ኣምላኽ ኣሎኒ። ኣነ ኣእምሮ ክርስቶስ ኣሎኒ። ሪፓዳዲያን ኣና ማስያ ላባጋንዳ። ኣነ ደቂ ዓዶም ንቅዱሳን ስድራ ቤቱ ንኣምላኽ እየ። ሌፔጋንዳ ላባደዲያን ኣና ማስያ ላባጋንዳ ሌፖሮዲያን ኣና ሬፓዳዳ። ሃሌሉያ። ኣነ ቅድሚ ምስራት ዓለም ብክርስቶስ የሱስ ዝተሓረኹ እየ። ደድሕረይ በሉ እስከ ብሩኻት፣ ደድሕረይ በሉ። የሱስ ክርስቶስ ጎይታይ። ኣሜን። ኣነ ካብ ስልጣን ጸልማት ወጺኤ ናብ መንግስቲ ፍቑር ወዲ እውን ኣትየ። ኣነ ብኽቡር ደም ክርስቶስ ካብቲ ካብ ኣቦታተይ ተቐበልኮ ኮንቱ ህይወት ነጺሄ እየ። ኣሜን። ኣነ ብፍቓድን ቅዱስ ጽዋዕን ኣምላኽ እተጸዋዕኩ እየ። ኣነ ብክርስቶስ የሱስ ተኻፋሊት ኣምላኻዊ ባህሪ እየ። ኣነ ብክርስቶስ የሱስ ጽድቂ ኣምላኽ እየ። ኣነ ብክርስቶስ የሱስ ሕርይቲ ኣምላኽ እየ። ኣነ ብደም የሱስ ክርስቶስ ቀሪበ ኣለኹ። ኣነ ብጎይታ የሱስ ሰዓሪት እየ። ኣነ ብጎይታን ጽንዓት ሓይሉ ብርትዕቲ እየ። ኣነ ንሓጢኣት ሞይተ ንጽድቂ ኸኣ ተንሲኤ እየ። ኣነ በቲ ዘፍቅረኒ ኣጸቢቐ ይስዕር፣ ካብ ሰዓርቲ ድማ ይበልጽ። ኣነ ምስ ክርስቶስ ክኸብር እየ። ኣነ ንኣምላኽ ወራሲኡ ንክርስቶስ መዋርስቱ እየ። ኣሜን። ኣነ ብናይ ተስፋ መንፈስ ቅዱስ ተሓቲመ እየ። ኣነ ካብቲ ንጥበብን ጽድቅን ምቕዳስን ምድሓንን ዝኾነለይ ክርስቶስ ኢየሱስ እየ። ኣነ ካብቲ ንጥበብን ጽድቅን ምቕዳስን ምድሓንን ዝኾነለይ ክርስቶስ እየ። ኣነ ብክርስቶስ የሱስ ተመሊኤ ኣለኹ። ኣነ ምስ ክርስቶስ ተሰቒለ ኣለኹ። ኣነ ምስ ክርስቶስ ህያው እየ። ኣነ ብክርስቶስ የሱስ ኩነኔ የብለይን። ኣሜን። እናተረዳእኩም ኣሕዋተይ፣ እናተረዳእኩም፣ እናተረዳእኩም፣ እናተረዳእኩም። ሃሌሉያ፣ ሃሌሉያ። ኣነ ብኢድ ዘይኮነ ብክርስቶስ ዝተገዘርኩ እየ። ኣነ ደቂ ዓዶም ንቅዱሳን ስድራ ቤቱ ንኣምላኽ እየ። ኣነ መላእኽቲ ከገልግሉኒ ዝተላእከለይ ሰብ እየ። ኣነ ከምቲ ክርስቶስ ኣብዛ ዓለም ዝነበሮ ኣነ ከምኡ ኣለኹ። ሃሌሉያ። ሪፖሮዲያ ዳዳዳዲያ ዳዳባስ። ኣሜን፣ ኣሜን። እመንዎ ኣሕዋተይ፣ ከምኡ ኢና ንሕና ብክርስቶስ የሱስ። ሬፓዳዲያ ናናባስ ያላባ ጋንዴዴ ፖሮዲያ ናናማሳ። ሃሌሉያ። እሌ ፔደዲያ ዳዳባ ጋንዴዴ ፓዳዲያ ናናማሶ። ላባ ጋንዴዴ ፓዳዲያ ዳዳባስ ያላባ ጋንዳ። ሬፔደዲያ ናዳባ ጋንዴዴ ፖዶዲያ ናናማሳ። ሪማንዴሌ ፖዶዲያ ናናማስ ያላባ ጋንዴሌ ፖዶዲያ ናናማሳ ክላዳዲያ ናና ጎይታ። የስ፣ ሃሌሉያ፣ ሃሌሉያ፣ ሃሌሉያ። ሪማንዴሌ ባዳዳ ኣነ ጎይታ ኣነ ቅድሚ ኣምላኽ ትቕብልቲ እየ። ሳላ ደም የሱስ ክርስቶስ፣ ሳላ ቃል ምስክሮም ሰዓርዎ ተጻሒፉ እዩ። ሳላ ደም የሱስ ስዒረ፣ ሳላ ደም የሱስ ክርስቶስ ጸዲቐ። ዝኸሰኒ የለን፣ ዝኹንነኒ የለን። ጎይታ፣ ስለቲ ናይ ደም የሱስ ዋጋ ኣመስግነካ ኣለኹ፣ ንባርኸካ ኣለኹ ጎይታ፣ ክብሪ ህበካ ኣለኹ። እዚ መንነት እዚ ሳላ ክርስቶስ ረኺበዮ እሞ ኣመስግነካ ኣለኹ። ሳላ ናትካ ሞትን ትንሳኤን ጎይታ፣ እዚ መንነት እዚ ተዋሂብኒ እሞ እባርኸካ ኣለኹ። ራፓዳዲያዳዳባሴ ካላዳዲያናናማስ ክብርለይ እምበር ብኣይ ደስ ይበልካ። ዘመነይ ኩሉ ሰዶ ንዓኻ፣ ንዓኻ ክብረለይ እምበር ብኣይ ደስ ይበልካ። ዘመነይ ኩሉ ውሰዶ ንዓኻ፣ ንዓኻ፣ ንዓኻ። ክብረለይ እምበር ብኣይ ደስ ይበልካ። ዘመነይ ኩሉ ውሰዶ ንዓኻ፣ ንዓኻ፣ ንዓኻ። ክብረለይ እምበር ብኣይ ደስ ይበልካ። ዘመነይ ኩሉ ውሰዶ ንዓኻ፣ ንዓኻ፣ ንዓኻ። ትንስሃብካኒ ሒደትን ዓመታተይ፣ ሒደትን ዓመታተይ፣ ሒደትን ዓመታተይ። ደይ ንዓኻ ምኽባር እንታዩ ምፍጣረይ፣ እንታዩ ምፍጣረይ። ክብረለይ እምበር ብኣይ ደስ ይበልካ። ዘመነይ ኩሉ ንውሰዶ ንዓኻ የሱስ። የሱሰይ ተመስገን። የስ፣ ንስኻ ውሰዶ ጎይታ። ክበር በይንኻ ብህይወተይ ጎይታ። ንስኻ ክበር ጎይታ። ሃሌሉያ። ራፓዲያናናማሱ። ክበረሉ ጎይታ ህይወተይ። ህይወተይ ክበር ጎይታ። ኣብ ህይወተይ ክበር ጎይታ። ኣብ ናብራይ ክበር ጎይታ። ኣብ ናብራይ ክበር የሱስ። ሃሌሉያ። ጎይታ፣ ኣብዚ ሕብረትና እዚ ክበር ጎይታ። ኣብ ጉባኤና ሎማዓንቲ ክበር ጎይታ። ንስኻ በይንኻ ተርአ ጎይታ። ንስኻ በይንኻ ክብሪ ውሰድ ጎይታ። ኣቦ በኢየሱስ ስም ሕጂ ድማ ንባርኸካ ኣለና። እግዚኣብሔር ኣቦ፣ ስለ ዘለና ግዜ ንዓኻ ኣሕሊፍና ንህበካ ኣሎና ጎይታ። ስለ ናይ ኣምልኾ ግዜ ንዓኻ ኣሕሊፍና ንህበካ ኣለና ጎይታ። ንስኻ ክትከብር በይንኻ ንጽሊ ኣለና ጎይታ። ንስኻ በይንኻ ኣምልኾ ክትወስድ ጎይታ። ደስ ኢሉካ ጎይታ ክትቅበሎ ንጽሊ ኣለና ጎይታ። ዝግባኣካ ስለ ዝኾነ እግዚኣብሔር ክትቕበሎ ኣምልኾና ንጽሊ ኣለና ጎይታ። ኣቦ በኢየሱስ ንኣሕዋተይ ድማ ክትድግፎም እጽሊ ኣለኹ ጎይታ። ኣብ ከናፍሮም መንፈስካ ክተፍስስ እጽሊ ኣለኹ። ኣብ ህይወቶም መንፈስካ ክተፍስስ እጽሊ ኣለኹ። ከምቲ ንስኻ ትደልዮ ገይሮም ከምልኹ ክትሕግዞም ጎይታ ንጽሊ ኣለና። ኣቦ ሒዞምና ክድይቡ ናብቲ ዓጸድካ ጎይታ ክትረድኦም፣ ሓይሊ ክትህቦም፣ ጥበብ ክትህቦም ንጽሊ ኣለና። ኣቦ ስለ ናይ ቃል ግዜ ድማ ንዓኻ ኣሕሊፍና ንህበካ ኣሎና። እግዚኣብሔር ኣምላኸይ ብቓል ብቓልካ ጌርካ ልቢ ነፍሲ ወከፍና ክትዛረብ ንልምነካ ኣሎና እግዚኣብሔር ኣቦ። ንኹላትና ዝኸውን መልሲ ኣለካ እሞ ጎይታ፣ ብቓልካ ጌርካ ክትትንክፍ፣ ክትዛረብ፣ ክትድህስስ እጽሊ ኣለኹ። እግዚኣብሔር፣ ነቲ ቃልካ ሒዙ ዝመጽእ ባርያኻ ድማ ጎይታ ክትረድኦ ንጽሊ ኣለና። ኣቦ፣ ቃላትካ ኣብ መልሓሱ ክተንብር፣ እግዚኣብሔር ብመንፈስካ ክትድግፎ ንጽሊ ኣለና። ጎይታ በኢየሱስ ስም ኣብ ማእኸልና ከም ክብሪ ንጉስ ክትከውን ንጽሊ ኣለና። ኣብ ከባቢና ድማ ከም ቀጽሪ ሓዊ ክትከውን ንጽሊ ኣለና። ጎይታ በኢየሱስ ስም ነዚ ጉባኤ እዚ ዝጻረር ዘበለ ሓይሊ ኩሉ ንኣስር ኣለና። በጌታ በኢየሱስ ስም ኣእምሮናን ልብናን ዝሰርቕ ዘበለ ኩሉ ናይ ሰይጣን ኣሰራርሓ ክእሰር ንጽሊ ኣለና። በጌታ በኢየሱስ ክርስቶስ ስም ልብና ዝሰርቕ ጎይታ፣ ኣእምሮና ዝሰርቕ ጎይታ፣ ሓይሊ ጸልማት ኩሉ ናይ ሰይጣን ምንቅስቓስ ንኣስር ኣለና። በጌታ በኢየሱስ ስም ናይዚ ጉባኤ መንፈስ ምንቅስቓስ ዘይደሊ፣ ናይ ክብርኻ ዘይደሊ ዘበለ ጎይታ፣ ኩሉ ናይ ሰይጣን ሓይሊ ተኣሰር። እግዚኣብሔር ብምልኣት ክበር ግን ንስኻ ማእኸልና፣ ንስኻ ግን በይንኻ ማእኸልና ክበር። ብምልኣት ንስኻ ክበር ጎይታ። ጎይታ ብነገር ኩሉ ተባረኽ። ንእግዚኣብሔር እስከ ኣመስግኑ ኣሕዋተይ። እልልታ ጣቕዒት ዘለኩም። ሃሌሉያ። ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ካብ ሰሎሞን ዝዓቢ ኣብዚ ኣሎ። እቲ እናዘረ ጽቡቕ ዝገበረ ወዲ ኣምላኽ ኣብዚ ኣሎ። ንፈውሲ ኣብ ማእከልና ኣሎ። ንምድህሳስ፣ ንምጥዓይ፣ ንምትሳእ ኣብ ማእከልና ኣሎ። ሃሌሉያ። ኢየሱስ ጎይታ እዩ። ኢየሱስ፣ ሃሌሉያ። ሃሌሉያ። ክቡር መንፈስ ቅዱስ መራሒ ህይወተይ፣ ክቡር መንፈስ ቅዱስ ሓጋዚ ህይወተይ፣ ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስእኖ ረዳኢ ኮይንካኒ። ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስእኖ መራሒ ኮይንካኒ። ክቡር መንፈስ ቅዱስ መራሒ ህይወተይ፣ ክቡር መንፈስ ቅዱስ ሓጋዚ ህይወተይ፣ ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስእኖ ረዳኢ ኮይንካኒ። ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስእኖ መራሒ ኮይንካኒ። ኩል ግዜ ምሳይ፣ ኩል ግዜ ምሳይ፣ ደልየ ይስእነካን ወትሩ ቀረባ። ደሊና ዘይንስእኖ ናይ እግዚኣብሔር መንፈስ፣ ንዝጽውዕዎ ደበኽ ዝብል ናይ እግዚኣብሔር መንፈስ፣ ነቶም ኣዝዮም ዝደልይዎ ዝርከበሎም። ሃሌሉያ፣ ሃሌሉያ። ነታ ትደልዮ ነፍስስ ይርከበላ ኢሉ ቃል እግዚኣብሔር። ነታ ትደልዮ ነፍሲ፣ ነታ ትደልዮ በቃ ሃረር እትብሎ። ሃሌሉያ። መምህረይ ኢኻ፣ ሓቂ ትምህረኒ፣ መጸናንዕየይ ተጸናንዓኒ፣ ኩሉ ግዜ ኢኻ ኩሉ ትኾነለይ፣ ዓቢ ዕድል እዩ መቕደስካ ምዃነይ። ኩሉ ግዜ ኢኻ ኩሉ ዝኾነለይ ዓቢ ዕድል እዩ ናይ የሱስ ምዃነይ። ኩሉ ግዜ ኢኻ ኩሉ ትኾነለይ ዓቢ ዕድል እዩ መቕደስካ ምዃነይ። ክንደይ ባህ ይብል መቕደስ ክገብረካ እግዚኣብሔር። መቕደሰይ ኢሉ ክጽውዓና። ሃሌሉያ። ክርስቶስ ብእምነት ኣብ ውሽጥና ክሓድር፣ መቕደሱ ኣብ ውሽጥና ክገብር። ሃሌሉያ። መምህረይ ኢኻ ሓቂ ትምህረኒ፣ መጸናንዕየይ ተጸናንዓኒ፣ ኩሉ ግዜ ኢኻ ኩሉ ትኾነለይ፣ ዓቢ ዕድል እዩ መቕደስካ ምዃነይ። ኩሉ ግዜ ኢኻ ኩሉ ትኾነለይ፣ ዓቢ ዕድል እዩ ናይ የሱስ ምዃነይ። ኩል ግዜ ምሳይ፣ ኩል ግዜ ምሳይ፣ ኩል ግዜ ምሳይ፣ ኩል ግዜ ምሳይ፣ ኩል ግዜ ምሳይ። ሃሌሉያ። እቲ ናይ ቀረባ ፈታውየይ እኳ ትብሎ። ሃሌሉያ። እቶም ምስ ቤተሰብ፣ ምስ ስድራና እንነብር፣ ናይ ቀረባ ቤተሰብና መን እዩ? ኣቦና፣ ኣዴና። እቶም ዝተመርዓና፣ ሃሌሉያ፣ ናይ ቀረባ ሰብኣይና፣ ሰበይትና፣ ደቅና፣ ሃሌሉያ። ንሳቶም እኳ ክረድኡና ኣብ ዘይክእለሉ ቦታ፣ ንሳቶም በቃ ክርእዩና፣ ክርድኡልና ዘይክእሉ ግዜስ መንፈስ ቅዱስ ግን ኣዝዩ ቀረባይ። ሃሌሉያ። ከምኡ ደይኮነን ኢልዎ ቃል እግዚኣብሔር። ሃሌሉያ። ካብ ትንፋሰይሲ ኣዝዩ ቀረባይ ኢሉ። ሃሌሉያ። ካብ ትንፋሰይ ኣዝዩ ቀረባይ። ሃሌሉያ፣ የሱሰይ። ሃሌሉያ። ኣባትስ ማለት እንዳንተ ነው፣ ወዳጅስ ማለት እንዳንተ ነው። አሳድገኸኝ ኣባባ። ሃሌሉያ፣ ሃሌሉያ። ሰው የሆንኩት፣ ሃሌሉያ፣ ሰብ ዝኾንኩ፣ ሰብ ዝኾንኩ ጎይታ መቕደስካ ምስ ገበርካኒ፣ ሰብ ምስ ዝኾንኩ እግዚኣብሔር ንስኻ ምስ በጻሕካኒ እዩ ጎይታ፣ መንፈስካ ምስ መለአኒ እዩ ጎይታ። ሃሌሉያ። እንዳንተ ነው አሳድገኸኛል፣ ከእጅ እየበላሁ ሰው የሆንኩት ባንተ ነው። ይህንን ልቤ አልረሳም፣ ይህንን ልቤ አልረሳም፣ ይህንን ልቤ አልረሳም፣ ይህንን ካበይ ከም ዘተሰእኒ እናዘከርኩ፣ ሃሌሉያ። ኣባ፣ ካበይ ከም ዘተሳእካኒ፣ ካበይ ከም ዝጸዋዕካኒ ጎይታ ፈልጦ ኣለኹ። ጸዊዕካ ኣኽቢርካኒ፣ ሃሌሉያ፣ ሽምካ ይባረኽ። ጸዊዕካ መቕደስካ ጌርካኒ እግዚኣብሔር፣ ሽምካ ልዕል ይበል፣ ሃሌሉያ። ከማኻ እሞ መን ኣሎ ጎይታ፣ ሃሌሉያ። ደልየ ኣይስእነካን ወትሩ ቀረባ፣ ኩል ግዜ ምሳይ፣ ኩል ግዜ ምሳይ። ደልየ ኣይስእነካን ወትሩ ቀረባ፣ ኩል ግዜ ምሳይ፣ ኩል ግዜ ምሳይ። ደልየ ኣይስእነካን ወትሩ ቀረባ፣ ኩል ግዜ ምሳና። ሃሌሉያ። ሃሌሉያ፣ የሱስ። ንፍሉይ ዕላማ ጥራይ ተጠቂምካ፣ መዓስ ትሓድገኒ ጉዳይካ ወዲእካ፣ ካብ ብኣይ ትገብሮ ኣነ ገድሰካ፣ ብዘይጥለም ኪዳን ጌርካኒ ማሕደርካ። ካብ ብኣይ ትገብሮ ኣነ ገድሰካ፣ ብዘይጥለም ኪዳን ጌርካኒ ማሕደርካ። ኩል ግዜ ምሳይ፣ ኩል ግዜ ምሳይ፣ ደልየ ስነካን ወትሩ ቀረባይ። ኩል ግዜ ምሳይ፣ ኩል ግዜ ምሳይ፣ ክደክም ከለኹ ኩሉ ግዜ ምሳይ፣ ክብርትዕ ከለኹ ኩሉ ግዜ ምሳይ። ሃሌሉያ። ግራ ክኣትወኒ ከሎ ኩሉ ግዜ ምሳይ። ሃሌሉያ። ነቲ ሓቂ እናርኣየ፣ ነቲ መገዲ እናርኣየ፣ እናመለሰ፣ ካብ ዝኸድክዎ እናመለሰ። ሃሌሉያ። ሃሌሉያ። ብትዕግስቲ እናጸረ። ሃሌሉያ። ደልየ ስነካ ወትሩ ቀረባ። ዕርቡን ርስተይ ኢኻ ፍሉይ ምልክተይ፣ ህይወተይ ተዳሉ ንመንግስተ ሰማይ፣ እናመራሕካኒ ናብ ሓቂ ዘበለ ምንባር ምሂርካኒ ንየሱስ መሲለ። እናመራሕካኒ ናብ ሓቂ ዘበለ ምንባር ምሂርካኒ ንጎይታ መሲለ። ዕርቡን ርስተይ ኢኻ ፍሉይ ምልክተይ፣ ህይወተይ ተዳሉ ንመንግስተ ሰማይ፣ እናመራሕካኒ ናብ ሓቂ ዘበለ ምንባር ምሂርካኒ ንየሱስ መሲለ። እናመራሕካኒ ናብ ሓቂ ዘበለ ምንባር ምሂርካኒ ንጎይታ መሲለ። ኩል ግዜ ምሳይ፣ ኩል ግዜ ምሳይ፣ ደልየ ስነካን ወትሩ ቀረባ። መን ኣሎ ካብ ማእከልና መንፈስ ቅዱስ ጸዊዑ ዝሰኣነ? ንጎይታ ደልዩ ዝሰኣኖ መን ኣሎ? ሃሌሉያ። ነታ ብልቢ ትደልዮ ነፍሲ ጎይታ ይርከበላ እዩ። ሃሌሉያ። ይርከብ እዩ እግዚኣብሔር። ሃሌሉያ። ነታ ትደልዮ ነፍሲ ይርከበላ ጽሑፍ እዩ ኣሕዋተይ። ሃሌሉያ። ድለዩ ክትረኽቡ ኢኹም። ድለዩኒ ኢሉ እግዚኣብሔር ይባረኽ። ሃሌሉያ። ዳዊት ከምኡ ደይኮነን ኢልዎ። ኣብ ደረቕ ጽሙእ ቦታ ኮይና ነፍሰይ ትናፍቐካ ኢልዎ። ኢራብ ከም ንዓይኒ ማያት ከም እንትናፍቕ ኢልዎ። ሃሌሉያ። ኢራብ ንዓይኒ ማያት ከም እትናፍቕ ከምኡ ነፍሰይ ንኣኻ ትጸምኣካ ኢልዎ። ሃሌሉያ። ምስ ደለዮ ምስ ረኸቦ፣ ሃሌሉያ፣ እቲ ምርካብሲ እንደገና ክደልዮ ይገብሮ። ሃሌሉያ። ስለዚኦም መላእኽቲ ኩሉ ግዜ ቅዱስ ኢሎም ክሰግዱ ከለዉ 24 ሰዓት ኣኽሊሎም እናደርበዩ ይኹን ክትስኡ ከለዉ ሓድሽ ክብሪ ይርእዩ። ክደኽሙ ኣይገበሮም። እንደገና ቅዱስ እናበሉ። ሃሌሉያ። ስለዚ ንጎይታ ትደልዮ እሞ ትረኽቦ። እቲ ምርካብሲ መሊሱ ክትጸምእ ይገብረካ። ምርካቡ ንየሱስሲ መሊስካ ክትናፍቆ ይገብረካ። ንየሱስ ምርካብሲ መሊስካ ክትደልዮ ይገብረካ። እግዚኣብሔር ይባረኽ። ሃሌሉያ። ክብሪ ንኣምላኽ ሰማይ ይኹን። ኣምላኽ ይመስገን። ሃሌሉያ። ሃሌሉያ። እሱ መምህርና፣ ሃሌሉያ፣ እቲ ተኣምራት እናዘረ ጽቡቕ ዝገበረ የሱስ ካብ ሰሎሙን ዝዓቢ ዝተባህለሉ ማእከልና ኣሎ። ሃሌሉያ። እግዚኣብሔር ይባረኽ። ካብዚ መንፈስ እዚ ከይወፃና ሕጂ ድማ ኣምላኽ ይመስገን። ሓደ ግዜ ጎይታ ከምዚ ኢልዎም፣ ካብ ለምጾም ምስ ኣሕወዮም ከይዶም 10ኦም ምስ ከዱ ሓደ ካብኦም ተመሊሱ ምስጋና ውሬታ ክመልስ፣ ዋ ዝተፈወሱ ደኣ ብዙሓት እንድዮም፣ ንስኻ ጥራይ ዲኻ ኢልዎ። እስኪ እግዚኣብሔር ይባረኽ። ሎሚ ዝባነይ ኣይሂበካኒ፣ ሕቶይ ምስ መለስካዮ፣ ውሽጠይ ምስ ፈወስካዮ፣ በቃ ጾረይ ኩሉ ምስ ወሰድካለይ ዝባነይ ኣይሂበካኒ ክንብሎ ኢና። በቲ ዝሪኦ ኣብ ዙርያይ ዘሎ ኩነታት ድማ ኣይጥርጥረካኒ። በቲ ናይ ሕጂ ዝሪኦ ዘሎ ነገረይ ኣምላኽነትካ ኣይጥርጥሮን እየ ክንብሎ ኢና። እግዚኣብሔር ይባረኽ። ሃሌሉያ። ሃሌሉያ። እግዚኣብሔር ይመስገን። ሃሌሉያ። ሃሌሉያ። ኢየሱስ። መለሰልና ድሌትና። ሃሌሉያ። ምስ መለሶ ንጸሎትና። ሃሌሉያ። ዝባነይ ኣይሂበካን እየ፣ መገደይ ኣይከይድን እየ። ሃሌሉያ። መብጽዓይ ክፍጽም ግን ክምለስ እየ፣ ክሰግድ ናባኻ ክንብሎ ኢና። ሎሚ ግን መብጽዓ ኣለኒ እዩ። ሎሚ ግን ውሬት ኣለኒ። ሎሚ ግን ንዓኻ ዝወሃብ፣ ሎሚ ግን ኣብ ቅድሜኻ ዝስዋእ፣ ሓንካስ ወይ ዕዉር ዘይኮነ፣ ጎደሎ ዘይብሉ መስዋእቲ ኣለኒ ክንብሎ ኢና። እግዚኣብሔር ይባረኽ። ሃሌሉያ። ኣይውስነካን ብቦታ፣ ኣይትመትን ብግዜ፣ ኣይውስነካን ብቦታ፣ ኣይትልወጥን ብግዜ። ዝጸናንዓሉ ብሩህ ገጽካ ሎሚ እውን ኣይተቐየረን። ዝጸናንዓሉ ብሩህ ገጽካ ሕጂ እውን ኣይተቐየረን። ሃሌሉያ፣ የሱስ። ከም ዘይጠዓምኩ ረድኤትካ፣ ከም ዘይረኣኹ ተኣምራት፣ ከም ዘይጠዓምኩ ረድኤትካ፣ ከም ዘይረኣኹ ተኣምራት፣ ሎሚ ውከልን ኣብ ትሕዝቶይ፣ ምስ መላእካ ንድሌተይ፣ ንዘለኣለም መንበሪ እሙን ኣምላኽ ስምካ ይባረኽ። ንዘለኣለም መንበርየይ እሙን ኣምላኽ ስምካ ይባረኽ። ምስ መላእካለይ ድሌተይ፣ ምስ መላእካለይ፣ ምስ መለስካለይ ጸሎተይ፣ ምስ መለስካለይ፣ ምስ መለስካዮ ትሕቶይ፣ ምስ መለስካለይ፣ ዝባነይ ኣይህበካን ኣይከይድን፣ መብጽዓይ ፍጽም እምበር እምለስ ንኣኻ ዝባነይ ኣይህበካን፣ መንገደይ ኣይከይድን፣ መብጽዓይ ፍጽም እምበር እምለስ ንኣኻ ሰግድ። ዝባነይ ኣይህበካን፣ መንገደይ ኣይከይድን፣ መብጽዓይ ፍጽም እምበር እምለስ ዝባነይ ኣይህበካን፣ ኣይከይድን፣ መብጽዓይ ፍጽም እምበር እምለስ ንኣኻ ሰግድ። ምስጋናይ ንኣኻ ጥራይ፣ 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 ምስጋናይ ንኣኻ ጥራይ። ኣይውስነካን ብቦታ፣ ኣይትልወጥን ብግዜ፣ ኣይውስነካን ብቦታ፣ ኣይትልወጥን ብግዜ። ዝጸናንዓሉ ብሩህ ገጽ ሎሚ እውን ኣይተቐየረን። ዝጸናንዓሉ ብሩህ ገጽ ሎሚ እውን ኣይተቐየረን። ስለ እሙንነትካ እንታይ ክምልስ ውሬታ፣ ስለ እሙንነትካ እንታይ ክምልስ ውሬታ። ይኹን ልበይ፣ ይኹን ፍቓደይ፣ ኩለንትናይ ንኽብርኻ ጥራይ። ይኹን ልበይ፣ ይኹን ፍቓደይ፣ ኩለንትናይ ንኽብርኻ ጥራይ። ከም ዘይጠዓምኩ ረድኤትካ፣ ከም ዘይረኣኹ ተኣምራት፣ ከም ዘይጠዓምኩ ረድኤትካ፣ ከም ዘይረኣኹ ተኣምራት፣ ሎሚ ውከልን ኣብ ትሕዝቶይ፣ ምስ መላእካ ንድሌተይ፣ ንዘለኣለም ይባረኽ ንዘለኣለም መንበሪ። እሙን ኣምላኽ ስምካ ይባረኽ። ምስ መልኣክ ኣለይ ድሌተ፣ ምስ መልኣክ ኣለይ፣ ምስ መለስካዮ ጸሎተይ፣ ምስ መለስካለይ፣ ምስ መልኣክ ኣለይ ድሌተይ፣ ምስ መልኣክ ኣለይ፣ ምስ መለስካዮ ጸሎተይ፣ ምስ መለስካለይ፣ ምስ ፈወስካዮ እቲ ውሽጠይ፣ ምስ ፈወስካለይ፣ ዝባነይ ኣይህበካ፣ መንገደይ ኣይከይድ፣ መብጽዓይ ፍጽም እምበር እምለስ ንኣኻ ዘግዝ። ዝባነይ፣ ዝባነይ ኣይህበካ፣ መንገደይ ኣይከይድን፣ መብጽዓይ ፍጽም እምበር እምለስ ንኣኻ ዘግዝ። ከም ዘይጠዓምኩ ረድኤትካ፣ ከም ዘይረኣኹ ተኣምራት፣ ከም ዘይጠዓምኩ ረድኤትካ፣ ከም ዘይረኣኹ ተኣምራት፣ ሎሚ ውከል ናብ ትሕዝቶይ፣ ምስ መልኣካ ንድሌተይ፣ ንዘለኣለም መንበሪ። እሙን ኣምላኽ ስምካ ይባረኽ። ቃለይ ይኹን ክእመነካ፣ እመነካ ምሉእ ዘመነይ። ኣሜን። ምስ መልኣክ ኣለይ ድሌተይ፣ ምስ መልኣክ ኣለይ፣ ምስ መልኣክ ኣለይ ድሌተይ፣ ምስ መልኣክ ኣለይ፣ ምስ መለስካዮ ጸሎተይ፣ ምስ መለስካለይ፣ ምስ ፈወስካለይ እቲ ውሽጠይ፣ ምስ ፈወስካለይ፣ ዝባነይ ኣይህበካን፣ መንገደይ ኣይከይድን፣ መብጽዓይ ፍጽም እምበር እምለስ ንኣኻ ሰግድ። ዝባነይ፣ ዝባነይ ኣይህበካን፣ መንገደይ ኣይከይድን፣ መብጽዓይ ፍጽም እምበር እምለስ ንኣኻ ሰግድ። ስግደተይ ንኣኻ ጥራይ፣ ስግደተይ ንኣኻ ጥራይ፣ ኧረ ይሰገደሉ፣ ሃሌሉያ፣ ይሰገደሉ ነዚ ዓቢ ንጉስ። ስግደተይ ንኣኻ ጥራይ፣ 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 እልልታይ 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 ንኣኻ ጥራይ፣ ኣምልኾይ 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 ንኣኻ ጥራይ፣ ዝማሬይ ንኣኻ ጥራይ፣ መዝሙረይ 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 ንኣኻ ጥራይ፣ ምስጋናይ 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 ንኣኻ ጥራይ። ሃሌሉያ። ሃሌሉያ፣ ኢየሱስ። ሃሌሉያ። ከም ዘይጠዓምኩ ረድኤትካ፣ ከም ዘይረኣኹ ተኣምራት፣ ከም ዘይጠዓምኩ ረድኤትካ፣ ከም ዘይረኣኹ ተኣምራት፣ ሎሚ ውከል ናብ ትሕዝቶይ፣ ምስ መልኣካ ንድሌተይ፣ ንዘለኣለም መንበሪ። እሙን ኣምላኽ ስምካ ይባረኽ፣ ንዘለኣለም። ንዘለኣለም መንበሪ። እሙን ኣምላኽ ስምካ ይባረክ። ከምዚ ምስ መላእካለይ ድሌተይ፣ ምስ መላእካለይ። ኣሜን። ምስ መላእካለይ ድሌተይ፣ ምስ መላእካለይ፣ ምስ መለስካዮ ጸሎተይ፣ ምስ መለስካለይ፣ ምስ መላእካለይ ድሌተይ፣ ምስ መላእካለይ፣ ምስ መለስካዮ ጸሎተይ፣ ምስ መለስካለይ፣ ዝባነይ ኣይህበካ፣ መንገደይ ኣይከይድን፣ መብጽዓይ ፍጽም እምበር እምለስ ንኣኻ ሰግድ። ዝባነይ ኣይህበካ፣ መንገደይ ኣይከይድን፣ መብጽዓይ ፍጽም እምበር እምለስ ንኣኻ ሰግድ። ምስጋናይ ንኣኻ ጥራይ፣ ምስጋናይ ንኣኻ ጥራይ። ኣመስግንዎ፣ ሃሌሉያ፣ ስለቲ ዝተገበረልኩም ውሬታ ሃብዎ፣ ሃሌሉያ። ምስጋናይ ንኣኻ ጥራይ፣ ብደም ወዱ ሓጺቡ፣ ሃሌሉያ፣ ኣብ መንግስቲ ወዱ፣ ሃሌሉያ፣ ርስቲ ክንረክብ ገይሩና፣ ሃሌሉያ። ቀደም ርሑቓት ኔርኩም ይብል ቃሉ፣ እግዚኣብሔር ይባረኽ። ሎሚ ግን ብክርስቶስ፣ ሃሌሉያ፣ ጸዊዑ ዘኽበረና፣ ጸዊዑ ዘጽደቐና። ስለዚ ምስጋና ይግብኦ። ምስጋናይ ንኣኻ ጥራይ፣ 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 ምስጋናይ ንኣኻ ጥራይ። ምስጋናና ንዓኻ ጥራይ ጎይታ፣ ሃሌሉያ። ይትረፍ ጥዒመ ሰናይካ፣ ተረኸበኒ እኳ ጸበባ፣ ኣስተማቒረ ምሕረትካ፣ ከመይ ለይርስዖ ኣብ ራህዋ። ፍቕርኻ ዕሽሽ ኣይብሎን፣ ብዘይካኻ ዋጋ የብለይን። ዋሕሰይ ኢኻ የሱሰይ፣ መንበሪ ጽላለይ። ቃለይ ይኹን ክእመነካ ምሉእ ዘመነይ። ይትረፍ ጥዒመ ሰናይካ፣ ተረኸበኒ እኳ ጸበባ፣ ኣስተማቒረ ምሕረትካ፣ ከመይ ለርስዖ ኣብ ራህዋ። ፍቕርኻ ዕሽሽ ኣይብሎን፣ ብዘይካኻ ዋጋ የብለይን። ዋሕሰይ ኢኻ የሱሰይ። ኣሜን። ቃለይ ይኹን ክእመነካ ምሉእ ዘመን። ምስ መላእካለይ ድሌተይ፣ ምስ መላእካለይ፣ ምስ መለስካዮ ጸሎተይ፣ ምስ መለስካለይ፣ ምስ መላእካለይ ድሌተይ፣ ምስ መላእካለይ፣ ምስ መለስካዮ ጸሎተይ፣ ምስ መለስካለይ፣ ምስ ፈወስካዮ እቲ ውሽጠይ፣ ምስ መለስካ፣ ኣሜን። ምስ ፈወስካዮ እቲ ቁስለይ፣ ምስ ፈወስካለይ፣ ምስ መለስካለይ ጸሎተይ፣ ምስ መለስካለይ፣ ዝባነይ ኣይህበካ፣ መገደይ ኣይከይድን፣ መብጽዓይ ፍጽም እምበር እምለስ ንኣኻ ሰግድ። ዝባነይ ኣይህበካ፣ መገደይ ኣይከይድን፣ መብጽዓይ ፍጽም እምበር እምለስ ንኣኻ ሰግድ። ምስጋናይ ንኣኻ ጥራይ፣ ምስጋናይ ንኣኻ ጥራይ፣ ኣምልኾይ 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 ንኣኻ ጥራይ። ኣስተማቒረ ምሕረትካ፣ ከመይ ኢለ ርስዖ ኣብ ራህዋ፣ ፍቕርኻ ዕሽሽ ኣይብሎ፣ ብዘይካኻ ዋጋ የብለይ፣ ዋሕሰይ ኢኻ ኢየሱሰይ፣ መንበሪ ጽላለይ፣ ቃለይ ይኹን ክእመነካ፣ እመነካ ምሉእ ዘመነይ። ምስ መላእካለይ ድሌተይ፣ ምስ መላእካለይ፣ ምስ መለስካዮ ጸሎተይ፣ ምስ መለስካለይ፣ ምስ መላእካለይ ድሌተይ፣ ምስ መላእካለይ፣ ምስ መለስካዮ ጸሎተይ፣ ምስ መለስካለይ፣ ምስ ፈወስካኒ እቲ ውሽጠይ፣ ምስ ፈወስካለይ፣ ዝባነይ ኣይህበካን፣ መንገደይ ኣይከይድን፣ መብጽዓይ ፍጽም እምበር እምለስ ንዓኻ ሰግድ። ዝባነይ ኣይህበካን፣ መንገደይ ኣይከይድን፣ መብጽዓይ ፍጽም እምበር እምለስ ንዓኻ ሰግድ። ምስጋናይ ንዓኻ ጥራይ፣ ምስጋናይ ንዓኻ ጥራይ፣ ኣምልኾይ ንዓኻ ጥራይ፣ ኣምልኾይ ንዓኻ ጥራይ፣ መዝሙረይ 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 ንዓኻ ጥራይ፣ ምስጋናይ ንዓኻ ጥራይ፣ ምስጋናይ ንዓኻ ጥራይ፣ ምስጋናይ ንዓኻ ጥራይ፣ ምስጋናይ ንዓኻ ጥራይ። ሃሌሉያ፣ ኢየሱስ። ሃሌሉያ፣ ኢየሱስ። ሃሌሉያ፣ ኢየሱስ። ይትረፍ ጥዒመ ሰናይካ፣ ተረኸበኒ እኳ ጸበባ፣ ኣስተማቒረ ምሕረትካ፣ ከመይ ኢለ ርስዖ ኣብ ራህዋ፣ ፍቕርኻ ዕሽሽ ኣይብሎን፣ ብዘይካኻ ዋጋ የብለይ፣ ዋሕሰይ ኢኻ ኢየሱሰይ፣ መንበሪ ጽላለይ፣ ቃለይ ይኹን ክእመነካ፣ እመነካ ምሉእ ዘመነይ። ሃሌሉያ። ምስ መላእካለይ ድሌተይ፣ ምስ መላእካለይ፣ ምስ መለስካዮ ጸሎተይ፣ ምስ መለስካለይ፣ ዝባነይ ኣይህበካን፣ መንገደይ ኣይከይድን፣ መብጽዓይ ፍጽም እምበር እምለስ ንዓኻ ሰግድ። ዝባነይ ኣይህበካን፣ መንገደይ ኣይከይድን፣ መብጽዓይ ፍጽም እምበር እምለስ ንዓኻ ሰግድ። ምስጋናይ ንዓኻ ጥራይ፣ ምስጋናይ ንዓኻ። እስከ ሃብዎ። ሃሌሉያ። ሒዝኩሞ ዝመጻኹም ኣይትመለሱ። ነፍሲ ወከፍ፣ ነፍሲ ወከፍ ነፍሲ። ሃሌሉያ። ቃል እግዚኣብሔር እንታይ ይብል? እስትንፋስ ዘለዎ ንእግዚኣብሔር ይባርኽ ይብል። እስትንፋስ ዘለዎ ንእግዚኣብሔር የመስግን ይብል። ሃሌሉያ። እስትንፋስ ኩላትና፣ ሃሌሉያ፣ ኣፍና ከፊትና ምስጋና ይህበካ። ብህይወት ደው ምባለይ ምሕረትካ እዩ። ሃሌሉያ። ምስጋናይ ንዓኻ ይህበካ። ሃሌሉያ። መስዋዕቲ ምስጋናይ ንዓኻ ይህበካ በልዎ። ሃሌሉያ። ምስጋናይ ንዓኻ ጥራይ፣ ምስጋናይ ንዓኻ ጥራይ፣ ምስጋናይ ንዓኻ ጥራይ፣ ምስጋናይ ንዓኻ። ግዲ ብልኩምን። ሃሌሉያ። ምስጋና ክኸውን ከሎ ዝኸውን ነገር ኣሎ። ሃሌሉያ። ኣብ ጳውሎስን ሲላስን ርኢናዮ ኢና። ሃሌሉያ። ኣብቶም ንቐጽሪ ያሪኮ ዝዞርዎ ዝነበሩ ርኢና ኢና። ሃሌሉያ። ከነመስግን ከለና ያሪኮ ዝኾነ ነገር ክፈርስ እዩ። ከነመስግን ከለና ዝኸበደና ምኻድ ዝኣበየ ነገር ክኸይድ እዩ። ሃሌሉያ። ጎይታ ከምኡ ዶ ኣይኮነን ኢሉ? ስቕ ኢልካ ጥራይ ኣምልኸኒ፣ ስቕ ኢልካ ጥራይ ኣመስግን። ሃሌሉያ። ብድሕሪኡ ዝኸውን ናተይ ስራሕ ኢሉ ጎይታ። ሃሌሉያ። ናትና ስራሕ እንታይ እዩ? ምምላኽ እዩ ኣሕዋተይ። ናህና ስራሕ ምምስጋን እዩ። እግዚኣብሔር ይባረኽ። ደስ ዝብለኒ ኩሉ ግዜ እየ ዝብላ ናይ ጳውሎስን ሲላስን በቃ ብመዝሙር ኣብ ቅድሚ ኣምላኽ ብዜማ ብምስጋና ክዝይሙ ከለዉ ይብል። ሃሌሉያ። መቓውሕ ናይቶም ዘመስግኑ ዝነበሩ ጥራይ ኣይኮነን ተበቲኹ እቲ መቓውሕ። ሃሌሉያ። ናይ ብምሉኦም ኣብቲ እስር ቤት ድማ ስቕ ኢሎም ሰምዕዎም ነይሩ። መቓውሕ ናይ ነፍሲ ወከፎም ድማ እንታይ ገበረ? ተሰብረ ይብል። መሰረት ናይቲ ቤት ማእሰርቲ ድማ ኣንቀጥቀጠ ይብል። በቃ እቲ ማዕጾ ኣስራዚ እቲ ተገዳም ድዩ ዋላ ዝዓበየ ሊኬቶ ዝገበርሉ ንሱ ጎይታ ሰይርዎ። ሓይሊ ምስጋና ዘይሰብሮ ነገር የለን። ሃሌሉያ። ኩነታት ዘይከነመስግን ክገብረና ይኽእል እዩ። ዝጠበቐና ነገር ከይነመስግን ክገብረና ይኽእል እዩ። ሃሌሉያ። ጎይታ ግን ሓደ ነገር ክነግረኩም፣ ኣነ ኩሉ ግዜ እየ ከምኡ ዝብለኩም፣ ሓደ ነገር ኣሎ ኩሉ ግዜ፣ በቃ ኩሉ ግዜ ኣብ ድኻም ኣብ ብርትዐ ኩሉ ግዜ ምኽንያት ምስጋና ዝኾነኒ ናይ መስቀል ውዕለት እዩ። እግዚኣብሔር ይባረኽ። ገና ሓጥኣን ከለና፣ ገና ዘይንፈልጦ ከለና ሲ በቃ ዝገብርዎ ይፈልጡን እዩ ምስሌና ተሰቒሉ። ሃሌሉያ። ካልእ እትረፍ፣ ካልእ ግደፍዎ፣ በረኸት ከይቆጸርና። ብርግጽ ነፍሲ ወከፍና ብዙሕ ዝተገበረልና ሰባት ኢና። ካልእ ከይቆጸርና፣ በረኸትና ከይቆጸርና፣ ናይ መስቀል ውዕለት ጎይታ ባዕሉ ምስጋናና እዩ። እግዚኣብሔር ይባረኽ። የሱስ ባዕሉ ምስጋና እዩ። እግዚኣብሔር ይባረኽ። ምስጋናይ ንኣኻ ጥራይ፣ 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 ኣምልኾይ ንኣኻ ጥራይ፣ ኣምልኾይ ንኣኻ ጥራይ፣ መዝሙረይ ንኣኻ ጥራይ፣ መዝሙረይ ንኣኻ ጥራይ፣ ስግደተይ ንኣኻ ጥራይ፣ ስግደተይ ንኣኻ ጥራይ፣ መዝሙረይ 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 ንኣኻ ጥራይ። ኣሜን። ኣሜን። ምስጋናና ማሕደራትካ ይምላኣዮ ጎይታ። ምስጋናና ማሕደራትካ ይምላኣዮ ጎይታ። ጎይታ ኣብ ቅድሜኻ ምስጋናና ሞጎስ ይርከብ። ብምስጋናና ባህ ይበልካ ጎይታ። ባህ ይበልካ እግዚኣብሔር። ኣቦ ኣብዚ ከነመስግን ከለና ንጽሊ ኣለና እግዚኣብሔር ሆይ። ኣብዚ ንዓኻ ስምካ ኣልዒልና ስምካ ከነኽብር ከለና እግዚኣብሔር ኣቦ ብሽም የሱስ ክርስቶስ ያው ስም እጽሊ ኣለኹ። ንህዝብኻ ዝሓዘ ኣርዑት ኮይኑ ከይሳገር ዝኸልከለ ኩሉ መኸላእታ በኢየሱስ ስም ይውደቕ እብል ኣለኹ። ብሽም የሱስ ክርስቶስ ይውደቕ እብል ኣለኹ። ኣርዑት ካብ ህዝብኻ ብስም የሱስ ይውደቕ እብል ኣለኹ። በኢየሱስ ስም እግዚኣብሔር ሆይ፣ በዚ ናይ ምስጋና ሓይሊ እውን እግዚኣብሔር ሆይ፣ ስለ ህዝብና ንጽሊ ኣለና፣ ስለ ምድርና ንጽሊ ኣለና፣ ስለዛ ንነብረላ ዘለና ምድሪ ንጽሊ ኣለና። ኣቦ ኣብዚ ከነመስግን ከለና እግዚኣብሔር ሆይ፣ ብድራግ ብዝተፈላለየ ምኽንያት ትሳቐ ዘላ ነፍቲ ኣቦ ምፍታሕ ይኹነላ። ኣቦ ብሽም የሱስ ክርስቶስ ምፍታሕ ይኹነላ። እታ ትሳቐ ዘላ ነፍሲ እግዚኣብሔር በኢየሱስ ስም ምፍዋስ ይኹነላ። ኣቦ ብሽም የሱስ ናባኻ ምጥማት ይኹነላ። ኣቦ ብስም የሱስ ክርስቶስ ሰይጣን ብዝተፈላለየ ሰንሰለት ዝኣሰራ ኣብ ጸልማት ዝቐመጣ በኢየሱስ ስም ነፍሲ እግዚኣብሔር ሆይ ሎሚ ንጽሊ ኣለና። ስለቶም ንፈልጦምን ዘይንፈልጦምን ንጽሊ ኣለና። ኣቦ ብርሃን ይኹን ንብል ኣለና። ስለ ምድርና ንጽሊ ኣለና እግዚኣብሔር። ብምስጋና ነገራት ይሰዓር እዩ እግዚኣብሔር፣ ቃልካ ርኢናዮ ኢና። ጎይታ ኣብዚ ከነመስግን ከለና ሕቶ ህዝብና መልስ ጎይታ። ኣቦ ብሽም የሱስ ክርስቶስ ሕያው ስም እንሆ በኢየሱስ ስም ስለ እሱራት ንጽሊ ኣለና፣ ተስፋኦም ኣሐድስ ጎይታ። ኣቦ ስለቶም ብወንጌል ከርተት ዝብሉ ዘለዉ እግዚኣብሔር ሆይ ሓይሊ ሃቦም። ኣቦ ብሽም የሱስ ክርስቶስ ንኹሎም እግዚኣብሔር ነቶም ንዓኻ ብፍቕሪ ብእሙንነት እግዚኣብሔር ዘገልግሉኻ ባሮትካ ሓይሊ ሃቦም። ኣቦ ሓይሊ ሃቦም። ኣቦ ሓይሊ ሃቦም። ኣቦ ብሽም የሱስ ክርስቶስ ንጽሊ ኣለና። ልዕሊ ኩሉ ሰማያት ብመንፈስ እዩ ዝጸሪ ተባሂሉ ኣሎ። ኣቦ፣ ሰማያት ህዝብና ብመንፈስካ ይጽረ። ሰማያት ቀርኒ ኣፍሪቃ ብመንፈስካ ይጽረ ንብል ኣለና። ሰማያት ናይ ኢትዮጵያ ብስም የሱስ ብስምካ ይጽረ ንብል ኣለና። ኣቦ፣ ነቲ በራሪ ገበል ግን ኢድካ ትውጋእዮ። ነቲ ወሓጢ ገበል ግን እግዚኣብሔር ካብ ምስጋናና ዝተለዓለ ሕቑኡ ይሰበር። ኣቦ፣ እቲ ናይ ምስጋናና ሓይሊ በኢየሱስ ክርስቶስ ስም ሓይሊ ኩሉ ይበላዕ ንብል ኣለና። ኣቦ፣ ህዝብኻ ግን በኢየሱስ ስም እስትንፋስ ዘለዎ ኩሉ ንእግዚኣብሔር የመስግን ከም ተጻሕፈ። እግዚኣብሔር ህዝብኻ የመስግንካ። ህዝብኻ ኣብ ምጉርምራም ኣይውረድ። እግዚኣብሔር ህዝብኻ ካብ በረኽቱ ኣይውረድ። በኢየሱስ ስም ኣብ በረኽቲ ደኣ ይዓጥን ነበረ ከም ተጻሕፈ። ኩሉ ግዜ ህዝብኻ ኣብ በረኽቲ ይዕጠን። ኣቦ፣ እዚ ስለ ትገብር ተመስገን። ኣቦ፣ እሙን ስለ ዝኾንካ ተመስገን። ሃሌሉያ። የሱስ ጎይታ እዩ። የሱስ ክርስቶስ ጎይታ እዩ። ሃሌሉያ። መቸስ ሓንቲ ተስፋ ኣላትና፣ እግዚኣብሔር ይባረኽ። ሓንቲ ተስፋ ኣላትና፣ እሳ ድማ የሱስ ክመጽእ እዩ። የሱስ ክመጽእ እዩ። ሃሌሉያ። ሽዑ ብኽያት የለን፣ ሽዑ ምጉርምራም የለን፣ ሽዑ ሞት የለን። ሃሌሉያ። ሽዑ ሕማም የለን። ሃሌሉያ። ኣሜን። ሽዑ፣ ሃሌሉያ፣ ደስታ እልልታ እዩ ዘሎ። ስለዚ ነዛ መዓልቲ እዚኣ እስኪ መን ኣሎ ምሳና ኮይኑ ዝናፍቓ? ናፍቓ ኣለኹ እስኪ ክንብል ኢና። ነዛ መዓልቲ እዚኣ እንታይ እዩ ድብል? እታ መርዓትሲ እንታይ ትብል ኣላ? እቲ መርዓዊ በቃ ንዓ፣ ማራናታ፣ ንዓ ጎይታ የሱስ። ሃሌሉያ። ሃሌሉያ። እታ መዓልቲ እቲኣ ይናፍቓ ኣለኹ ክንብሎ ኢና። ብኽብሪ ብግርማ ክትግለጽ ከለኻ፣ ሃሌሉያ። መላእኽቲ ኣብ ዙርያኻ፣ ኣብ ዙርያ ዙፋንካ፣ ሃሌሉያ። ኣቦ፣ እታ መዓልቲ እቲኣ ንናፍቕ ኣለና። ማራናታ ንብል ኣለና ጎይታ። ማራናታ ንብል ኣለና ጎይታ። ሃሌሉያ። የሱስ፣ እታ ተስፋ ድማ ኣይትሕፍርን እያ ይብል ቃል እግዚኣብሔር። የሱስ፣ ሃሌሉያ። የኔ ኣባት፣ ልበይ ዝፈትወካ የሱስ፣ መፍቀሪየ የሱስ፣ ገጽካ ክሪኦ እግዚኣብሔር። ሃሌሉያ። ነቲ ብሩህ ገጽካ እግዚኣብሔር፣ ቃል እግዚኣብሔር እንታይ ይብል? ኣብ ገጹስ ናይ ሓጎስ ጽጋብ ኣሎ። ኣብቲ ናይ ሓጎስ ጽጋብ ዘሎ ገጹ፣ ሃሌሉያ፣ ፊት ንፊት። ሙሴ ከምኡ ነይሩ፣ ምስ እግዚኣብሔር ፊት ንፊት ተዛሪቡ። እግዚኣብሔር ይባረኽ። ፊት ንፊት ንጎይታ ክንሪኦ ኢና። ብግርማ ክግለጽ ከሎ ክንሪኦ ኢና። ሃሌሉያ። ስለዚ እታ መዓልቲ ክብሪ እቲኣ ንናፍቕ ኣለና። ስለዚ እታ መዓልቲ ክብሪ ንናፍቕ ኣለና። ስለታ ኩሉ ሽግርና ትጥቕልል። ሃሌሉያ። ኩሉ ብኽያት ቃንዛ ትጥቕልል መዓልቲ። ሃሌሉያ። ኢየሱስ፣ ኢየሱስ፣ ልበይ ዝፈትወካ ኢየሱስ። ሃሌሉያ። ኢየሱስ፣ ዘለኣለም ኣብ ቤትካ ምሳኻ ክንነብር ናፊቕና ጎይታ። ንዘለኣለም ኣብ ቤትካ ምሳኻ ክንነብር እግዚኣብሔር። ሃሌሉያ። ነቲ ብሩህ ገጽካ ክንሪኦ ናፊቕናዮ ጎይታ። ሃሌሉያ። ጎይታ፣ ሎሚ እዚ ክንዝምር ከለና፣ ኣቦ፣ ብሽም የሱስ ናይ ደመና እግዚኣብሔር፣ ከምቲ ቃልካ ዝብሎ ምግልጋል ክሳብ ዝስእኑ ደመና ነቲ ቤት መልኦ ከም ተጻሕፈ፣ ጎይታ፣ ብኽብርኻ ኣብዚ ቤት ተመላለስ። ክብርኻ ንነፍሲ ወከፍና ይተንክፍ ጎይታ። ናትካ ክብሪ እግዚኣብሔር፣ ማራናታ ኢልና ንምጽኣትካ ዘዳሉ ሓይሊ ክትበና እግዚኣብሔር ሆይ ንጽሊ ኣለና። ኣቦ፣ ስለ ቃል፣ ስለ መዝሙር ዘይኮነ እግዚኣብሔር ሆይ፣ ኣቦ፣ እዚኣቶም ከመን እዮም ኢልዎ ዮሃንስ ኣሕዋተይ። እዚኣቶም ኢሉ እቲ መልኣኽ ከርእዮ ከሎ፣ ብደም እቲ ገንሸል ክዳውንቶም ዘጻዕደዉ ኢልዎ። ሃሌሉያ። እግዚኣብሔር ይባረኽ። ጎይታ፣ ሎሚ እዚ ናፍቖት እዚ ንምጽኣትካ ምድላው ክኾነልና ሎሚ ክብርኻ ይገለጽ ኣብዚ ቦታ። ንነፍሲ ወከፍና ሓይሊ ዕጥቀና እግዚኣብሔር። ናይ መወዳእታ ዘመን እዩ እግዚኣብሔር። ኣቦ፣ ዝበልካና ኩሉ ክፍጸም ንርኢ ኣለና እግዚኣብሔር። ኣቦ፣ ሎሚ ግን ንጽሊ ኣለና ብስም የሱስ። ክዳውንትና፣ እቲ እስኻ ትሪኦ ጻዕዳ ክዳንና፣ እቲ እስኻ ትሪኦ ውሽጣዊ ሰብና ሎሚ ብደምካ ይጻዕዱ ጎይታ። ሎሚ ብደምካ ይጻዕዱ ጎይታ። እስኻ ትብህጎ ህይወት ክህልወና፣ እስኻ ትደልዮ ህይወት ክህልወና ጎይታ። ሃሌሉያ። ኣቦ፣ ብሽም የሱስ፣ እዚ ናፍቖት እዚ ከምኡ ይግበረልና። ንስለ ናፍቖት ዘይኮነ ንምጽኣትካ ዘዳሉ መዝሙር ክኾነልና እግዚኣብሔር ሆይ። ኣቦ፣ ናይ ክብሪ ደመና ኣብዚ ቤት እዚ ይምላእዮ። ናይ ክብሪ ደመና እግዚኣብሔር ሆይ፣ ንምጽኣትካ ዘዳሉ ደመና እግዚኣብሔር ሆይ። ኣቦ፣ ብሽም የሱስ ይምላእዮ ነዚ ቤት። ስለ መዝሙር ኣይዘመር ጎይታ። ደረፍትስ ከምኡ ዶ ይገብሩን ኣሕዋተይ? ከምኡ ኣይደልን እየ እግዚኣብሔር። ሎሚ ክዝምር ከለኹ ፍሉይ ሓይሊ ይውረድ እግዚኣብሔር። ሎሚ ናፍቖትካ እግዚኣብሔር ኣብ ልበይ ክነድድ ከሎ እግዚኣብሔር ሆይ ኣቦ ክቡር ካብ ሓሰር ክፈልየሉ ዝኽእል ሓይሊ ሃበኒ ጎይታ። ኣሕዋተይ ሎሚ ብዙሕ ዓይነት ድምፂ እዩ ዘሎ፣ ብዙሕ ዓይነት ትምህርቲ ኣሎ፣ ኣምላኻዊ ዝመስል፣ ጽቡቕ ብዝመስል። ሃሌሉያ። ነዚ ክንፈልየሉ እንኽእል ሓይሊ ግን ጎይታ ሎሚ የዕጥቐና። መጨረሽታ ዘመኑ ዘዳሉ ሓይሊ ኣምላኽ። ሃሌሉያ። ኣቦ ዝናፍቖት እዚ ኣብ ነፍሲ ወከፍና እግዚኣብሔር ሆይ ምጽኣትካ ዘዳሉ እግዚኣብሔር ሆይ ናትካ ገጽ ከርእየኒ ዝኽእል ብጽድቂ ኣብ ቅድሜኻ ደው ክብለሉ ዝኽእል ሓይሊ እግዚኣብሔር ሆይ ኣቦ ሎሚ እዚ ንደሊ ኣለና። ካልእ ኣይንደልን ኢና እግዚኣብሔር። እንታይ ኢልዎም ጎይታ? ብስሙ ኣጋንንቲ ውፅኦም፣ ፈዊሶም፣ ዘሚሮም፣ ሰቢኾም፣ ወንጌል ሰቢኾም፣ ብዙሕ ነገር ገይሮም። ሃሌሉያ። ጎይታ ግን ኣብ መጨረሽታ ይፈልጠኩም እየ። ኣምላኽ ካብዚ ይሰውረና። ሎሚ እግዚኣብሔር ሆይ በኢየሱስ ስም እዚ ሓይሊ እዩ ዝምጻእ። እግዚኣብሔር ሆይ ፍጹም ልብኻ ዝብህጎ ህይወት ክህልወኒ። ንዳዊት ከምኡ ደይኮነን ኢልዎ፣ ከም ልበይ ኢልዎ። ሃሌሉያ። ከም ልበይ ዘብለና ሓይሊ ኣምላኽ እግዚኣብሔር ሆይ ሎሚ ንህዝብኻ ኣዕጥቕ። እግዚኣብሔር ሆይ ንህዝብኻ ኣዕጥቕ፣ ንባሮትካ ኣዕጥቕ። እግዚኣብሔር ኣቦየ ጽሊ ኣለኹ ንዓና ጥራይ፣ ነዞም ኣብዚ ጉባኤ ደለና ጥራይ ኣይኮንኩን እግዚኣብሔር ሆይ ዝልምነካ። ኣቦ ኣብዚ ክመፁ ዝግብኦም እግዚኣብሔር ሆይ ኣብዚ ዘይተረኸቡ እውን እጽሊ ኣለኹ። ኣቦ ስለታ ብደምካ ዘጽረኻያ ማሕበርካ እውን እጽሊ ኣለኹ እግዚኣብሔር። ኣብ ሙሉእ ዓለም ዘላ እግዚኣብሔር ሆይ ንምጽኣትካ ክትንስእ እግዚኣብሔር ሆይ ኣቦ ክንቆርጽ በኢየሱስ ስም። እዚ ናፍቖት እዚ በኢየሱስ ክርስቶስ ስም ንዓለም ክንጭክን ጎይታ፣ ጎይታ እዚ ሓይሊ ዘዕጥቐና። ኣሜን። ሃሌሉያ። መንፈስ ቅዱስ። ብኽብሪ ብግርማ ክትግለጽ ከሎኻ፣ መላእኽቲ ተኣኪቦም ኣብ ዙርያ ዙፋንካ፣ ብግርማ ክትወርድ ናብቶም ደቅኻ፣ ክሪኦ ናፊቐ ነቲ ብሩህ ገጽካ። ብኽብሪ ብግርማ ክትግለጽ ከሎኻ፣ መላእኽቲ ተኣኪቦም ኣብ ዙርያ ዙፋንካ፣ ብግርማ ክትወርድ ናብቶም ደቅኻ፣ ክሪኦ ናፊቐ ነቲ ብሩህ ገጽካ። ብኽብሪ ብኽብሪ ብግርማ ክትግለጽ ከሎኻ፣ መላእኽቲ ተኣኪቦም ኣብ ዙርያ ዙፋንካ፣ ብግርማ ክትወርድ ናብቶም ደቅኻ፣ ክሪኦ ናፊቐ ነቲ ብሩህ። ኧረ ብኽብሪ ብኽብሪ ብግርማ ክትግለጽ ከሎኻ፣ መላእኽቲ ተኣኪቦም ኣብ ዙርያ ዙፋንካ፣ ብኽብሪ ክትወርድ ናብቶም ደቅኻ፣ ክሪኦ ናፊቐ ነቲ ብሩህ ገጽካ። ናፊቐዮ ኣነ ነቲ ግርማኻ፣ ናፊቐዮ ነቲ መቕደስካ፣ ናፊቐዮ ኣቦናተይ ነቲ ክቡር ገጽካ፣ ናፊቐዮ ነቲ ክብርኻ፣ ናፊቐዮ ኣነ ነቲ ግርማኻ፣ ናፊቐዮ ነቲ መቕደስካ፣ ናፊቐዮ ኣቦናተይ ነቲ ክቡር ገጽካ፣ ናፊቐዮ ነቲ ክብርኻ። ብኽብሪ ብግርማ ክትግለጽ ከሎኻ፣ ክትወርድ ናብቶም ደቅኻ ክሪኦ ናፊቐ ነቲ ብሩህ ገጽካ ብኽብሪ ብግርማ ክትግለጽ ከሎኻ መላእኽቲ ተኣኪቦም ኣብ ዙርያ ዙፋንካ ብግርማ ክትወርድ ናብቶም ደቅኻ ክሪኦ ናፊቐ ነቲ ብሩህ ገጽካ ናፊቐዮ ኣነ ነቲ ግርማኻ ናፊቐዮ ነቲ መቕደስካ ናፊቐዮ ኣቦናተይ ነቲ ክቡር ስምካ ናፊቐዮ። መቕደስካ። ናፊቐዮ ኣነ ነቲ ክቡር ገጽካ። ናፊቐዮ ነቲ ክብርኻ። ኣሜን። ሃሌሉያ። ኢየሱስ፣ ብእምነት ብተስፋ ንጽበያ ኣለና። ሃሌሉያ። እታ መዓልቲ ክብሪ። ሃሌሉያ። ከምቲ ዝበሎ ከምኡ ትኸውን። ሃሌሉያ። ሃሌሉያ። ንምንታይ ከምዚ ኢልኩም ትርእዩ ኣለኹም ኢልዎም። ከምዚ ትርእይዎ ዘለኹም ከምኡ ድማ ወዲ ሰብ ክምለስ እዩ ኢልዎም። ብኽብሪ እዩ ዝምለስ ኢልዎም። ከምዚ ሕጂ ተገሪፉ፣ ሃሌሉያ፣ ኣቦ ንምንታይ ሓዲግካኒ እናበለ ዘይኮነ፣ ሃሌሉያ፣ ከምዚ ትርእይዎ ዘለኹም ንምንታይ ንላዕሊ ትርእዩ ኢልዎም። ሃሌሉያ፣ እቲ መልኣኽ መጺኡ። ከምዚ ትርእይዎ ዘለኹም ከምኡ ብግርማ፣ ብግርማ መላእኽቱ ክምለስ እዩ። ኢየሱስ ክምለስ እዩ። ሃሌሉያ። ይስማዕ ኩሉ ነገር፣ ኢየሱስ ክምለስ እዩ። ኩነታተይ ይስማዕ፣ ዓለም ትስማዕ፣ ነገራት ይስማዕ፣ ኢየሱስ ክምለስ እዩ። ኢየሱስ ክምለስ እዩ። ብኽብሪ ብግርማ ክምለስ እዩ። ሃሌሉያ። ኢየሱስ። ሽዑ እንታይ የለን? ሃሌሉያ። ሽዑ ብኽያት የለን ኣብ ዝኾነ ቦታ፣ ምድሪ እውን ትመልእ ብሓጎስ እልልታ። እናጠመትናዮ ነቲ ብሩህ ገጽካ፣ ክንነብር ናፊቕና ዘለኣለም ኣብ ቤትካ። ሽዑ ብኽያት የለን። ኣሜን። ምድሪ እውን ትመልእ ብሓጎስ ብእልልታ። እናጠመትናዮ ነቲ ብሩህ ገጽካ፣ ንነብር ናፊቕና ዘለኣለም ኣብ ቤትካ። ሽዑ ብኽያት የለን ኣብ ዝኾነ ቦታ፣ ምድሪ እውን ትመልእ ብሓጎስ ብእልልታ። እናጠመትናዮ እቲ ብሩህ ገጽካ፣ ክንነብር ናፊቕና ዘለኣለም ኣብ ቤትካ። ናፊቐዮ ኣነስ ነቲ ግርማኻ፣ ናፊቐዮ ነቲ መቕደስካ፣ ናፊቐዮ ኣቦ ናተይ ነቲ ክቡር ገጽካ፣ ናፊቐዮ ነቲ ክብርኻ። ሃሌሉያ፣ ሃሌሉያ፣ ሃሌሉያ። እዚ ሎሚ ኣበሎ ኣምላኽካ፣ እዚ ሎሚ ንስኻ ተምልኾ ኣምላኽ ናይ ሓቂ ኣይኮነን። እዚ ሎሚ፣ ሃሌሉያ፣ ከምዚ ዝብል፣ ሃሌሉያ፣ ዓይኒ ከምኡ እዩ ዝብል ቃሉ። እግዚኣብሔር ይባረኽ። የዒንቲ ተን ዝወግኦ እኳ ከይተረፋስ ክሪኦ እየን ይብል። እግዚኣብሔር ይባረኽ። ጎይታ ብግርማ መላእኽቱ ክመጽእ እዩ። ክመጽእ እዩ። ሃሌሉያ። ክመጽእ እዩ። ሃሌሉያ። ክወስደና ክመጽእ እዩ። ሃሌሉያ። ምስኡ ዘለኣለም ክንነብር ናብቲ እሱ ዘዳለወልና ክወስደና ክመጽእ እዩ። ሃሌሉያ። ኣሜን። ሽዑ ብኽያት የለን። ሽዑ ሕማም የለን። ኣሜን። ሽዑ ሞት የለን። ኣሜን። ሃሌሉያ። ሽዑ ሽግር የለን። ሃሌሉያ። ኢየሱስ። ብሓጎስ ብደስታ ግን ኩሉ ግዜ ዘለኣለም ኣብ ቤቱ ክንነብር ኢና። ዘለኣለም ኣብ ቤቱ። ሃሌሉያ። ሽዑ ብኽያት የለን ኣብ ዝኾነ ቦታ፣ ምድሪ እውን ትመልእ ብሓጎስ እልልታ። እናጠመትናዮ ነቲ ብሩህ ገጽካ፣ ክንነብር ናፊቕና ዘለኣለም ኣብ ቤትካ። ሽዑ ብኽያት የለን ኣብ ዝኾነ ቦታ። የሱስ፣ ምድሪ እውን ብሓጎስ እልልታ ክትምላእ እያ። ሃሌሉያ። እግዚኣብሔር ይባረኽ። ጎይታ ክመጽእ እዩ። ጎይታ ክወስደና። እግዚኣብሔር ይባረኽ። ሃሌሉያ። ኣምላኽ ይመስገን። ኩላትና ግን እቲ እሱ ዝሃበና ጻዕዳ ክዳንና ግን ክንዳሎ ናህና ግደ እዩ፣ ኣሕዋተይ። ምኽንያቱ ከምቲ ኣብ ዝሓለፈ ጎይታ ዝመሃረና፣ እተን 10 ደናግል 10ቲኤን ኣመንቲ እየን ነይረን። 10ቲኤን ጸለይቲ እየን ነይረን፣ 10ቲኤን ዘመርቲ እየን ነይረን፣ 10ቲኤን ኩሉ እቲ ዝግበር ኣክቲቪቲ እየን ነይረን። ነገር ግን ዓያሹን ለባማትን ኢሉ ፈልይወን። ጎይታ ማዕጾ ከይዓጽወና ግን ንንቃሕ ኣሕዋተይ። እግዚኣብሔር ይባረኽ። ጎይታ ግን ክመጽእ እዩ። ከምቲ ዝበሎ ክመጽእ እዩ። ኣሜን። እንታይ ኢልወን እቲ መልኣኽ? ደስ ትብለኒ እዚኣ፣ ክነግረኩም እሞ ክውድእ እየ ብኣኣ። ከምቲ ዝበሎ ተንሲኡ እዩ ኢልወን። ከምቲ ዝበሎ፣ እታ ኣብ ገሊላ ዝበለክንሲ ዘክሮ ኢልወን ነተን ደናግል፣ ንበዓል ማርያም። ከምቲ ዝበሎስ ተንሲኡ ኢልዎ። ከምቲ ዝበሎ ቃሉ ድማ ጎይታ ክመጽእ እዩ። ጎይታ ብኽብሪ ብግርማ ክመጽእ እዩ። ኣሜን። ብግርማ መላእኽቱ ጎይታ ክመጽእ እዩ። ሃሌሉያ! የሱስ ጎይታ እዩ። እግዚኣብሔር ይባርኽኩም። እግዚኣብሔር ይባርኩም። መዘምራን ሰላም፣ እግዚኣብሔር ይባርክ። መዘምራን እግዚኣብሔር ይባርኩም። ኣምላኽና ጻድቕ እዩ። እግዚኣብሔር ሓያል እዩ። ንሱ ብርቱዕ እዩ። ንሱ ሓያል እዩ። ክሳብ እዚኣ ሰዓት እዚኣ ዝረድኣና እግዚኣብሔር ስሙ ይባረኽ። ብሓቂ ይህልወና፣ ይጓስየና፣ ይመርሓና ኣሎ። ከም ኣምላኽና ዝበለ ኣምላኽ የለን። ብሓቂ ንሱ ኣምላኽ እዩ። ዘይጥንጥን፣ ዘይሓድግ፣ ዘይገድፍ፣ ዘይደክም፣ ዘይሕለል ኣምላኽ እዩ ዘለና። ብሓቂ እቲ ነምልኾ ኣምላኽ ድማ ንሱ ህያው ኣምላኽ እዩ። ከምቲ ብመዝሙር ተደጋጊሙ ዝዝረብ ዝበለ፣ ንሱ ህያው ኣምላኽ እዩ። ስለዚ ንሙሴ እንታይ ኢልዎ? "እቲ ኣነ እቲ ዘለኹ እየ ዘለኹ" ኢልዎ። "ኣነ ህያው እየ" ኢልዎ። ሃሌሉያ። ስለዚ ነቲ ነምልኾ ኣምላኽ ንሱ ህያው ኣምላኽ እዩ። እግዚኣብሔር ይባርኩም። ሕጂ ናብ ቃል ኣምላኽ ክንከይድ ኢና። ንቃል ኣምላኽ ከም ቃል ኣምላኽ ጌርና ክንቅበሎ። እወ፣ እሺ፣ እሺ፣ ናም፣ እሺ፣ ኦኬ። እሺ፣ ሒዛቶ ኣብ ኢዳ ጸኒሓሲ ከይትርስዖ ኢላ። ደሓን፣ እሺ፣ ክንጽሊ ኢና። እሺ፣ ባይ ዘ ወይ ንቃል ኣምላኽ መብርሂ ክህበኩም ስለ ዝደለኹ እየ። ንእሽተይ ቃል ኣምላኽ እንታይ ይብል? ኣብ ግብረ ሃዋርያት 2 ደስ ትብለኒ ቃል ኣላ። ኣብቲ 37 እንታይ ኢልዎ? ሽዑ እዚ ምስ ሰምዑ ልቦም ተወግአ ኢልዎ። ሽዑ እንታይ ምስ ሰምዑ? እዚ ምስ ሰምዑ ልቦም ተወግአ። ንጴጥሮስ ከኣ ነቶም ካልኦት ሃዋርያት፣ "ኣቱም ኣሕዋትና እንታይ ንግበር?" በልዎ በለ። ቃል ኣምላኽ ክመጽእ ከሎ ኣብ መዝሙር፣ ኣብ ጸሎት፣ ኩሉ ኣብ ህይወትናስ ፍርሃት ክሕድር ክኽእል ኣለዎ። ኣብ ህይወትናስ እንታይ ክገብር ዝብል፣ ኣበይ ኣለኹ ዝብል መንፈስ ክህልወና ኣምላኽ ይደልየና። ስለዚ ጳውሎስ ምስ ተዛረበ፣ ደሓር ንሳቶም እንታይ ኢሉ? ልቦም ተወግአ ኢሎም። ኣንቱም ሰባት፣ ንሕናስ እንታይ ክንገብር ትደልዩና ኣለኹም ኢልዎም። ክገብርዎ ዝግብኦም ድማ ነጊርዎም፣ መገዶም ክንስሑ ከም ዘለዎም። ስለዚ ቃል ኣምላኽ ክመጽእ ከሎ፣ እንታይ ክገብር ይደሊ ከም ዘሎ ቃል ኣምላኽ ህይወትና ክንፍትሻ ይደሊ ማለት እዩ። ስለዚ እግዚኣብሔር ይባርኩም። ሓውና ፍትዊ መጺኡ ከገልግለና እዩ። እያብ ሓወይ ድማ ናይ ዕሽር መባእ ክጽልየልና እዩ። እግዚኣብሔር ይባርኩም። ዝኾነ ሓድሽ ነገር የለን። ሓድሽ ነገር ከምቲ ዘለዎ እዩ ዘሎ ማለት እዩ። እቲ ኣገልግሎትና ከምቲ ዘለዎ እዩ። ረቡዕ ከም ዘላታ እያ ዘላ። እግዚኣብሔር ይባርኩም። ተባረኹ። እግዚኣብሔር ይመስገን። እግዚኣብሔር ኣምላኽና ነመስግነካ ኣለና። ኣቦ በኢየሱስ ስም ስምካ ይባረኽ። ሎሚ እውን እንሆ ገጽካ ክንደሊ፣ ከነምልኽ፣ ክንጽሊ፣ ቃልካ ክንመሃር ስለ ዝረዳእካና፣ ብህይወት ክንነብር ስለ ዝፈቐድካ ነመስግነካ ኣለና። ሕጂ ድማ እግዚኣብሔር ኣምላኽ ካብቲ ባዕልኻ ዝሃብካና ንቤትካ ዝኸውን ሒዝና መጺና ኣለና እሞ ክትባርኾ ንጽሊ ኣለና። ተሪፉ ዘሎ ግዜናን ዘመንናን ኩነታትን መዓልትናን ኩሉ ንስኻ ትረከቦ። ብወድኻ ብኢየሱስ ስም ኣሜን። ሃሌሉያ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ኣሜን ዶ? እንታይ ደኣ እዚ ብዛዕባ ናይ ምጽኣታት መዝሙርን ስብከታትን ምስ በዝሐ ደኣ ዝን ኢልኩም እንታይ? ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። እንኳዕ ብሰላም ናብ ቤት እግዚኣብሔር መጻኹም። ሓደ ግዜ ሲ ሓደ ሓውና የዕልለና ቅድም ኣብ ሸመልባ ማለት እዩ። ብዛዕባ ምጽኣት ኣብ ማቴዎስ 24 ወይልኽን ጥኑሳትን መጥበውትን ትብል ኣላ። ሕጂ ሓድሽ ኣማኒ ስለ ዝነበረ እዚ ሓው ማለት እዩ እንታይ ይገብር? በቃ መይቅዎ። ሕጂ እንዳ ሓደ እንዳ መጥሓን ከይዱ ኣኪብወን። ብፍላይ ነተን ጥኑሳትን መጥበውትን ተኣክባ ኢልወን ሽዑ። ሕጂ ወይልኽን ኢሉ ነዛ ስብከት እዚኣ ሰቢኹለን ማለት እዩ። ሓቀኛ ምስክርነት እዩ እቲ ሓው ዘዕለና ማለት እዩ። ሕጂ ሓድሽ ተደኣ ኮይንካ በቃ ዝሰማዕካዮ ዝረኣኻዮ ኢኻ ክትገብር ትፍትን ማለት እዩ። እግዚኣብሔር ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ኣምላኽ ይመስገን። ናይ እግዚኣብሔር ቃል ከምዚ ይብል ኣብ ኦረዲ ብስብከት ይኹን ብብዙሕ መንገዲ ብመዝሙር ይኹን ነዛ ትምህርተይ ወይ ከዓ ነዛ ስብከተይ ዳርጋ ፍርቃ ታሽም ገይሮማ እዮም ቀንዮም ዘለዉ። ወሲዶማ እዮም ቀንዮም ዘለዉ። ስለዚ ይኹን በዚ ይኹን በቲ ግን ኣምላኽ ይኸብር ስለ ዘሎ ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ናይ እግዚኣብሔር ቃል ከምዚ ይብለና ኣብ ቀዳማይ ተሰሎንቄ ምዕራፍ 4 ከምዚ ይብል፣ ግናኸ ኣሕዋተይ ከምቶም ተስፋ ዘይብሎም ካልኦት ምእንቲ ከይትሓዝኑ ብዛዕባ እቶም ደቂሶም ዘለዉ ብዘይ ፍልጠት ክትኮኑ ኣይፈቱን እየ። ማለት የሱስ ከም ዝሞተን ከም ዝተንስአን ኣሚንና እንተኾይንና፣ ከምኡ እውን ኣምላኽ ነቶም ብየሱስ ዝደቀሱ ምስኡ ከምጽኦም እዩ። ንሕና ክሳዕ ምጽኣት ጎይታ ብህይወት ንጸንሕ ከዓ ነቶም ዝደቀሱ ከም ዘይንቕድሞም እዚ ብቓል ጎይታ ንብለኩም ኣለና። ጎይታ ባዕሉ ብናይ ትእዛዝ ጭድርታን ብድምፂ መለኸት ኣምላኽን ካብ ሰማይ ክወርድ እዩ። እቶም ብክርስቶስ ዝሞቱ እውን ቅድም ክትንስኡ እዮም። ድሕሪ እዚ ንሕና ብህይወት ጸኒሕና ዘለና ንምቕባል ጎይታ ኣብ ኣየር ምሳታቶም ሓቢርና ብደመና ክንለዓል ኢና። ከምኡ እውን ንሓዋሩ ምስ ጎይታ ክንነብር ኢና። ደጊም በዘን ቃላት እዚኣተን ንሓድሕድኩም እንታይ ግበሩ? ተጸናንዑ። ናይ ክርስትያን ዝዓበየ ተስፋ እዚ እዩ። ዝዓበየ ተስፋ እዚ እዩ። ካልእ ተስፋ ኣይኮን። ካልእ ኣብ ሓፂር ግዜ ኤክስፓየር ዝኸውን እዩ። ናተይን ናታትኩምን ተስፋ ግን እመን እሞ፣ ባይ ዘ ወይ ምስ ኣመንካ እንታይ ዲኻ ትጽበ? ተስፋ ኢኻ ትጽበ ምሽ? ተስፋ ተዘይህሉ እምነትካ ከንቱ እዩ። እታ እምነት ከንቱ እያ፣ ተስፋ ተዘይብላ ኮይና። ከምተን ካልኦት ዝገብርዎ ከዓኒ ኣብዚ ምድሪ ከዓ ከም ድላይና ምገበርና ነርና። ግን እታ እምነት እንታይ ስለ ዘላታ? ተስፋ ስለ ዘላታ ግን ብተስፋ ከዓ ንጽበ ኣለና። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ሃሌሉያ። እስከ ክንጽሊ ንኣምላኽ ይመስገን። ኣምላኽ ብቓሉ ክገልጸልና እግዚኣብሔር ኣብ ጸጽባሕ ሓድሽ ስለ ዝኾነ እስኪ እግዚኣብሔር ብመንፈሱ ገልጸልና። ኣምላኽ ይመስገን። ኣብዚ ናይ መወዳእታ ዘመን ንዓይን ንዓኻትኩምን ዝዛረበና ቃል እንታይ ኢሎም እዩ? ኢየሱስ ክርስቶስ ጎይታ እዩ። ሃሌሉያ። ሃሌሉያ። እግዚኣብሔር ኣምላኸይ ብሽም የሱስ ክርስቶስ ስም እግዚኣብሔር ሆይ ናብ ምጽኣት ጥራይ ክንሓስብ ክርስቶስ መጺኡ ከም ዝወስደና እዚ ነገር እዚ ክነስተንትንን ክንሓስብን እግዚኣብሔር ኣምላኸይ ሃሌሉያ። ኢየሱስ ክምለስዮ፣ ክምለስዮ፣ ክንጠቒና ክምለስዮ። ቤት ኣዳልየልና ኣሎ ኣብ ሰማያት ክምለስዮ ክወስደና። ክምለስዮ፣ ክምለስዮ፣ ክምለስዮ። ቤት ኣዳልየልና ኣሎ ኣብ ሰማያት ክምለስዮ ክወስደና። ብሉጽዩ ተስፋና፣ ብሉጽዩ ተስፋና፣ ክምለስ እዩ ጎይታ ብሉጽ እዩ ተስፋና። ክምለስ እዩ ጎይታ ብሉጽ እዩ ተስፋና። ብዘደንቕ ግርማ ክምለስ ከሎ ጎይታ ምስ ረኣየ ዒንትና ኣብ ቅድሚ ዘብርህ ገጹ ክሃድም እዩ ኩሉ ሕቶታትና። ሓዘን ኮነ ብኽያት ስቓይ ኮነ ኣይርከበሉን ስፍራ ንብዓት ክድረዝ እዩ ሞት እውን ክሰዓር እዩ መወዳእታ። ናይ ቅዱሳኑ ዕረፍቲ፣ ናይ ቅዱሳኑ ምጽንናዕ፣ ናይ ቅዱሳኑ ሃረርታ ምልኣት ክረክብ እዩ። ሃሌሉያ። ናይ ቅዱሳኑ ዕረፍቲ፣ ናይ ቅዱሳኑ ምጽንናዕ፣ ናይ ቅዱሳኑ ሃረርታ ምልኣት ክረክብ እዩ። ሃሌሉያ። ናይ ቅዱሳኑ ዕረፍቲ፣ ናይ ቅዱሳኑ ምጽንናዕ፣ ናይ ቅዱሳኑ ሃረርታ ምልኣት ክረክብ እዩ። ሃሌሉያ። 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 ናይ ቅዱሳኑ ዕረፍቲ፣ ናይ ቅዱሳኑ ምጽንናዕ፣ ናይ ቅዱሳኑ ሃረርታ ምልኣት ክረክብ እዩ። ሃሌሉያ። ናይ ቅዱሳኑ ዕረፍቲ፣ ናይ ቅዱሳኑ ምጽንናዕ፣ ናይ ቅዱሳኑ ሃረርታ ምልኣት ክረክብ እዩ። ሃሌሉያ። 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 ሃሌሉያ። እግዚኣብሔር ኣምላኽና መሊስና ንባረኸካ ኣለና። ቃልካ መንፈስ ቅዱስ ገለጸልና። ዓቕምን ጉልበትን ንስኻ ኾነና። እግዚኣብሔር ሆይ፣ ህዝብኻ ድማ እግዚኣብሔር ብሽም የሱስ ክርስቶስ ንዓኻ ጥራይ ክጸባበ፣ በዚ መንፈስ እዚ እግዚኣብሔር ውሽጡ እግዚኣብሔር ኩሉ ግዜ ከስተንትን ክሓስብን እግዚኣብሔር ኣምላኸይ ክትረድኦ ይጽሊ ኣለኹ። ንዓይ ድማ መንፈስ ከገልግል እግዚኣብሔር ኣምላኸይ ኩለንትናይ ክትቆጻጸር ይጽሊ ኣለኹ። ክብሪ ዘበለ ኩሉ ንዓኻ ይኹን ብየሱስ ክርስቶስ ስም ኣሜን። ኢየሱስ ክርስቶስ ጎይታ እዩ። ኣምላኽ ይመስገን። ኣምላኽ ድማ ክረደና እዩ። ዝረድእ ኣምላኽ ስለ ዝኾነ ቃሉ ብመንፈስ ቅዱስ እንዳገለጸ ነዘን ዝስዕባ ሰለስተ ሰንበት ድማ ኣምላኽ ይመስገን። ብዛዕባ እዚ ርእሲ እዚ ሓደ ሓድሽ ነገር ከም ዝምህረና ኣነ ንኣምላኽ ይኣምኖ እየ። ኣሜን ዶ? ኢየሱስ ክርስቶስ ጎይታ እዩ። እዚ ስብከት እዚ ኤክስፓየር ዝኾነ ስብከት በዚ ናይ ግዜ ኣበሃህላ ማለት እዩ። ማለት ቃል ኤክስፓየር ኣይኮነን። ግን ሰባት ግን ኣገልገልቲ ብዙሓት ነዚ ስብከት እዚ ገዲፎም ምድራዊ ዝኾነ ስብከታት ዝበዝሐሉ ዘሎ ግዜ፣ ምድራዊ ዝኾነ። ዛትስ ዋይ ከዓ ኣተሓሳስባና ኣነባብራና ምድራዊ። ምድራዊ ነገር ተደኣ ተመጊብካ ምድራዊ ኢኻ ትሓስብ። መንፈሳዊ ነገር ብዛዕባ ናይ መጨረሻ ዘመን፣ ብዛዕባ ምጽኣት ክርስቶስ ከም ዝመጽእ፣ ብዛዕባ ናይ 1000 ዓመት መንግስቲ፣ ብዛዕባ እታ ትመጽእ የሩሳሌም፣ ብዛዕባ እታ ዘላለማዊ ህይወት ብምልኣት እናኣትዋ ማለት እዩ። ክርስቶስ ዝብርሃና ሰማያዊት ብርሃን ኣምላኽ ይመስገን ንዘለኣለም ንነብረላ ናብራ ብዛዕባ እንተ ደኣ ሓሲብና እዚ ምድሪ እዚ ክንንዕቆ ኢና። ርግጸኛ እየ ክንንዕቆ ኢና እዚ ምድሪ እዚ። ማለት ኩሉ እቲ ናብዚ ሓጢኣት ዝደፋፍአና ነገር ንዑ እንታይ ንገብሮ ክነሸንፎ ንኽእል ኢና። ኢየሱስ ክርስቶስ ጎይታ እዩ። ስለዚ ኣብዘን ዝስዕባ ሎሚ ሰለስተ ሰንበት ማለት እዩ ብዛዕባ ናይ መጨረሻ ዘመንና ክንምሃር። ኣሜን ዶ? ወይ ከዓ ዳሕሮት ግዜያት፣ ብዛዕባ ዳሕሮት ግዜያት። ሕጂ ኣብ ሰለስተ ሰንበት ዝውዳእ ኣይኮነን፣ ግን እንታይ ክገብር እየ? ፓራፍሬዝ ዝገብሮ እየ ማለት ከምዚ ጸሚቐ ሓሳበይ ከሕልፍ ክፍትን እየ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ኣብ ናይ መጀመርያ መዓልትና ሎሚ እንታይ ኢና ክንብል? መእተዊ፣ ከም መእተዊ ማለት እዩ። እተን ዘይተፈጸማ ትንቢታት ንዐን ከርእየና ማለት ክዝርዝረልኩም እየ ማለት እዩ። ኣብ ዝመጽእ ድማ ብዛዕባ እታ ኦም በለስ ከዓ ክንዛረብ ኢና። ምኽንያቱ እታ ቀንዲ ምልክት ናይ መጨረሻ ዘመን ኦም በለስ እያ፣ ክትጥጣዕ እንከላ። ኣብ ሳልሳይ ሰንበት ደኣ ወይ ምስኡ ኣለጋጊዮን ኣብዚ ናይ ካልኣይ እንታይ ክንርኢ ኢና? ብዛዕባ እትን ንጉስ ናቡከደነጾር ዝሓለሞ ሕልሙ እሞ ኸዓ ብራእይ ዳንኤል ዝረኣዮ ማለት ነቲ ናይ ንጉስ ናቡከደነጾር ነቲ ሕልሚ ፈሊጡ እንደገና ኸዓ ነቲ ሕልሚ እንታይ ገይርዎ? ገሊጹሉ። ኣብ ምዕራፍ 2 ማለት እዩ። ኣብ ምዕራፍ 7 ኸዓ እንተ ርኢና ኸዓኒ፣ ዳንኤል ባዕሉ ኸዓ እንታይ ገይሩ? ብራእይ ርእዩ። ነቲ ውሽጣዊ መንነት ናይቲ ናቡከደነጾር ዝሓለሞ ደጋዊ መንነት እንታይ ገይርዎ? ርእይዎ ማለት እዩ። ስለዚ ነዚ እንታይ ክንገብርና? ነዚ ምስታ ኦም በለስ፣ ምስታ ትጥጥዕ ኣብ መጨረሻ ምጥጣዕ ናይታ ኦም በለስ ምልክት ናይ መጨረሻ ዘመን እዩ። ምስኡ ኣለጋጊብና ኸዓ እንታይ ክንርአና ማለት እዩ? ክንርኢ ንፍትና፣ ኣምላኽ ይመስገን። ኣብ መጨረሻ ድማ፣ ኣብ ናይ መጨረሻ ሳልሳይ ሰንበት ከዓ እንታይ ክንርአና? ብዛዕባ ምንጣቕ። መን እዩ ዝንጠቕ? መዓስ እዩ እቲ ምንጣቕ ከ? ናይ 1000 ዓመት መንግስቲ፣ መንበር ፍርዲ ክርስቶስ፣ እቲ ኣራዊት ምዕራፍ 13 ራእይ ዮሃንስ ተጠቒሱ ዘሎ፣ እንደገና እውን ዳንኤል ጠቒስዎም ዘሎ ማለት እዩ። ብፍላይ ማለት እዩ። እምበር ብዙሕ መጽሓፍ ቅዱስ ይዛረብ ብዛዕባኡ። ግን እዚ ኣራዊት፣ ሎሚ እንታይ ኢና ምጽኣት ዋ ገለ እንተ ደኣ ኣጋጢማ፣ ንኣብነት ኮሮና ቫይረስ ምሽ መጽያ ቅድሚ 2 ዓመት፣ ሕጂ እውን ኣለ ስቲል፣ ግን ኣላ ይብልዋ። ኣነ እውን ሓይ በረ ንሳለይ ንሳን ግን ሓኪም ምስ ነገረኒ እምበር ኣይፈልጥን እየ። ኤኒወይ ግን እንታይ ክብል ደልየ፣ ዝኾነ ይኹን ኩነታት ክፍጠር ከሎ እንታይ ኢና ነተኣሳስሮ? ምስ 666 ምስ ናይ መጨረሻ ግዜ ኢና ነተኣሳስሮ። ብትኽክል ናይ መጨረሻ ግዜ እዩ። ግን ቃል ኣምላኻዊ ብዝኾነ መንገዲ ነገራት ክነስተውዕለ ግን ይግበአና እዩ። ብዙ መጸና ዘይኮነሲ ሓደ ሰብ ፈራርሕ፣ ፈራርሕ፣ ፈራርሕ ቢልካ ይኸይድ። ዳሕራይ ግን ንክልተ መዓልቲ ትፈርሕ፣ ብድሕሪያ እንታይ ትገብራ? ትርስዓ። ንክልተ መዓልቲ ካብ ነገራት ክፉእ ከይትገብር፣ ከይትሓስብ ትጥንቀቕ። ብድሕሪያ ግን እንታይ ትገብረካ? ትርስዓ። ሕጂ እንታይ ኢና ክንገብር? መጽሓፍ ቅዱሳዊ ብዝኾነ መንገዲ ኣገባብ ማለት ኣየናይ ድሕሪ ኣየናይ ይፍጸም። ዋላ እኳ ብትኽክል ዝመጽእ ትንቢት ስለ ዝኾነ ከመይ ይጋጥም 100% ንፈልጦና ኣይኮነን። ኣነሲ ጎይታ ሃማን ኣይገለጸልናን ኩሉ። ኣይኮነን ድዩ? ጎይታ ኩሉ ነገር ግልጽልና ድዩ? ኣይገለጸልናን። ምቃልና እኮ ንፈልጥ ኢሉ ጳውሎስ። ሕጂ እንታይ ኢና ንገብር ዘለና? ምቃል ኢና ንፈልጥ። ዳሕራይ ግን ሙሉእ ንሙሉእ ንፈልጥ ኢና። ኣምላኽ ይመስገን። ሃሌሉያ። ክብሪ ንኣምላኽ ይኹን። ግን ብዝተኻእለና መጠን ግን፣ እንታይ ክትገብሩ የተባብዐኩም? ኣነ ከዓኒ ገዛ ከይድኩም ባዕልኹም እንታይ ትገብሩ? ክትምርምሩ፣ ክትፍትሹ። ከምቶም ሰብ ቤርያ ምዕራፍ 17 ግብረ ሃዋርያት፣ ከምቲ ጳውሎስ ዝብሎ ዘሎ ድዩ ኢሎም እንታይ ይገብሩ ነይሮም? ነቲ ቃል ኣምላኽ እዚ ይምርምርዎ ነይሮም። ኣይኮነን ድዩ? ስለዚ በቃ ሎሚ ዝምርምር ጠፊኡ እዩ። ረሲቭ ጥራይ እዩ ዘሎ ሎሚ። ረሲቭ። ምሻሎ፣ ዝጠቅም ዘይጠቅም ረሲቭ ኢኻ ትገብር። ሽዑ መጺኡ ኸዓ እንታይ ይገብረካ? ይጎድእካ ማለት እዩ። እቲ ዝጠቅም ጥራይ ረሲቭ ክንገብር ግን ኣምላኽ ይርዳእና። ዝጠቕመና ንዓና ንህይወትና ማለት እዩ። ኣምላኽ ይመስገን። ስለዚ፣ ዳሕረዎት ግዜታት ኣብ መእተውና ክንዛረብ ሎሚ ብዛዕባ ዳሕረዎት ግዜታት ማለት እዩ። ኣምላኽ ይመስገን። ኣብ ዕብራውያን እንታይ ይብለና? ዕብራውያን ምዕራፍ 1፣ ዕብራውያን ምዕራፍ 1፣ ኣምላኽ ብዙሕ ሳዕን ብዙሕ መንገድን ቀደም ነቦታትና ብነቢያት ገይሩ ምስ ተዛረቦም፣ ኣምላኽ ብብዙሕ ሳዕን ብብዙሕ መንገድን ቀደም ነቦታትና ብነቢያት ገይሩ ምስ ተዛረቦም፣ ኣብዞን ዳሕሮት መዓልታት ግና ንዓና በቲ ወራሲ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና። ንሱ ናይ ክብሩ ነጸብራቕ ቅርጺ ባህርዩ እንከሎ፣ ኩሉ እውን ብሓይሊ ቃሉ ጸዊሩ ከሎስ፣ ምንጻህ ሓጢኣትና ምስ ገበረ፣ ኣብ ላዕሊ ኣብ የማን ግርማ እንታይ ትገበረ? ተቐመጠ። እንታይ ደልያ ዘለኹ ሓሳብ? ኣምላኽ ብዙሕ ሳዕን ብዙሕ መንገድን ቀደም ንመን ተዛረቦም? ነቦታትና ብነቢያት ገይሩ ተዛረቦም። ቀደም ብነቢያት ገይሩ ተዛረቦም። ኣብዘን ዳሕረዎት መዓልታት ግና፣ ኣብዘን ኣነ ንስኻትኩም ዘለናየን ግዜታት ማለት እዩ። ካብታ ሃዋርያት፣ ካብታ ክርስቶስ ዝተገልጸላ መዓልቲ ግዜ ጀሚሩ ማለት እዩ። ኣብዘን ዳሕረዎት መዓልታት ግና ንዓና በቲ ወራሲ ኩሉ ዝገበሮ ብኡ እውን ዓለም ዝፈጠረ ገይሩ እንታይ ገበረና? ተዛረበና። ኣብ ገለ ጽሑፋት እዛ ኣምላኽ ብዙሕ ሳዕን ብዙሕ መንገድን ትብል ዘላ፣ ብዙሕ ሳዕን በብግዜኡን። ዝብል ትርጉም ከዓ ንረኽበላ ኢና። ነዛ ብዙሕ ሳዕን ብዙሕ መንገድን ዝብል ዘላ ሓሳብ ኣብ ገሊኡ ካብ ጽሑፍካ እንታይ ንረኽበ? ብዙሕ ሳዕን ብዙሕ መንገድን። ኣምላኽ ብዙሕ ሳዕን ብዙሕ መንገድን በብግዜኡ፣ ሶሪ፣ ብዙሕ ሳዕን ብምንታይን በብግዜኡ። በብግዜኡ ማለት፣ ኣዳም ምስ ወደቐ ተስፋ ሂብዎ እዩ፣ ምሽ? ብድሕሪኡ ከዓኒ ንኣብርሃም ከዓ ተስፋ ሂብዎ እዩ። ኣይኮነን ድዩ? ንሙሴ እውን ተስፋ ሂብዎ፣ ወላ ሕጊ ደኣ የምጽእ ሙሴ እምበር ተስፋ ነይርዎ እዩ። ናብ ሕጊ ናብ ተስፋ፣ ናብ ክርስቶስ ከብጽሐና ማለት እዩ። ብዓቢኡ ከዓ ክርስቶስ ከዓ ኣምላኽ ይመስገን። ስለዚ ኣምላኽ ብዙሕ ሳዕን ብዙሕ መንገድን ነቦታትና ትብል ዘላ ሓሳብ ብብዙሕ ሳዕን በብግዜኡን፣ በብግዜኡ እንታይ ገበርና? ተዛረበና። ኣብዘን ዳሕረዎት መዓልታት ግና መን እዩ ተዛሪቡና? ነቢያት ኣይኮኑ ተዛሪቦምና። ክርስቶስ ነቢይ ባዕሉ፣ ክርስቶስ ኣምላኽ እዩ ባዕሉ፣ ክርስቶስ ካህን እዩ ባዕሉ። ንሱ በቲ ወራሲ ኩሉ ዝገበሮ፣ ዓለም እውን እንታይ ዝገበረ? ብኡ ዝፈጠረ። ስለዚ ንቅድመና እንታይ ንመሃር ኣለና ማለት እዩ? ክርስቶስ ፈጣሪ ከም ዝኾነ። ብመን ዝገበረ? ብክርስቶስ ዝገበረ ዓለም። እንታይ ገበረና? ተዛረበና ይብለና ኣምላኽ። ቃል ኣምላኽ ይመስገን። ሃሌሉያ። ክብሪ ንኣምላኽ ይኹን። ስለዚ ቀደም ነቦታትና ተዛሪቦም ብነቢያት፣ ሕጂ ግን ክርስቶስ ባዕሉ ተዛሪቡና። እቲ ንነቢያት ዝዛረብ ዝነበረ ግን ንስና እንታይ ገይሩ? ባዕሉ መጺኡ ተዛሪቡና። ኦኬ፣ ኣምላኽ ይመስገን። ኣምላኽ ብዛዕባ ዳሕረዎት ግዜታት ብፍላይ ብሉይ፣ ምስ ንእሽተይ ምስ ናይ ብሉይ ኪዳን ከተኣሳስረልኩም፣ ኣብ ብሉይ ኪዳን 333 ብዛዕባ ክርስቶስ ከም ዝመጽእ ትንቢት ተነጊሩ ነይሩ። ክንደይ? 333 ትንቢታት ብዛዕባ ክርስቶስ ከም ዝመጽእ፣ ኣብቲ ቀዳማይ ምጽኣት ማለት እዩ፣ ክርስቶስ ከም ዝውለድ ነቢያት ተዛሪቦም ነይሮም ብብዙሕ መንገዲ። ነቢያት ይኹን፣ በዓል ዳዊት ይኹን፣ ነገስታት ይኹን፣ ኩሎም ብዙሕ ተዛሪቦም ነይሮም ማለት እዩ። ኦኬ፣ 333 ትንቢታት ግን መን እዮም ነዚ ትንቢት እዚ ዘበሉ ማለት ዝኣመኑ? ብጣዕሚ ውሑዳት፣ ኣዝዮም ብቁጽሪ ውሑዳት ማለት እዩ። መጽሓፍ ቅዱስና ከም ዝዛረበና ከማን ብጣዕሚ ውሑዳት እዮም። ሓደ በዓል ስምዖን ነይሩ። ስምዖን እዚ ነቲ ቅቡእ ከይረኣየ ከም ዘይመውትን እዚ ብመንፈስ ቅዱስ እንታይ ተገይሩ ነይሩ? ተገሊጹሉ ነበረ ይብለና። ቃል ኣምላኽ እኮ ናብቶም ኤሊት እኮ ክመጽእ ዝግብኦ ነይሩ። ናብቶም ኤሊት ማለት መንፈስ ቅዱስ ክገልጸሎም ይግባእ ነይሩ ነቶም ፈሪሳውያን። ግን ቃል ኣምላኽ እዚ ናብ ዮሃንስ ናብ መን መጽእ ይብለና? ናብ በረኻ መጸ ቃል ኣምላኽ። ናብ መን መጸ? ናብ ነገስታት ኣይመጸን። ምኽንያቱ ክንዲ ገለ ትኾን ቆቢዕ ኣላቶም እንድያ ከዓኒ፣ በታ ፊልም ንሪኣ ማለት እዩ። ክንዲ ኣብዚኣ ትበጽሕ ቆቢዕ ኣላቶም። ንሳ ከምዚኣ ክብሉ ይድልዩ እዮም። ከይትወድቆም መታን። እታ ቆቢዕ መታን ከይትወድቆም ከምዚኣ ይብሉን እዮም። ንሶም በቲ ዘለዎም ፍልጠት፣ በዚ ዘለዎም ትምህርቲ ትዕቢት ኣለዎም። ክርስቶስ ኣበይ ከም ዝውለድ እኮ ይፈልጥዎ እዮም። ግን መንፈስ ቅዱስ ኣይገለጸሎም። ዋላ እውን እቶም ክንሰግደሉና ክንከይድሎም ምስቶም ጓሶት ኣበይ ከም ዝውለድ ሲ፣ ኣይነገርዎም ድዮም እቶም ፈሪሳውያን? ኣብ ቤተልሔም ኤፍራታ እዩ ዝውለድ ኢሎም እንታይ ገይሮም እዮም? ነጊሮም እዮም። ግን ብትክክል ንሱ እቲ ክመጽእ ዘለዎ ነቢይ ምዃኑ ግን ኣይለለይዎን። ኣብ ቤተልሔም ኤፍራታ ከም ዝውለድ ግን ኣብ ሚልክያስ ምዕራፍ 5 ጥቕሲ 2 ኣለና። እታ ቦታ ከይተረፈ ማለት እዩ። እስኪ ነንብባ ንዓ፣ ኣምላኽ ይመስገን። ሚክያስ ዘይኮነስ፣ ኖ፣ ሚልክያስ ዘይኮነስ ሚክያስ። የስ፣ 5። ከምዚ ይብለና፣ ግናኸ ኣቲ ኣብ ማእከል ኣሽሓት ይሁዳ ዝነኣስኪ ቤተልሔም ኤፍራታ፣ እቲ ምውጽኡ ካብ ጥንቲ ካብ ዘለኣለም ዝኾነ ኣብ እስራኤል ገዛኢ ዝኸውን ካባኺ ክወጸለይ እዩ። ንመን እዚ? ግናኸ ኣቲ ኣብ ማእከል ኣሽሓት ይሁዳ ዝነኣስኪ፣ ግናኸ ኣቲ ኣብ ማእከል ኣሽሓት ይሁዳ ዝነኣስኪ ቤተልሔም ኤፍራታ፣ እቲ ምውጽኡ ካብ ጥንቲ ካብ ዘለኣለም ዝኾነ ኣብ እስራኤል ገዛኢ ክኸውን ካባኺ ክወጸለይ እዩ። ንመን እዚ? ክርስቶስ ብቤተልሔም ከም ዝውለድ እዩ። ኤግዛክትሊ እዚ ኣብ ቤተልሔም ኤፍራታ ከም ዝውለድ ኣተይ ካብ ኣብ ኣሽሓት ይሁዳ ዝነኣስኪ ቤተልሔም ኤፍራታ፣ እቲ ምውጽኡ ካብ ጥንቲ ካብ ዘለኣለም ዝኾነ መን? ክርስቶስ ካባኺ ክወጸለይ ዝብል ትንቢት ኣሎ። ስለዚ ተማሂርካ ንሽኦም ነጊሮሞም፣ ነቲ ዋላ ንጉስ ነጊሮም ማለት እዩ። ስለዚ ኤግዛክትሊ የሱስ ክርስቶስ ኣበይ ከም ዝውለድ? ኣብ ቤተልሔም ኤፍራታ። ከይድኩም እንተ ደኣ ምዕራፍ 9 ማለት እዩ። ዳንኤል ኤግዛክትሊ ድሕሪ 62 ሰሙን ከ እንታይ ከም ዝግበር? ካብታ የሱስ ክርስቶስ ክትህነጸላ ዝተባህለት ግዜ ጀሚሩ ድሕሪ 62 ሰሙን እንታይ ከም ዝግበር? መሲሕ እንታይ ከም ዝግበር? ከም ዝስቀል ተዛሪቡ ኣሎ። 62 ሰሙን ድዎ ዘሎ ድሓን ኣብቲ ሳልሳይ ታሽም ክንሪኦ ኢና። ወይ ግን ሓደ ሰሙን ከም ብ7 ዓመት ዝረአ። ቀደምሲ እቲ ብምሉእ እቲ 333 ትንቢታት እቶም ፈሪሳውያን ኣይፈለጥዎን። ማለት መንፈስ ቅዱስ ኣይገለጸሎም። በዓል ስምዖን ግን ዘይተገመቱ ሰባት ማለት እዩ። ግምት ዘይትህቦም፣ ቫልዩ ዘይትህቦም በዓል ሃና ማለት እዩ። ብፍላይ ናይ ስምዖን እቲ ቅዱስ ቅቡእ ከይረኣየ ከም ዘይመውትሲ መንፈስ ቅዱስ ተገሊጹሉ ነበር። ብመንፈስ ቅዱስ ከ ናበይ ከደ? ናብ ቤት መቅደስ ከደ። ስለዚ ንክርስቶስ ከ ረኺብዎ ኣምላኽ ብሰማይ ጅስ ነቲ ባርያኻ ካብ ረኣኹ ብሰላም ኣይግበር እንታይ ግበሮ ኢልዎ? ኣፋንዎ ኢሉ። ኢየሱስ ክርስቶስ ጎይታ እዩ። ስለዚ ኣብ ብሉይ ኪዳን ቃል ኣምላኽ እዚ በቃ ሓቂ ከም ዝኾነ፣ ሓሶት ከም እግዚኣብሔርስ ከም ዘይሕሱ በቃ ትርዳእ ማለት እዩ። እንተ ደኣ ቃል ኣምላኽ መርሚርናዮ፣ ቃል ኣምላኽ ኣይትወድቕን እያ። ኢየሱስ ክርስቶስ ጎይታ እዩ። ስለዚ ኣምላኽ ይመስገን። ሕጂ ኣብ ሓድሽ ኪዳን ማለት እዩ። ኣብ ሓድሽ ኪዳን ጥቕልል ብዝበለ ከም ሕጂ ዲቴይል ስለ ዝኣቱ ብዙሕ ዲቴይል ኣብዚ ኣሎ፣ ግን ኩሉ ግዜ የብለይን ሕጂ ንኩሉ ክነብል ማለት እዩ። ኤኒወይ ግን፣ ብዛዕባ ናይ መጨረሻ ዘመን ማለት እዩ። ብዛዕባ ናይ መጨረሻ ዘመን ዝዛረብ 590 ትንቢታት ኣለና። ጠቕላላ 1800 ትንቢታት እዮም ዘሎ፣ ግን ኤርምያስ ተዛርቦ፣ ኢሳያስ ተዛርቦ፣ ኤርምያስ ይደግሞ፣ ኤርምያስ ተዛርቦ ከዓ ህዝቅኤል ከዓ ዳንኤል እውን ይደጋግሞ ስለ ዝኾኑ፣ ኤኒወይ ግን ከምዚ፣ እንተ ደኣ ጸሚቕና ኣምጺእናዮም 590 ትንቢታት ብዛዕባ ናይ መጨረሻ ዘመን ይዛረቡ። ናይ መጨረሻ ዘመን ክብል ከለኹ ካብ መዓስ እያ? ካብታ ክርስቶስ ዝመጸላ ግዜ ክሳብ ክርስቶስ እንታይ ዝገብረላ? ካልኣይ ግዜ ዳግማይ ዝመጸላ ማለት እዩ። ምኽንያቱ ዳሕረዎት ግዜታት ስለ ዝብለና ካብቲ ግዜ እዚ ጀሚርካ ማለት እዩ። ኣምላኽ ይመስገን። ስለዚ ዳሕረዎት ግዜታት ካብታ ክርስቶስ ዝመጸላ ግዜ ጀሚሩ ክሳብ መዓስ እዩ? ክሳብ ካልኣይ ግዜ ክሳብ ዝመጸላ ማለት እዩ። ክርስቶስ ብስጋ ካብ ተገልጸላ ጀሚሩ ክሳብ ክርስቶስ ካልኣይ ግዜ ዝመጽእ ዘሎ እዚ እንታይ ይበሃል? ዳሕረዎት ግዜታት ይበሃል። ስለዚ ኣብዚ ዳሕረዎት ግዜታት እንታይ እንታይ እዩ ክፍጸም? እቲ ክሮኖሎጂካል ኦርደር፣ እቲ ኣየናይ ድሕሪ ኣየናይ ክመጽእ ዘለዎ? ገሊኡ ተደራሪቡ እዩ ዝመጽእ። ተደራሪቡ እዩ ዝመጽእ ገሊኡ። ንኣብነት እቲ 7 ዓመት ኪዳን ምስ እስራኤል ምስ ከኣቱ እቲ ኣራዊት ኣብተን 3 ዓመት ንፈረቓን ብርቱዕ ውግእ ኩናት ይኸውን። ኣብ ዓለም ተራእዩ ዘይፈልጥ ማለት እዩ። ስለዚ፣ በቲ 3 ዓመት ንፈረቓን መከራ ኣሎ፣ በቲ ከዓ ምግላጽ ናይቲ ኣራዊት ከዓ ኣሎ። ኣርማጌዶን ከዓ ምስኡ ኣሎ። ሕጂ ተደጋጊሞም ዝኸዱ ነገራት የጋጢሞም ገሊኡ ማለት እዩ። ኤኒወይ ግን እንታይ ኢና ክነስተውዕል ዘለና? ኣየናይ ድሕሪ ኣየናይ ክፍጸም ኣለዎ ግን ክንፈልጦ ኣለና። ከፍልጠና ዝኽእል ከዓ መጽሓፍ ቅዱስ እዩ። ኣይኮነን ድዩ? ኢየሱስ ክርስቶስ ጎይታ እዩ። እግዚኣብሔር ኣምላኽ ይመስገን። መቸም፣ ርግጸኛ እየ ውግእ ኣርማጌዶን ሕጂ ክኽፈት ኢሉ ዝሓስብ ሰብ እንተ ደኣ ሃልዩ ቃል ኣምላኽ ዘይምርምር ጥራይ እዩ። ሕጂ ከጋጥም ዝኽእል ግን እንታይ እዩ? ኣርማጌዶን። ብዛዕባ ኣርማጌዶን ድሓር ክንመጾ ናብቲ ዳሕራይ ግዜ፣ ዳሕራይ ግዜ ክንመጾ ኢና። ግን ወይ ግን ሕጂ ክትፍጽም፣ ኤኒታይም ክትፍጸም ዘለዋ ሕጂ ምንጣቕ እያ። ኦኬ፣ ናብቲ ሓሳብና ክንከይድ። ካብዞም 590 ትንቢታት፣ 570 እንታይ ገይሮም? ተፈጺሞም እዮም። ኦልሬዲ እንታይ ገይሮም? ተፈጺሞም እዮም ማለት እዩ። ካብ 590 ኢለኩም ትንቢታት ናይ መጨረሻ ዘመን። ካብዞም 590 ከዓ እቶም 570 ከዓ እንታይ ገይሮም ኣለዉ? ተፈጺሞም ኣለዉ ብቃል ኣምላኽ መሰረት ኮይኖም በቃ። ኦኬ፣ እምበኣር 20 ትንቢታት 3% ናይቲ ኩሉ ትንቢታት እዩ ተሪፉና ዘሎ ማለት እዩ። እቲ 3% ጥራይን ዘይተፈጸማ ዘለዋ። እተን 3% ጥራይን ዘይተፈጸማ ዘለዋ፣ እንጽበየን ዘለዋ ክፍጽማ። እዚአን ከዓ እንተ ደኣ ኢለ እንታይ ኢለኩም? ካብ 590 እንተ ደኣ 570 ኣጉዲልና ኣሎ ክንደይ ይኾና? 20። ኣየኖ ትንቢታት እየን እዘን 20 ደኸ ኢልና ኸዓ ንሓስብ ኣለና ብግዲ። እዘን 20 ኣይተፈጽማን እሞ ኸዓ ክንፍጽማ ኢልና ንጽበየን ዘለና ትንቢታት እንታይ እንታይ እየን? እቲ ኦርደር መጀመርያ እንታይ ክመጽእ ብድሕሪኡ ኸ፣ ብድሕሪኡ ኸ እንዳበልና ሲ ክሳብ 20 ማለት ክሳብ መጨረሻ። ኣብ መጨረሻ መቸም ናብራ ዘለኣለም እዩ። ኣይኮነን ድዩ? ሕጂ እዛ ናብራ ዘለኣለም ሕጂ ኣይኮንና ንጽበዮ ዘለና። ሕጂ ንጽበያ ዘለና ምንጣቕ እያ። ኦኬ። ንኺድ ምናብ እምበኣር ማለት እግዚኣብሔር ኣምላኽ ይመስገን። 570 ድሮ ዝተፈጸሙ ትንቢታት፣ 20 ከዓ እንታይ ዘይገበራ? ዘይተፈጸማ ትንቢታት፣ ተሪፈን ዘለዋ ትንቢታት ማለት እዩ። ስለዚ 97% እንታይ ገይሩ ማለት እዩ? ተፈጺሙ እዩ ማለት እዩ። ዳን ዲል። ብዛዕባ ናይ መጨረሻ ዘመን ዝዛረብ ትንቢት 97% እንታይ ገይሩ እዩ? ተፈጺሙ እዩ። ኦኬ። እተን 20 እምበኣር 97% እንተ ደኣ ተፈጺሞ፣ 3% ዘይተፈጽማ እንተ ደኣ ሃልየን፣ እተን 20 እንተ ደኣ ኮይነን፣ እተን 3% ከዓ ኣየኖት እየን እተን 20 ከዓኒ? ኦኬ። ምናልባት እንተ ደኣ ጽሑፉ ሃሊኹም ቀስ ክብል እየ፣ ዘይኮነ ቀልጢፈ ክዝርዝረን እየ ንዐን፣ ነተን 20 ማለት እዩ። ክጽሕፉ? ኦኬ። እምበኣር እተን ዘይተፈጸማ ትንቢታት ንጽበየን ዘለና ቁጽሪ 1 ማለት እዩ። ቁጽሪ 1 ምንጣቕ ናይ ቅዱሳን። ኤኒ ታይም ክትፍጸም ዘለዎ፣ ዋላ ሎሚ ምሸት ዋላ ሕጂ። ኤኒ ታይም ክተጋጥም ትኽእል እዚኣ እያ ሕጂ። ቀዳማይ ተሰሎንቄ ምዕራፍ 4 13 ክሳብ 18 ዘሎ ማለት እዩ። ኤኒ ታይም ክትፍጸም ትኽእል። ሕጂ ዋላ ክትጋጥም ትኽእል እያ። ኦኬ፣ ስለዚ ምንጣቕ ናይ ቅዱሳን ኢለ መጀመርያ። ካልኣይቲ ከዓኒ ምናልባት ትምህርቲ ስለ ዝኾነ እንተሒዝኩሞ ጽቡቕ እዩ። ዋላ ንባዕልኹም ተማሂርኩም ዋላ ትመጣን ዋላ ትብሉ። ቀዳማይ ተሰሎንቄ ምዕራፍ 4፣ እታ ዓንተው ዘንበብክዋ ማለት እዩ። ካብ 13 ክሳብ 18 ዘላ። እዚ ንኹሉ ግዜ ዝጠቕመና ኣሕዋተይ። ንኹሉ ግዜ ማለት ንባዕልና ተማሂርና እውን ንኻልኦት እውን መታን ክነገልግለሉ። ኣነ ሕጂ ካብቲያን፣ ካብቲያን፣ ካብቲያን እናመጻኹ እምበር ብዓብዩ ካብ መጽሓፍ ቅዱስ ማለት እዩ። ስለዚ መጽሓፍ ቅዱስ መጀመርያ መምህርና፣ ካልኦት ከዓኒ ብሩኻት ኣሕዋት ከኣ ኣለዉ፣ መጽሓፍ ዘለዎም እዩ፣ እውን እንዳገበርና ከዓኒ ነቲ ዘመን ክነለልዮ፣ ኣሊልና ከኣ ኣካይዳና ንኸጸብቕ ማለት እዩ። ኣምላኽ ይመስገን። ስለዚ ካልኣይቲ ምንጣቕ፣ ኖ፣ ኖ፣ ምጥጣዕ ራብዓይ ግዝኣት። ካልኣይቲ ምጥጣዕ ራብዓይ ግዝኣት። ዳንኤል ምዕራፍ፣ ኖ፣ ኖ፣ ምጥጣዕ፣ ራእይ ዮሃንስ ምዕራፍ 13 ካብ 1 ክሳብ 2 ዘሎ ማለት እዩ። ወይ ከዓ ዳንኤል ምዕራፍ 7 እንተ ኸይና እውን ክነንብቦ ንኽእል ኢና ብምሉእ። ሳልሳይ ምምላስ እስራኤል ምህናጽ ቤት መቕደስን። ምምላስ እስራኤልን ምህናጽ ቤት መቕደስን። ሕዝቅኤል ምዕራፍ 37:13 ኣለና ማለት እዩ። ራብዓይ ምግሃድ ጸረ ክርስቶስ ናይ ሓሶት ነቢይን። ሶሪ። ኦኬ፣ ደሓን። ካብ ቪድዮ ዋላ ትርእይዎ ትኾኑ። ከምኡ ዶ ይሓይሽ? ምክንያቱ ግዜ ማጥቃም ትጥቀመሉ። ኦኬ። ካብኡ እንዳረኣኹም ትጽሕፍዎን ቀስ እንዳበልኩም ፖዝ እንዳገበርኩም ማለት እዩ። ኦኬ። ኦኬ። ስለዚ፣ ሳልሳይ ደሓን ክደግማ እየ። ምምላስ እስራኤልን ምህናጽ ቤት መቕደስን ሕዝቅኤል 37:13 ማለት እዩ። ራብዓይ ምግሃድ ጸረ ክርስቶስ ናይ ሓሶት ነቢን ራእይ ምዕራፍ 13 ጥቕሲ 3። ሓምሻይ ምትእትታው ኪዳን 7 ዓመት ዳንኤል 7፣ ኖ፣ ኖ፣ ዳንኤል 9:27። ሻድሻይ ምጽንባር ሃይማኖታት ራእይ ምዕራፍ 17 ካብ 1 ክሳብ 15። ሻውዓይ ምምስራት ሰሜናዊ ኪዳን ሕዝቅኤል 38:39 ማለት እዚ ኣርማጌዶን ገለ ዘለዎ እዩ እዚ ሕጂ። ሻምናይ ናይ 3 ዓመትን ፈረቓን ብርቱዕ ጸበባ ዳንኤል ምዕራፍ 7:23 ራእይ 13:5 ይብል ማለት እዩ። ታሽዓይ ምግሃድ መስዋዕቲ እቶም ክልተ መሰኻኽርን ራእይ 13፣ ራእይ 11 ጥቕሲ 3 ከምኡውን 15 ጥቕሲ 2፣ 13፣ 15። 10ይ፣ ኖ፣ ያ፣ 10ይ ሻድሻይ ማሕተም ሸውዓተ መለኸት ሸውዓተ ጽዋኣት ራእይ ምዕራፍ 6 ካብ 8 ክሳብ 11። 11፣ ምትንሳእ ቅዱሳን ብሉይ ኪዳን፣ ፍርዲ መንበር ክርስቶስ፣ ቀዳማይ ተሰሎንቄ 4:13፣ 18። 12፣ ምውላዕ ኲናት ኣርማጌዶን። ምውላዕ ኲናት ኣርማጌዶን። ራእይ 9፣ ከምኡውን ካብ 13 ክሳብ 21 ማለት እዩ። እንደገና ምዕራፍ 16 ራእይ ካብ 12 ክሳብ 16። መበል 13፣ ምውዳቕ ባቢሎን ዓለማዊ ምንቅጥቃጥ ምድርን፣ ራእይ ምዕራፍ 18፣ ራእይ ምዕራፍ 17። መበል 14፣ ምምላስ ክርስቶስ ናብ ደብረ ዘይቲ። ባይዘወይ፣ የሱስ ክርስቶስ ካበይ እዩ ከይዱ? ካብ ደብረ ዘይቲ እዩ። ዘካርያስ ምዕራፍ 14 እንተ ደኣ ከይድኩም ኣንቢብኩማ ከዓኒ፣ ናበይ ክምለስ? ናብ ደብረ ዘይቲ። ናብታ ዝኸደላ፣ ከምቶም መላእኽቲ ዝብልዋ፣ ከማኣ ገይሩ ክምለስ ኢሎም። እግዚኣብሔር ኣምላኽ ይመስገን። ኦኬ፣ 14 በጺሐ ምሽ? ያ፣ ደሓን ክደግሞ፣ መበል 14 ምምላስ ክርስቶስ ናብ ደብረ ዘይቲ። ማቴዎስ 24 ኣለና፣ ካብ 27 ክሳብ 31። እታ ቀንዲ ግን ዘካርያስ ምዕራፍ 14 ጥቕሲ 4። መበል 16፣ ምውዳቕ ሰይጣን። ኖ፣ ኖ፣ ምቕያድ ሰይጣን። ምእሳር ሰይጣን ማለት እዩ። ራእይ ምዕራፍ 20 ካብ 1 ክሳብ 3። መበል 17፣ ናይ 1000 ዓመት መንግስቲ፣ ራእይ ምዕራፍ 20 ካብ 5 ክሳብ 6። መበል 18፣ ምዝዛም ናይ 1000 ዓመት መንግስቲ፣ ዓለማዊ ዛዛማይ ናዕብን፣ ራእይ ምዕራፍ 20 ካብ 7 ጀሚሩ ማለት እዩ። መበል 19፣ ትንሳኤ ሙታን፣ ፍርዲ ዓቢ ጻዕዳ ዙፋን፣ ራእይ ምዕራፍ 20 ካብ 11 ክሳብ 15። ናይ መወዳእታ መበል 20 ማለት እዩ። ምጅማር ዘለዓለማዊ ናብራ፣ ሓድሽ ሰማይ፣ ሓድሽ ምድሪ፣ ሓዳሽ የሩሳሌም፣ ራእይ ምዕራፍ 21 ካብ 1 ክሳብ 2፣ ብፍላይ ራእይ 21፣ 22 ተንቢብናዮ ብዛዕባኡ ዝያዳ ይዛረብ ማለት እዩ። ስለዚ እዚአን እየን እተን ተሪፈን ዘለዋ። ጽሞቕ ኣቢልና እንተ ደኣ ታሽሚ ጌርናየን፣ እተን ተሪፈን ክፍጸማ ኢልና ንጽበየን ዘለና ትንቢታት እዚአን እየን ማለት እዩ። ካብዚኣተን እታ ኤኒ ታይም ክተጋጥም ትኽእል፣ እታ መጀመርያ ክተጋጥም ትኽእል ማለት እዩ። ካብዚአን እዚ ክሮኖሎጂካል ኦርደር እየ ኣቢለየን ዘለኹ፣ ተሰሪዐን ዘለዋ ኣብዚ ማለት እዩ። ብቀደም ተኸተል ማለት እዩ። ኣየናይ ብድሕሪ ኣየናይ ከጋጥም ይኽእል። ስለዚ እታ ኤኒ ታይም ከተጋጥም ትኽእል ትንቢት እንታይ እያ? ምንጣቕ እያ። ኤኒ ታይም። ኣብ ናይ ዳሕረዎት ግዜታት ከም ዘለና ሕጂ ብዙሕ ምልክታት ኣሎ ማለት እዩ። እግዚኣብሔር ኣምላኽ ይመስገን። ስለዚ እዘን 20 ትንቢታት እዚኣተን፣ እዘን 20 ትንቢታት ማለት እዩ። ሕጂ ሓደ ሓደ ግዜ እንታይ ኢና ንገብሮ መሲልኩም? ንሓዋውሶና። ገሊኡ ናይ ኣህዛብ ንዓና ንገብሮ። ናትና ኸዓ ንኣህዛብ ንህቦ። ወይ ናይ ኣይሁድ ዝምልከት ትንቢት ከዓ እንታይ ንገብሮ? ንዓና ጌርና ንወስዶ። ሕጂ ብመሰረት ቃል ኣምላክ ከዓኒ፣ ኣብ ዓለም ዘለዉ ህዝብታት ማለት እዩ። ኣህዛብ ኣብ ዓለም ዘለዉ ኣብ ሰለስተ እዮም ዝኸፈሉ። ቀዳማይ ቆሮንቶስ ምዕራፍ 10 ጥቕሲ 32 እንተ ደኣ ኣንቢብኩማ፣ ቀዳማይ ቆሮንቶስ ምዕራፍ 10፣ ቀዳማይ ቆሮንቶስ ምዕራፍ 10 32 እንታይ ይብለና? ብዛዕባ ንጣኦት ዝተሰውአ ከምኡታት ንዛረብ እቲ ሓሳብ ኣብኡ እንታይ ኢልዎ ኣሎ? ንኣይሁድ ኮነ ንጽርኣውያን ወይስ ንማሕበር ኣምላኽ ኮነ መዐንቀፊ ኣይትኹኑ። እንታይ ኢልዎና ኣሎ? እንታይ ኢልዎም ኣሎ ነዞም ኣሕዋት ኣብኡ ዘለዉ? እንታይ? ንኣይሁድ ኮነ ንጽርኣውያን ወይስ ንማሕበር ኣምላኽ መዐንቀፊ ኣይትኹኑ። ስለዚ እንታይ ደልያ ዘለኹ? ኣይሁድ፣ ጽርኣውያን ወይ ከዓ ኣህዛብ ማለት እዩ፣ ማሕበር ኣምላኽ። ስለዚ ብመሰረት ቃል ኣምላኽ ኣብ ዓለም ዘለዉ ኣህዛብ ኣብ ሰለስተ እዮም ዝኽፈሉ ማለት እዩ። ጽርኣውያን ወይ ከዓ ኣህዛብ ኣለዉ። ዘይኣማነ ብምሉእ እንታይ እዩ? ኣህዛብ እዩ። ኣይሁድ ከዓ ኣለዉ። ሳልሳይ ከዓ እንታይ? ማሕበር ኣምላክ ኣላ፣ ብክርስቶስ ዝደሓና። እታ ምዕራፍ 2 ዝጀመረት ግብረ ሃዋርያት ማሕበር ኣምላኽ ማለት እዩ። ስለዚ እዞም 20 ትንቢታት እዚኣቶም ገሊኡ ንኣይሁድ ዝምልከት ትንቢት ኣሎ፣ ገሊኡ ንኣህዛብ ዝምልከት ትንቢት ኣሎ፣ ገሊኡ ንዓና ከዓ ዝምልከት ትንቢት ኣሎ ማለት እዩ። ስለዚ ሓዋዊስና ክንረድኦ ይብልናን። ኣነ ብዙሕ ግዜ እንታይ ኣላ መሲልኩም፣ ንሕና ስነ ኣተረጓጉማ መጽሓፍ ቅዱስ ስለ ዘይተማሃርና ብዙሓት የሸግረና እዩ። ማለት ሄርሜኔቲክስ፣ ቃል ኣምላኽ ብዝመጸልካ ኣይኮንካን ትታኾሰሉ፣ ብዝመጸልካ ኣይትብሎን ኢኻ። ንኣብነት ሲ ሓንቲ ብፍላይ ደቂ ኣንስትዮ እንተ ደኣ፣ ዝኾነት ጓል እንተ ደኣ ጥራሓ መፅያሲ፣ ስለምንታይ ደኣ ከምዚ ትገብር እንተ ደኣ ኢልካያስ፣ ዋ፣ ክርስቶስ ሓራ ኣውፂኡኒ እንተ ደኣ ኢላትካ፣ ኣብ ዘይቦትኡ ትጥቀመሉ ኣላ እቲ ቃል ኣምላኽ። ኣብ ዘይቦትኡ። ንመን እዩ ተዛሪቦ ከምኡ ኢሉ ጳውሎስ? መን እዩ ተዛሪቦ? በየናይ ግዜን ስለምንታይ ተዛሪቦስ ኣይሓስብን እዩ። እቲ ጥራይ እቲ ሰብ ግን ብዝመፀሉ ጥራይ እዩ ጓሕ ዘብለካ ማለት እዩ። ከምኡ እንተኮይኑ ደኣ ዋላ ክትምልሰለካ ትኽእል ኢኻ። ነቲ ሓርነትኩም ከዓ መጋበርያ ክፍኣት ከዓ ኣይትግበርዎ ዝብል ከዓ ኣሎ። ፅሑፍ ከዓ ክትምልሰላ ትኽእል ኢኻ። ወይ ክትምልስ ትኽእል ኢኻ ማለት እዩ። ኣነ ግን እንታይ ክብለኩም ደልየ፣ ቃል ኣምላኽ እቲ ኮንቴክስቹዋል ሚኒንጉ ንፈልጦ ኣለና ማለት እዩ። እቲ ሓሳቡ፣ ንኣብነት ዝኾነ ሰብ ክሓተኒ ከሎ ብዙሕ ግዜ እንታይ እዩ ዝገብር? ርግፀኛ እንተ ደኣ ዘይኮይነ ማለት እዩ፣ ክሪኣ ኣለኒ ባዕለይ ዝብል። እቲ ቃል ኣምላኽ ባዕለይ ክሪኣ ኣለኒ። ምኽንያቱ ኣነ ተጋግየ ነቲ ሰብ ከጋግይ ይደልን እዩ። እታ ጌጋታት እዚኣ እንታይ ትገብር? ንኩሉ ግዜ ክትቅፅል። ነቲ ሰብ ከዓ ተቐቢሉ ከዓ ንካልእ ሰብ ክምህረላ ከሎ፣ ወይ ክዛረበላ ከሎ ከዓኒ ጌጋ ዝኾነ ሓበሬታ ከተመሓላልፍ ትኽእል ኢኻ ማለት እዩ። ስለዚ ቃል ኣምላኽ ትርጉሙ ስኡልካ ኣይኮነን ዝትርጉም። ባዕሉ እዩ ንባዕሉ እዩ፣ ባይ ዘ ወይ ቃል ኣምላኽ ንባዕሉ፣ ቃል ኣምላኽ ባዕሉ እዩ ዝፈትሖ። ሰብ ኣይኮነን ዝፈትሖ። መንፈስ ቅዱስ ነቲ ቃል እዩ ዝገልጾ። ካልእ ቃል ኣምፅኡ ኣብ መፅሓፍ ቅዱስ ዘሎ ማለት እዩ። ኣምላኽ ይመስገን። ስለዚ ብዙሕ ግዜ እንታይ ይገብር? እምበኣር ባዕለይ ክሪኣ ይብል። ምስ ረኣኽዋ ኣብ ላዕሊ ዘሎ ፍሰት ናይቲ ሓሳብ ወይ እውን ጸሓፊኡ ስለምንታይ ጽሒፍዎ? ንኣብነት ሲምፕል ማለት እዩ። ዮሃንስ ሓውና፣ ሃዋርያ ዮሃንስ ማለት እዩ፣ ክጽሕፍ ከሎ መልእኽቲ ዮሃንስ ቀዳማይ፣ ብፍላይ ቀዳማይ መልእኽቲ ዮሃንስ፣ እቲ ካብ መጀመርታ ዝነበረ ኢሉ ይጅምር። ካበይ ዝነበረ? ካብ መጀመርታ ዝነበረ። እስኪ ነንብባ ተቐል፣ ኣምላኽ ይመስገን። ቀዳማይ ዮሃንስ ምዕራፍ 1 ጥቕሲ፣ እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ ኣዒንትና ዝረኣናዮ፣ እቲ ዝጠመትናዮ፣ ኣእዳውና ዝረምሰሶ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት፣ ነታ ኣብ ኣቦ ዝነበረት ንዓና ከዓ ተገልጸት፣ ናይ ዘለኣለም ህይወት ርኢናያና እሞ ንምስክር ንነግረኩም ኣለና እናበለ ይቐጽል ማለት እዩ። ካብ መጀመርታ ዝነበረ። ዋይ? ስለምንታይ ዮሃንስ ከምዚ ኣይብሎ ሌላ? ክንሓስብ ይግበአና እዩ፣ ኣሕዋተይ። ምሕሳብና ይጠቕመና እምበር ከም ቃል ኣምላኽ ማለት እዩ። ከምቶም ሰብ በርያ ምሽ ይምርምርዎ ነይሮም እቲ ቃል? ጳውሎስ እስኪ ከምቲ ጳውሎስ ዝብሎ ድዩ? እንዳበሉ እንታይ ይገብርዎ ነይሮም? ነቲ ቃል ኣምላኽ ይምርምርዎ ነይሮም። ስለዚ ዮሃንስ ስለምንታይ እዩ ከምዚኣ ኢሉ? ኢልና ሕጂ እቲ ስለምንታይ ዮሃንስ ጽሒፍዎ? እንታይ ስለ ዝነበረ ኣብቲ ግዜ እቲ? እንተ ደኣ ዘይፈሊጥናዮ ሃለውለው ንኽንብል። እብለኩም ኣለኹ፣ ብዙሓት፣ ማለት ብኸምኡ ስለ ዝሓለፍና ማለት እዩ። መጀመርያ ሃለውለው ትብል፣ ዳሓራይ ግን መን ጽሒፍዎ? ስለምንታይ ጽሒፍዎ? እንታይ ስለ ዝነበረ እንተ ደኣ ክንምርምር ፈቲና ግን ኤግዛክትሊ ትርጉሞ ንስሕተና። ኤግዛክትሊ ማለት እዩ። ስለምንታይ ዮሃንስ ከምዚኣ ዝብል እንተ ደኣ ሕቶ ሓቲትና ማለት እዩ። ኣብቲ ግዜ እቲ እንታይ ነይሩ? ክርስቶስ ብስጋ ኣይተገልጸን ዝብል ናይ ኖስቲዝም ትምህርቲ ነይሩ። እንታይ ዝነበረ? ኖስቲዝም ዝበሃል ዓይነት ትምህርቲ፣ ክርስቶስ እንታይ ኣይተገበረን? ብስጋ ኣይተገልጸን። ኣብ ምዕራፍ 4 ከዓኒ፣ እምበኣር ብክርስቶስ ብስጋ ከም ዘይተገልጸ ዝኣምን ዘበለ ኩሉ መንፈስ እንታይ ኢልዎ ኣሎ? ሓሶት ኢልዎ ኣሎ። እዚኣ እንተ ደኣ ፈሊጥናያን ንኹላ ነታ መልእኽቲ እንታይ ሒዝና ሒዝና ኣለና ማለት እዩ። ተወዲኣ ማለት እዩ። እንታይ ዝበሃል ኣቦታትና? ካብ ጉይ ምሓዝሲ፣ ካብ ጉይ ምውዓልሲ ክሳድ ምሓዝ። እቲ ክሳድ ክንሕዞ ኣለና ማለት እዩ። መፍትሒ ክንረኽቦ ኣለና። በቃ እታ መፍትሒ እንተ ረኺብናያ ኩሉ ንምትንታኑ ይኹን ቃል ክግልጸልካ ከሎስ መሊሱ ካልእ ካልእ እንዳመጸ፣ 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 እንዳመጸ እዩ ዝመጽእ። ካልእ ከምዚ ዓይነት መፍትሒ እንተ ዘይተለማሚድና ግን እንታይ ኢና ክንገብር? ሃለውለው ኢና ንብል ማለት እዩ። ብዝመጸልና በቃ እናላጋገብና ጥቕሲ ብዙሓት ንፉዓት ኢና ገሊና ክነላጋግብ ማለት እዩ። ግን ምልግጋብ ኣይኮነን፣ መንፈስ ቅዱስ ዘለዎ ምልግጋብ። እቲ ምልግጋብና ሲ ምሻሎ መልእኽቱ ብዘይስሕት ኣገባብ ክኸውን ኣለዎ። ስለዚ ቃል ኣምላኽ ብዝመጸልካ ኣይኮንካ ዝትርጎም ማለት እዩ። ብዝመጸልካ ኣይትርጎምን እዩ። ምኽንያቱ ንዓኻ ተጋጊኻ ንሰብ ከዓ መታን ከይተጋጊ። ኢየሱስ ክርስቶስ ጎይታ እዩ። ስለዚ እምበኣር እዘን 20 ትንቢታት፣ እዘን 20 ትንቢታት ንዓይ ንዓኻትኩምን ወይ ከዓ ንማሕበር ኣምላኽ ዝምልከት ኣለዋ፣ ንኣይሁድ ዝምልከት ኣለዋ። ንምንታይ ከዓኒ? ንኣህዛብ ከዓ ዝምልከት ኣለዋ ማለት እዩ። ስለዚ እግዚኣብሔር ኣምላኽ ካብ ምዝራብ ዓዲ ውዒሉ ኣይፈልጥን እዩ። እግዚኣብሔር ንባሮቱ ምስጢሩ ከይገለጸሎም ሱቕ ኣይብልን እዩ። ከም ንኣብነት ኣሞጽ ምዕራፍ 3፣ I think ምዕራፍ 3፣ 7 እዩ። ኣሞጽ ምዕራፍ 3፣ ያ፣ ናይ እግዚኣብሔር ቃል ከምዚ ይብል፣ እግዚኣብሔር ኣምላኽ እዚ ምስጢሩ ንባሮቱ ንነቢያት ከይገለጸሎም ገለ እኳ ኣይገብርን እዩ። እንታይ ከይተዛረበ? ምስጢሩ ሲ ንባሮቱ ወይ ከዓ ንዓይ ንዓኻትኩም፣ ንሕና ከዓ ግደፎ፣ ካብ ብሉይ ኪዳን ከማን ከምዚ ተዛረበ ሲ፣ ኣብ ብሉይ ኪዳን ኮ ተዛሪቦ እቲ ቃል ኣምላኽ። ኣብ ሓድሽ ኪዳን ከዓ መንፈስ ቅዱስ ከዓ ውሽጥና ኣለና። ሕጂ ኣብ ብሉይ ኪዳን ማለት ሲ ኣብ ዝተወሰኑ ሰባት ጥራይ ዝዓይ ዝነበረ መንፈስ ቅዱስ ኣባይ ናባኻትኩም ግን ማሕደር ገይሩ ኣሎ። ስለዚ ናይ እግዚኣብሔር ቃል እንታይ ኢሉ? እግዚኣብሔር ኣምላኽ ሲ ምስጢሩ ንባሮቱ ነቢያት ከይገለጸሎም ገለ እኳ ኣይገብርን እዩ። ስለዚ ኣምላኽ ይዛረበና ኣሎ። ኣምላኽ እዚ ብዙሕ መንገዲ። እንደገና ምዕራፍ 24 ማቴዎስ ኣቐዲመ እንታይ ይገብረኩም ኣለኹ? ይነግረኩም ኣለኹ። ኣቐዲመ ይሕብረኩም ኣለኹ። ደሓር ኣይሰማዕኹን፣ ኣበይ ነይረ፣ ኣብዚኣ ነይረ ዝበሃል ነገር የለን። ሕጂ ኣቐዲመ እንታይ ይገብረኩም ኣለኹ? ይዛረበኩም ኣለኹ ኢሉ ኢየሱስ ክርስቶስ ባዕሉ ክዛረቦም ከሎ ብዛዕባ እቲ ናይ መጨረሻ ዘመን ከዓ ማለት እዩ። ስለዚ እግዚኣብሔር ሲ ስለምንታይ እዩ ብዛዕባ ናይ መጨረሻ ዘመን ክዛረበና ደልዩ እንተ ደኣ ኢልና፣ ጥቕልል በዝበለ ሓሳብ ኣብቲ ዘለኣለማዊ ምኽሪ ኣምላኽ መታን ተሳተፍቲ ክንከውን እዩ። ኣብቲ ምኽሩ ሲ እንታይ መታን ክንከውና? ተሳተፍቲ መታን ክንከውን። ስለ ዝጎደሎ ሓገዝ ስለ ዝደለየ ዘይኮነስ ብገዛ ፍቓዱ እባ። በቃ ኣምላኽ ከምኡ ስለ ዝፈትወ እምበር ንሕና ንኣምላኽ ንምልአሉ መቸም እዩ። መንፈስ ቅዱስ ንኣምላኽ ዝምልአሉ እምበር ኣነ ንስኻትኩም ንኣምላኽ ንምልአሉ። ስለዚ ኣምላኽ ብዛዕባ ናይ መጨረሻ ዘመን ክዛረበን ከሎ ኣምላኽ ሕጂ እንታይ ክነግረኩም ይደሊ? ከምዚ ተኸታታሊ ፊልም ክመጽእ ከሎስ ነታ ትመጽእ ዘላ ሰንበሲ ብሃንቀውታ ጽበያ። ወይ እንታይ ክትኮን ትኸውን ትኽእል፣ እንታይ ከተጋጥም ትኽእል፣ እከለ ዶ ከዚኣ ዝብሎ፣ ገለ እናበለ፣ ገሊኣ ምሳሕ ተዓብያ እንተ ደኣ ዝኾነ ኣጋጢሙኻ፣ ምሳሕ ተዓብያ፣ ምሳሕ ዘይብልዕ ሰብ እውን ኣሎ፣ ወይ ዘይምገብ እውን በቲ ኩነታት ማለት እዩ። በቲ ሰብ ታሽም ዝገበሮ፣ ተጣቢቡ ታሽም ዝገበሮ፣ ዝደረሶ ታሽም ማለት እዩ። እንታይ ከተጋምጠ ትኽእል? ከምዚኣ ሕጂ ክነግረኩም ከለኹ ብዛዕባ ናይ መጨረሻ ዘመን ከዓኒ ብኸምኡ ኣተሓሳስባ ኣይኮንና ክንሓስቦ ዘለና። እንታይ ደኣ? እቲ ክንገብሮ ዝግበአና ከመይ ጌርና ሲ ብዘይ መንቅብ ክሳብ ክርስቶስ ምጽኣት ክንሕሉ። ብዘይ መንቅብ ማለት እዩ። ካብዚ ምዕራፍ 5 ቀዳማይ ተሰሎንቄ እውን ኢልዎ ዘሎ ማለት እዩ። ብዘይ መንቅብ ነፍስናን መንፈስናን ስጋናን እንታይ ይገብረሉ? ብዘይ መንቅብ ይተሓሎ ኢልዎ። ክሳብ እታ መዓልቲ ጎይታ ኢልዎ ኣሎ። ኣምላኽ ይመስገን። ስለዚ እንታይ ኮን ክስዕብ፣ ብድሕሪያ እንታይ ተጋጥም ኢልና ብዛዕባኡ ጥራይ ንክንሓስብ ኣይኮነን ዝዛረበና ዘሎ። እንታይ ደኣ? ሓደ ኣብቲ ዘለኣለማዊ ምኽሪ ኣምላኽ መታን ተሳተፍቲ ክንከውን እዩ። ካልኣይ ከነ ኣካይዳና መታን ክነጸብቕ እዩ። ኣካይዳና። ኣምላኽ ይመስገን። ከምቲ ኣብ ብሉይ ኪዳን ንኣብነት ሲ ብዛዕባ ናይ መጨረሻ ዘመን ክዛረብ ከሎ ሲ፣ እቲ ግዜስ ከም ምንታይ መሲልዎ ኣሎ መሲልኩም? ከም ናይ ኖህ ዝነበረሉ ግዜን ከም ናይ ሎጥ ዝነበረሉ ግዜን ዝመሲልዎ ኣሎ። ሕጂ ንሶም የትውን የተኣታትውን ይዋሰቡ ኩሉ ነገር ይገብሩ ነይሮም። ሓጢኣት ድዩ? ሓጢኣት ኣይኮነን እኮ። ከምኡ ማለት ድማ ምእታው፣ ምትእትታው፣ ምሻጥ፣ ምልውዋጥ ሓጢኣት፣ እሱ ሓጢኣት ኣይኮነን። ሃቐንኦም ግን ዝተዳለወ ኣይነበረን። እቲ ልቦም እዚ ሓደ መዓልቲ መፂኡ ጥፍኣት ከም ዝበልዖም እዚ ኣይተዳለውን ነይሮም። ኣነ ብጣዕሚ ግርም ዝበለትኒ ትማሊ እንዳንበብኩ ኣብ ዘፍጥረት ምዕራፍ 19፣ ዘፍጥረት ምዕራፍ 19 ማለት እዩ። እቶም ናይ ኣጋይሽ ምሽ መፂኦሞ ንሎጥ፣ እንተ ኣንቢብና እቲ ሓሳብ፣ ኣጋይሽ ናብ ሎጥ መፂኦም እዮም። ናብ ሎጥ ምስ መፁ፣ ብለይቲ እቶም ሰብ እቶም ዓዲ ኸዓ ብምሉኦም ማለት ካብ ንእሽቶም ክሳብ ዓብዮም ዝብሉ፣ ኣነ ዝገርመኒ ማለት እዩ፣ ካብ ንእሽቶም ክሳብ ዓብዮም ኩሎም ነቲ ቤት ከቢቦሞ። ከቢቦሞ ነቲ ቤት ማለት እዩ። እንታይ እዮም ደልዮም? ዝለመድዎ ለካ ዝለመድዎ፣ you know፣ እቲ ካብቲ ንሰዶምን ጎሞራ ዘጥፍኣ ከዓኒ እቲ ናይ ግብረ ሰዶም እዩ። ሓጢኣት እዩ። ሳዕ ሰማይ በፂሑ ሓጢኣቶም። ሕጂ ነቶም ዝኣተው ኣጋይሽ ክጋሰስዎም ደልዮም። ሎጥ ከዓ ኣቶም እዚኣቶም ኣብ ናሕሰይ ዝኣተው ንዖም ካብቲ ብሉሲ፣ ሰብኣይ ዘይፈልጣ ክልተ ዋልድ ኣለዋን እሞ ንዓን ክበኩም። ነዞም ሰባት እዚኦም ግደፍዎም ኢሎም። እሶም ግን ኣብዮም። ኣብዮም በቃ። ልክ ዘይንቡር ለሚዶም ኣብዮም። ሽዑ እግዚኣብሔር ብዑረት ሽዑ ኣዒርዎም። ቃል ኣምላኽ ከይድኩም ኣንብቦ ማለት እዩ። ኣዒርዎም፣ ሸፊንዎም ዓይነቶም ማለት እዩ። እንታይ ገቡ? ኣነ ብጣዕሚ ዝገርመትኒ ሽዑ ዓይኖም ተዓዊሩ፣ ዓይኖም ተሸፊኑ ሲ ነቲ ማዕጾ ክደልዩ ሲ ሃሰስ ይብሉ ነበሩ። ንምንታይ ክደልዩ ነቲ ማዕጾ? እግዚኣብሔር ብዕሎ ማለት ብዕሩት ወቂዕዎም ከሎ ማለት እዩ። ለከሲ ሰብ ሲ መንፈስ ቅዱስ ንውሽጡ ተዛሪቦ ሲ ደጋዊ ኣዒንቲ ምዕዋር ትርጉም የብሉን። ሎጥ ከዓኒ ሽዑ እምበኣር ውፃእ፣ ዝሓዝካ ሒዝካ ውፃእ፣ ዘለካ ሒዝካ ውፃእ ምስ በልዎ፣ ነዛ ምድሪ እዚኣ ክነጥፋእና ውፃእ ምስ በልዎ እቶም ጣሪሽሙም፣ ሕጂ ኣብ ታሕቲ እንታይ ይረክብና? ሰብኦት ከም ዝነበርዎ ደቁ ይዛረበና እዩ። ምናልባት ሕፅዮት እኒኡ፣ ሕፅዮን ክኾኑ ይኽእሉ እዩ ኢለ ገሚተ ኣነ ማለት እዩ። ምክንያቱ ሰብኣይ ኣይፈልጣን ስለ ዝብለ ብላዕሊ። ንዑናይ ምስ ሎጥ ዳይ ተበገስ ምስ በሎም ዝላገጽ ዘሎ መሲልዎም። እቶም ክልተ ሰብ ኣንስቲ ናይ ጣሪሽም እኮ እዩ። ሕፅያት ደሓን ሕፅያት ንበሎም ሰባት ስለዚ ይበሉ፣ ስለዚ ይገልጸልና ብላዕሊ ዝላገጽ ዘሎ ይመስሎም ነበረ። ስለዚ እዚ ህይወትና ሕጂ እንተ ደኣ ብዛዕባ እቲ ቃል ሓቂ እንተ ደኣ ብመንፈስ ቅዱስ ዘይተገሊጹልና ከምኡ ኢና ክንብል ማለት እዩ። ነቲ ናይ መጨረሻ ዘሎ ዘመን ምልክታት እንተ ደኣ ዘየስተውዒልናዮ ከምቶም ሰብ ናይ ሎጥ ኣንስቲ ደቁ ማለት እዩ። ኣቲ ንዑናይ ይመጽእ ኣሎ፣ ጥፍኣት ይመጽእ ኣሎ እንዳበሎም ሲ ዝላገጽ ዘሎ ይመስሎም ነበር። ኣይኮነን ከዓኒ። ኣብ ኣኻ እንታይ ገይራቶም? ሓዊ ካ በሊዓቶም ኣብኣ ማለት እዩ። ስለዚ ነቲ ዝበሃለና ቃል እንተ ደኣ ዘየስተውዒልና እንታይ ክንገብር ንኽእልና ማለት እዩ? ናይ ውፃእ ተፈለና ተባሂልና እንተ ደኣ ዘይተፈሊኻ ሕማቕ ኣላ ማለት እዩ። እግዚኣብሔር ኣምላኽ ይመስገን። ስለዚ ሕጂ እታ ዝያዳ ዝገርመት ከም ተዓዘዝ ዝበልኩኹም እዚ እግዚኣብሔር ኣምላኽ ብዕረት ወቂዕዎም ከሎ እዚ ሃሰስ ይብሉኻ። ነቲ ማዕጾ ክደልይዎ በቃ እንታይ ሽም ይገብሩ ማለት እዩ። ሕጂ ይገርመካ እዩ። እግዚኣብሔር ኣምላኽ ሰብ መንፈስ ቅዱስ ገሊጹሉ ምንም ዋላ ብስጋ ይዕወር ዋላ ብገለ ይግበር ገለ ዝኾነ ይገለ ዋላ ደጋዊ ትርኢቱ ዋላ ዝኾነ ማለት ይኹን ምንም by the way ኣነ ሓደ ግዜ ስለ ንጋረድ እዩ እምበር ምሻሎ ይጋርደና እዩ እምበር ሲ ኣይኹን እምበር ኣብዚኣ እንተ ደኣ ሓዊ ኣጋጢማ ሲ ሓንሳእ ጽንሑ ስብከተይ ክውድእ እየ ኣይብለኩምን እየ። ምናልባት ቀዲመኩም ከይደ ኣለኹ። ተማላጣጥ ገይረ ኣለኹ። እንደ ኣይሃብ እምበር ገልና ምናልባት ደቅና ገዲፍና እውን ምኸድና ጌርና ንኸውን። እንተ ደኣ ሕማቕ ኣጋጢማ ማለት እዩ። ሓዊ ኣላ ኣብታ፣ ምክንያቱ እንታይ ኢኻ? ነብስኻ ከተድሕን ጥራይ ኢኻ ትጎይ። ሕጂ ኸ እንታይ ዝበሃልና ዘሎ? መጨረሻ ስለ ዝኾነ ሲ ተዳለዉ። ናይ መጨረሻ ዘመን ስለ ዝኾነ ማለት እዩ። ስለዚ ናይ መጨረሻ ዘመን ምዃኑ ብትክክል እንተ ደኣ ተረዲኡካ ዓለማዊ ናብራኻ ትገድፎ እዩ። ምኽንያቱ ናብ እንታይ ከጽበ? ክርስቶስ መጺስ ክወስደኒ እዩ። ኣምላኽ ሲ ኤኒ ታይም መጺኡ ክወስደኒ እዩ። እንተ ደኣ ትሓስብ ኮይንካ ማለት እዩ። ርግጸኛ ከምቲ ዓንቲ ዝበልኩም ምክንያቱ ናብ መጠቕለሊ ክኸይድ መታን፣ ምክንያቱ ኩሉ ግዜ ከም ዝበልኩኹም እዚ ብፍላይ ባይብል ስታዲ ተዝኸውን እሞ ሕቶ እናተሓታተትካ ምሻሎ ሸር እንዳገበርካ ተዝኾን ጽቡቕ ነይሩ። ናቲ ኣምላኽ ከም እንተ ኣጋጢሙና ዕድል ሂቡና ከዓኒ ዝበለጸ ክኸውን ማለት እዩ። እምበር ምክንያቱ ኩሉ ዘርዚርካ ይውዳእን እዩ። ኣብ መጠቓላሊ ግን ሓሳብና ሰማያዊ እንተ ደኣ ዘይኮይኑ ትርጉም የብሉን። ምምልላስና እንተ ደኣ ዘየጸቢቕና፣ ኣተሓሳስባና እንተ ደኣ ዘየጸቢቕና፣ ቃል ኣምላኽ እንተ ደኣ ብግቡእ እንተ ደኣ ዘየስተውዒልናዮ ማለት እዩ። እቲ ዘመንስ ናይ መጨረሻ ከም ዝኾነ እንተ ደኣ ዘየስተውዒልናዮ ምድራዊ ዝኾነ ኣተሓሳስባና፣ ናብራና ምድራዊ እዩ ዝኸውን። ስለምንታይ ድዩ ህይወትና ሚዘራብል ኮይኑ? ክንሽብሽብ እኮ ንፉዓትና፣ ክንዘልል ንፉዓትና እኮ፣ ቃል ኣምላኽ ክንዛረብ ትረር ኣቢልና ክንዛረብ ንፉዓትና። ግን ኣብታ ወፂኻ ትፃረፍ ማለት እዩ። ኣብታ ወፂኻ ምስ ሓውካ ትጓራፈጥ ማለት እዩ። ምኽንያቱ ኣተኣማምናኻ ሲ ትክክል ኣይኮነን ዘሎ ማለት እዩ። ክትተዓራሪ ኣለካ ማለት እዩ። ስለዚ ኣሕዋተይ፣ ናተይ ናታትኩምን ተስፋ ክርስቶስ መጺኡ ክወስደና እዩ። እዚ መዋቲ ስጋና ሲ ነቲ ክቡር ስግኡ እንታይ ገብሮ ኢሉ? ፊልጵ ምዕራፍ 3 ጥቕሲ 20። እዚ መዋቲ ስጋና ሲ ነቲ ክቡር ስግኦም ክመስል መታን ክገብሮ ኢሉ መጽሓፍ ቅዱስ። ብኣ ሓሳበይ ክወድእ እታ ናብ ልበይ ስለ ዝመጸትኒ እታ ፊልጵ ምዕራፍ 3። ንሕና ግን ሃገርና ኣብ ሰማያት እያ። ብዛዕባ እቶም መወዳእታኦም ጥፍኣት ኣምላኾም ከብዶም ኢሉ ብላዕሊ ምስ ተዛረበ፣ ኣብ ታሕቲ እንታይ ይብል? ኣብ ጥቕሲ 21፣ ንሕና ግን ሃገርና ኣብ ሰማያት እያ፣ ካብኣ እውን መድሓኒና ንሱ ጎይታናን ኢየሱስ ክርስቶስ ንጽበ ኣሎና። ንሱ በቲ ንኹሉ ክመልከሉ ዝከኣሎ ሓይሊ፣ ነቲ ክቡር ስግኡ ምእንቲ ክመስል፣ ነዚ ናይ ውርደት ስጋና ክልውጦ ኢሉ። እዚ ዝዓበየ ተስፋ። ንሱ በቲ ንኹሉ ክመልከሉ ዝከኣሎ ሓይሊ ነቲ ክቡር ስግኡ ምእንቲ ክመስል፣ ነዚ ናይ ውርደት ስጋና ክልውጦ እዩ። ኢየሱስ ክርስቶስ ጎይታ እዩ። እዚ ናይ ውርደት ስጋ እዚ ክልወጥ እዩ። እዚ ሕጂ ብዙሕ ግዜ ንከናኸኖ ዘለና። ተተይልና ወይ ሜክኣፕ ንገብረሉ፣ ተተይልና ንዓይንና ንገርደበሉ። ኤኒወይ ግን እንታይ ገብሪ ክልወጥ እዚ? ማለት ጽቡቕ እዩ ከምኡ፣ ግን ኤክስትሪምሊ ተዘይኮይኑ ሽግር የብሉን። ምጽራይ፣ ምጽብባቕ ሽግር የብሉን። ኤኒወይ ግን እንታይ ክብለኩም ደልየ? ክልወጥ እዩ። ኣጸባቢቕካ ኣጸባቢቕካስ ናብ ሓመድ እዩ ኩሉ ማለት እዩ። ሰማያዊ ስጋ ግን ዳሕራይ እንታይ ንገብርና? ምዕራፍ 15 ቆሮንጦስ ከድኩም እንተ ኣንቢብኩም እሞ ብዛዕባ ሰማያዊ ስጋ እዩ ክልወጥ ከም ዝኾንና ይዛረብ ማለት እዩ። ኣምላኽ ይመስገን። ስለዚ ኣብ ዝመጽእ ግዜ ኸ እንታይ ኢና ንርኢ? ብዛዕባ እታ ኦም በለስ። እታ ኦም በለስ ምጥጣዓ፣ ኣይ ቲንክ ምዕራፍ 24፣ ምስልኡ ከም ኦም በለስ ተምሃሩ፣ ጨንፈሮም ምስ ለምለመ፣ ቆጽላ እውን ምስ ጠጥዐ፣ ክረምቲ ከም ዝቐረበ ትፈልጡ ኢኹም። ከምኡ ድማ ንስኻትኩም እዚ ኩሉ ምስ ረኣኹም፣ ናብ ኣፍ ቤት ምቕራቡ ፍለጡ። ኣብ ዝመጽእ ዘሎ እዚኣ ክንመሃርና። ምስ ናይ ዳንኤል ትንቢት እናተሓሓዝና፣ ከም ዝበልኩኹም፣ ኣንቢብኩሞ እንተ ደኣ መጺኹም ዝበለጸ እዩ። ኣንቢብኩሞ እንተ ጽቡቕ ገይረ ክረድኣኩም እዩ ማለት እዩ። ስለዚ ምስሉ ካብ ኦም በለስ ተምሃሩ፣ እዚ በለስ ኣብ ዓድና ዘሎ ከይመስለኩም ባይዘው። ኣብ ዓረብ ርቡዕ ዘሎ በለስ፣ ኣብ ከባቢና ዘሎ ንሱ በለስ ኣይኮነን። ፊግ ማለት በለስ ከምዚ ኣብ እስራኤል በለስ ዝበሃል ኣሎ። እቲ ናቱ ቁጽሪ ዘሎ ማለት እዩ። ኣነ ማለት ስለ ዘይረኣኽዎ እዚ ክብለኩም ኣይክእል። ብሓፈሻ ግን ከምዚ ናትና በለስ ኣይኮነን። ከምዚ ኣብ ዓድና ዘሎ ንበልዖ፣ እሱ ካልእ ፊግ እዩ፣ እሱ እቲ ኣሎ ካልእ። ስለዚ ምስሉ ካብ ኦም በለስ ተምሃሩ፣ ጨንፈሩ ምስ ለምለመ፣ ቆጽላዊ ምስ ጠጥዐ፣ ክረምቲ ከም ዝቐረበ ትፈልጡ ኢኹም። ከምኡ ድማ ንስኻትኩም ነዚ ኩሉ ምስ ረኣኹሞ፣ ናብ ኣፍ ቤት ምቕራቡ ፍለጡ። ሕጂ እታ ኦም በለስ ኢልዋ ዘሎ፣ ብምስላ ተዛሪብዋ ዘሎ ሲ ንእስራኤል እያ ተመልክት። ስለዚ እንታይ እንታይ ውሽጣ ሒዛ ከም ዘላ ከዓኒ፣ ስለምንታይ ናይ መጨረሻ ዘመን ምልክት ከ ኮይና ብዝብል ከዓኒ ምስ ናይ ዳንኤል ትንቢት እናተሓሓዝና ከዓኒ ዲቴይል ከዓ ክንሪኣ ኢና ማለት እዩ። ብዝተኻለ መጠን ሲ ከም ዝበልኩኹም ፓራፍሬዝድ ጌርና ክንሪኦ ኢና ማለት እዩ። ስለዚ ከምኡ ድማ ንስኻትኩም ኩሉ ምስ ረኣኹም እዚ ናብ ኣፍ ቤት ምቕራቡ ፍለጡ። እዛ ናብ ኣፍ ቤት ትብል ዘላ ብፍላይ ናይ ቀደም ትርጉሙ ናብ ኣፍ ደጌታት ከም ዝቐረበ ፍለጡ እያ ትብል ከዓ። ሕጂ ናይ ትግርኛና ገሊ ገሊኡ ብፍላይ ምስ ናይ ቀደም ክነፃፀር ከለኻ፣ ብፍላይ ግሪክ ከዓ ከድካ ተብሎ ከለኻ ሞር የጋማጥለካ ማለት እዩ። ስለዚ እዛ ምስ ረኣኹም ናብ ኣፍ ቤት ምቕራቡ ፍለጡ። ስለዚ ኣብቲ ናይ ቀደም ናብ ኣፍ ደጌታት ምቕራቡ ፍለጡ። ሕጂ ተዳሪእኩሞ ኣብ ናይ ማእከላይ ምብራቕ ገዛውቲ ሓደ ኣፍ ደገ ጥራይ ኣይኮነን ዘሎ። ሕጂ ሓደ ብቲ ውሽጢ እዛ ምስ ኣሎ እንተ ደኣ ሃልዩ ብድሕሪኡ ከዓኒ ኣሎ፣ ካልእ ከኣ ኣሎ ማለት እዩ። ሰለስተ ኣርባዕተ ኣሎ ማለት እዩ። ናብቲ ውሽጢ ክሳብ ዝኣቱ ሲ ክንደይ ኣፍ ደገታት ትሓልፍ ኢኻ ማለት እዩ። ስለዚ ኣብዚኣ እንታይ ኢልዋ ኣሎ? ናብ ኣፍ ደገ ምእታው ምብጽሑ ሲ ቅረቡ ኢልዋ ኣሎ። ኣብቲ ናይ ቀደም ግን ናብ ኣፍ ደገታት ምብጽሑ ቅረቡ። ኣበየነይቲ ኣፍ ደገ ኣሎ? ኣነ ምናልባት ሕጂ እንታይ ዝብል ኣብታ ናይ መጨረሻ ኣፍ ደገ ዝተረፈና ነገር ስለዘየለ ማለት እዩ። ስለዚ ብዛዕባ እዚአን ክንርኢ ናብ ዝመጽእ ዘሎ፣ ጎይታ ባርኩም። ንሕጂ ግን ኣብዚኣ ይኣኽለና። ተባረኹ፣ ንጽልና። ሃሌሉያ። ክብሪ ንጎይታ ይኹን። ሃሌሉያ። ኢየሱስ ክምለስ እዩ። ኢየሱስ ክምለስ እዩ። ኣምላኽ ይመስገን። ዝዓበየ ተስፋና እኮ እዚ እዩ። ካልእ ተስፋ ተስፋ ኣይኮነን። ምስ ናይ ኣምላኽ ተስፋ ሲ ተስፋ ኢልካ ክዛረበሉ እውን ኣይትኽእልን ኢኻ። ናተይ ናታትኩም ተስፋ፣ ኣሕዋተይ፣ ዋላ ኣብዚ ምምጻእና ምሕባርና እውን እኮ ተስፋ ስለ ዘለና ኢና። ተስፋ ተዘይህልወና ነይሩ፣ እዚ ማሕበርና ነይርና፣ ምናልባት፣ ምድራዊ ኣኼባ ምኾነ ነይሩ። ግን ኣነ ንስኻትኩምን ተስፋ ስለ ዘለና ግን ኣምላኽ ይመስገን፣ ምስ ኣመና ተስፋ ኢና ተቐቢልና። ነታ ተስፋ ኸኣ ብዓቕልኻ ንጽበያ ኣለና። ኢየሱስ ክርስቶስ ጎይታ እዩ። ስለዚ ብርግጽ ንሱ ክመጽእ እዩ። ከምቶም ገሊኣቶም ዝመስሎሲ ንተስፋኡ ዝደንጉ ዶ ይመስለኩም? ካልኣይ ጴጥሮስ ምዕራፍ 2 ከምኡ ኢልዎ ኣሎ። ንተስፋኡስ ዝደንጉ ዶ ይመስለኩም? ኣይኮነን። እንታይ ደኣ? እቶም ዘይደሓኑ መታን ክድሕኑ፣ ወንጌል ዘይተቐበሉ መታን ክቕበሉ ኢሉ እዩ ኣምላኽ ብትዕግስቲ ዝሓልፍ እዞም ዝጽበ ዘሎ እምበር፣ ንተስፋኡሲ ኣይ ቀደም ከምኡ እንዲ ነይሩ፣ እንታይ ዝተለወጠ ነገር፣ ሓድሽ ነገር ኣሎ እዮም ዝብሉ ነይሮም እኮ። ነገር ግን እቶም ዘይደሓኑ መታን ክድሕኑ ግን እግዚኣብሔር እንታይ ይገብር ኣሎ? ብዓቕሊ ይጽበ ኣሎ። ኢየሱስ ክርስቶስ ጎይታ እዩ። ኣምላኽ ይመስገን። ስለዚ ናይ እግዚኣብሔር ቃል እሙን ቃል እዩ። ሓንቲ እኳ ትወድቕ ዘይብላ። ሃሌሉያ። ኦ ኢየሱስ እግዚኣብሔር። ሃሌሉያ። ኢየሱስ ክምለስ እዩ። ተመሊሱ ድማ ነቲ ማሕበሩ ኸዓ እንታይ ክገብራ እዩ? ክወስዳ እዩ። ሃሌሉያ። ሃሌሉያ። እግዚኣብሔር ናትካ ምጽኣት ጥራይ ክንጸባበ፣ ክርስቶስ መጺኻ ትወስደና ጥራይ ክንጸባበ፣ ልብና ንዑ ክኣምን እግዚኣብሔር፣ ንምድራዊ ነገር ዘይኮነስ እንታይ ደኣ እግዚኣብሔር ዝሓሸ ነገር ንሱ ስለ ዝኾነ፣ ሽሕ እኳ ምድራዊ ነገር ዘድልየና እንተኾነ፣ ነገር ግን ነቲ ዝበለጸ ክንሓሪ እግዚኣብሔር፣ ነቲ ዝበለጸ ክነቐድም ኣብ ህይወትና፣ ነቲ ንዘለኣለም ከንብረና ዝኽእል ተስፋ ንዑ ክነቐድም መጀመርያ እግዚኣብሔር። ንሱ ተቐዲምና ጥራይ ኣካይዳና ክጽብቕ፣ ኣነባብራና ክጽብቕ እግዚኣብሔር። ሃሌሉያ። ኢየሱስ እግዚኣብሔር ኣምላኽና ብጎይታ ብየሱስ ክርስቶስ ስም ነመስግነካ ኣለና። ዓብዪ ኣምላኽ ስለ ዝኾንካ ስምካ ይባረኽ። እግዚኣብሔር ሆይ፣ ኣብዚ መጨረሻ ዘመን እግዚኣብሔር ጎይታይን ኣምላኸይን፣ እንሆ ኣብ ውሽጥና ዝዛረብ መንፈስ ስለ ዝሃብካና፣ መንፈስ ቅዱስ ኣብ ውሽጥና ኮይኑ ዝዛረበና ስለ ዘሎ፣ እግዚኣብሔር ንስኻ ዕርቡን ርስትና እዩ እሞ፣ እግዚኣብሔር ብጎይታ ብየሱስ ክርስቶስ ኩሉ ግዜ ከተነቓቕሐና ይጽሊ ኣለኹ። ብጎይታ ብየሱስ ክርስቶስ ስም ከተነቓቕሐና ይጽሊ ኣለኹ። ጎይታይን ኣምላኸይን፣ ነቲ ናይ መጨረሻ ዘመን፣ ኣብዚ ናይ መጨረሻ ዘሎ ዘመን ምህላውና ኣሚንና እግዚኣብሔር ንዑ ዝበቅዕ ህይወት ሒዝና ክንመላለስ ኣምላኽ ክትረድአና ይጽሊ ኣለኹ። ጎይታይን ኣምላኸይን፣ ብዙሕ ዘድክመና ሓይሊ እግዚኣብሔር ናይ ምጽብባይ ሓይሊ ንኸይንጸባበ ዘዳኽመና ብምድራዊ ነገር ዝኣስረና ዘበለ ግን ብየሱስ ክርስቶስ ስም ይበጠስ። ብጎይታ ብየሱስ ክርስቶስ ስም ይበጠስ። እግዚኣብሔር ንዓይን ኣሕዋተይን ግን እግዚኣብሔር ጎይታ ሰራዊተይ ብናይ ምጽኣት መንፈስ ክትመልአና ይጽሊ ኣለኹ። ብጎይታ የሱስ ክርስቶስ ማራናታ ዝብል መንፈስ፣ ንዓ የሱስ ክርስቶስ ዝብል መንፈስ ኣብ ውሽጥና ኩሉ ግዜ ክሕተም ይጽሊ ኣለኹ። ኩሉ ግዜ እዚ ሓሳብ እዚ ክንሓስብ እግዚኣብሔር ክትረድአና ይጽሊ ኣለኹ። ከምኡ ስለ እትገብር ድማ ስምካ ይባረኽ። ተሪፉ ዘሎ ግዜና ኣሕሊፍና ናባኻ ንበካልና ብሽም የሱስ ክርስቶስ ስም ኣሜን። ጎይታ ይባርኩም።